ኣብ ሰማይ ከምኡ ድማ ምድሪ ይኹን ዕለት መግበና ዓለማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኸ ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ፍትሐዊ ስረይ ዚና አምላክን መድኃኒነ ኢየሱስ ክርስቶስ ከኒቀ ካህናት ሰራዊት ያደምዛዚ አበሳ ወልዱ ለብሩክ ሰቴ ብርሃን አንተም አብየ ካህናት አብየ ዲያቆናት ሮን ሳይርጎ ጸናት በበስምክም ክንፍታነውን ጻህነ ይረሰንስ ክሏን ሰማያት ዚዮ መሐረነ ክርስቶስ መልዓ ሰርተኸተ ዚዮ መሐረነ ክርስቶስ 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 كمون بنت أجزتنا مريم مهرنا كرسوس مل عصر تغلته بنت أجزتنا مريم كرسوس بنت أجزتنا كرسوس بنت أجزتنا مريم هنكرسوس بنت أجزتنا مريم كرسوس بنت أجزتنا كرسوس بنت أجزتنا مريم هنكرسوس بنت أجزتنا مريم كرسوس بنت أجزتنا كرسوس بنت أجزتنا مريم هنكرسوس بنت أجزتنا مريم كرسوس بنت أجزتنا مريم كرسوس بنت أجزتنا مريم مهرنا كرسوس ميكائيل لك ملائكت سأل بنتي أنا وكدون አይርቅ ጸሎተነ አርባዕቱ እንስሳ መንፈሳውያን ሰባህያን ወመዘምራን አሉ በእንቲአ መላእክተ ሰማይን እስራ ወአርባዕቱ ካህናተ ሰማይን አይርጉ ነቢያት ወሐዋርያት ጻድቃን ወሰማዕት ሰአሉ በእንቲአነ ምስለክሙ ከመ ይክፍለነ መክፈልተ ወርስተ ለኩልነ መንበረ ቅዱሳን ወሰማዕት ሳሉ በእንቲአነ መላእክተ ሰማይን አይርጉ ጸሎት ማርያም ብእግዝእትነ ወላዲተ አምላክ ሰአሊ በእንቲአነ እስመ ረከብኪ ሞገሰ በሀበ እግዚአብሔር ረከብኪ ሞገሰ መንፈሰ ቅዱሰ ወኃይለ ሳሊ ዋስተምሪ ለነ ማርያም ወልድኪ ሳሂሎ አበተርህዎ ገነት
وهبت فرفت يكفي لنا نهالو سبعة لقدسان جنات وحبت ناس فرفت يكفي لنا جنات وعبتنا فأفت يكفي لنا نهالو وسبعة لقدسان أبترح وجنتن أبتنسف عرفتن أملاقنا نخلنا كفلها بنا ماليتنا ماليت ملأت غن تقبلك تقبل لنا برغات أبوتاتنا بيترسم باولوسن كفلنا كم تنساتهم زس مرخا نحنا ممكن نسمرك كم تنساتهم موداتهم تصبغنا عنا دم أملاقنا موداتنا تصبغ لنا نفس قبرو تكلا هيمانات نفس كلهم سماتات إرترانا نفس عرفتها بل نفس ما يتنبر أبونا سمكاي قدس من كسرات مصاف أركان تاب سماي كم دمام دريقون نعلت مقبنا على مهبنا احنا نجبر دولنا بدلهم كم تحرقنا لهم بدلنا نعوسانا عندنا كفاد احنا ننبر وفتنا يتأتونا من قسن حاجن كبرن مثل على امنات كائن ما امين عوزت يا مريم نا قدس قوري ملا سلام تا سلام لك له حلنا غدن قليخي بسقاخون دن قليخي ودى جاب يرتبات قويتا سراوي سلام لك له سخيك عنس برختي فركر سفن برهم تسقى جابير مساق يوف سدس فلك حتيات ناصر يلنا نفتو ودخي يسكر سسمن تانا محرت لمن لنا أمين كيس سمعاني اجزيئو سمعاني اجزيئو صلاتي قدمك قارية ويبقى قدمك قارية هللويا هللويا متقسك مني سمعني اجزيئو
በዕለተ ምንዳቤየ አዝመዝነከ ሀቤየ ሃሌሉያ አመለተ ጽዮን ፍቱነ ስማኒ ሃሌሉያ ሃሌሉያ ለዓለመ ሃሌሉያ ወድሶ ለዛሎ እግዚአብሔር ስቡሕ ለዛረረ ኩሎ ባቲ Sabor
ስቦ
እ
Yeah.
ስማ
Oh
ንጉሴ ወአምላኬ ሚካኤል መልአከ ይቤሎ መላእክት ሰምሮ መልአከ ኪዳኑ ለክርስቶስ ሰላም ማኅበረ መላእክት ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ፍኑዋን ሰላም ለክሙ ማኅበረ ሰማይ ወጻድቃን ሰላም ለክሙ ማኅበረ ሥላሴ ግዑዋን ወሰላም ለማርያም ዘይስሐቅ ኪዳን ማኅበረ መላእክት ወሰጣይነ ክርስቶስ ወእሙ ሰላም ለክሙ በከስታፉ የለውዳሴክሙ ፍሬ ማህሌት እምልሳን ትክስሙ ምስሌየ ሀልው ወምስሌየ ቆሙ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎ ማርያም ሰላም ሰላም ለመላእክት ወለማኅበረ በኵር ኩሉ ጽሑፋነ መርግዕ ወስብ በሰማይ ዘላሉ ሰላም ለአብ ገባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ወለ
ለወልድ ሰላም ሥጋ ማርያም ልባሲ ወለመንፈስ ቅዱስ ሰላም ኃጢአት ዓለም ደምሳሲ ኃይል የሥላሴ ወፀወን የሥላሴ በስመ ሥላሴ ቀተክልከይሴ ሰላም ለቃልክሙ መታሬሳ ነዳዲ ስሉስ ቅዱስ ንዋያተ ጽሑፍ ነጋዲ ተወልዶም ጸጋክሙ ወላዲተ ወፈየ መሮ ሰማየ የማነ ጴጥሮስ ከሃዲ ወመምህረ ወንጌል ኮነ ጳውሎስ ሰዳዲ
Oh
ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያ ወፋኑኤል ወራጉኤል ወሳጉኤል ወሰላም ለቅዳሴክም ትጓነ ሰማይ ዝክሩነ በጸሎትክሙ ሰላም ለክሙ ሚካኤል
ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አብኔን ወራጉኤል ወሳኩኤል ሊቃናተ ነድ ዘሰማያዊ ማይፈድ በእንተ በጎ ቀብዋ ለዛቲ አጸድ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱርያል ወፋኑኤል አብኔን ወራጉኤል ወሳኩኤል ወሰላም ለከናፍሪክም ከመ ትቀቡነ ተማኅፀነ ለክርስቶስ ደሙ ሚካኤል ወገብርኤል ሱራፌል ወኪሩቤል ለተስየብሕዎ መላእክተ ሰማይ ሳሉ ለነ አስተምሩ ለነ ቅድመ መንበሩ ለእግዚእ ሰላም ለከ ሊቀ መላእክት ሚካኤል ወዲበ ሰናይትከ ለሰብእ አሐዱ እምለይባርኮ ለቃልእ ዙት ዲበ ከመ ትተንግል በእንተ ሥጋሁ ነበልባል ርእሰነከ ሰላም ለከ ንስረ እሳት ዘራማ ማሌታይ ሚካኤል ማሪረ ዜማ ለረዲኦትከ ዲበ ነሲማ ለማኅበረነ ከዋላሃእከ ወፍዝማ እምራደነኪ ራቅም ኖሃ ወግድማ ሰላም ለሚካኤል ዘነድ ሱራሁ ይትካን ወትረ በበምስዋዕ ቅዱሳን አሐዱ እምለይተጉ ሐዋስ በአርያም መኃልዩ ነጐድጓደ ስብሐት ግሩመ ይደምቅ ጉናሁ ሰላም ለልሳንከ መዝሙረ ቅዳሴ ዘነበልባል ወለደምፀ ቃልከ ሐዋስ ቀርነ መንግሥቱ ለቃል ሞገሰ ክብሮ ሚካኤል ለተላቢኖስ አልቦ ዘይማሰለከ በልማደ ምሕረት ወሳይ እምበለ ባሕቲታ እግዝእከ ማርያም ድንግል ንዌጥ ዝክረ ውዳሴሆሙ ለነቢያት ወሐዋርያት ለጻድቃን ወሰማዕታት ለምልዕተ ጸጋ ማርያም ወለጽግዕ ወልዳ ነባቢት ንዌጥ ዝክረ ወድሶታ ለመንፈሳዊ ትርክብ ዘመናሉ እምከናፍሬሃ ይወዛሊ በፀውረ በማልተና እሳት ዘኮሬብ ወሕያዋያነድ ወላይ ማኅፀን እጅግ ዝትየ ማርያም ይከብር ምስሌት
እምጽርሐ አርያም ዘላይሉ ወእምኪሩቤል ትርብእተ ከሳተ አውራሃው ሐምስተለተ ጾረ ዘይጸወር መለኮተ አግመረ ዘይትገምር ምንተ አስዮ ለእግዚአብሔር አሃተ በእንተ ኩሉ ዘገብረ ሊተ ረሲንሙ አስምሮ ግብተ ማርያም ዘሜት ክሳተ ድኅረ በጽሐ ልሳኑ ዘለኪቤለ ሰላም ለአፉኪ አፈ በረከት ትሩፍ ወአንቀጸ አይጽንኒ ማርያም በኪዳንክ ውቁፍ ይታፈቅን መወልድ ወመላእክቲሁ አእላፍ አመስር ወልሳን ይትመተር ወይታተማ ሰላም ለዝክረ ስምኪ ዘመንክር ጣዕሙ ለወልድኪ አምሳለ መሰረተ ሕይወት ማርያም ወጥንተ ብርሃኔ ዘእምቀዲሙ ኪያኪ ሰናይተ ዘፈጠረ ለቤዛ ዓለም እግዚአብሔር ይትባረክ ወይትሐጎስ ሰላም ለመልክክሙ መልካ አዳም ዘተጦስአ እግዚአብሔር ፈጣሪ ዘኮንኩሙ መርሃ ሰርቶ ወክሌቶ ለዘክሙ ቃለ ንስሐ ስረዩ ኃጢአትየ ወጌጋዬ የብዙኃ በእንተ ማርያም ድንግል በሕሊና ወድንግል በሥጋ ሰላም ለዝ ሀረየ ዓሰርተ ወክልኤተ ሐዋርያተ ሴሞሙ ነሎተ ዘኪያክሙ ሰማከያ የሰማ ሰላም ለዝክረ ስምክም ዘአልባስጥሮስ አፈው ወለስእርትክሙ ጸሊም ዘድላሌሁ ፍትው ውስተ ልብየ ምስለ መዓዛሁ ቅድው ደመ ስምክሙ ሐዋርያ ዘእግሮ ከማም ተራ Ah
ደመ ምስለ አዛሆ ምስለ Ah
ለዚህ
ዜና ሰናየ ለእለይእዜን ከዋው ገሪሆሙ ለእለይእዜንዎ ዜና ሰናየ ለእዜን ዘእግዚአ ፈነወ ይነግር ቃለ እግዚአብሔር ፈነወ ይነግር ቃለ ዜና ሰናየ
ከዋ
ዜና ዜና ቃለ ዜና
ሰናየ ከዋው እገሪ
እገሪሆሙ ከዋሃወ እገሪሆሙ ከዋሃወ እገሪሆሙ ከዋሃወ እገሪሆሙ ለእለ ይዜንዎ ዜና ሰናየ ለእለ ይዜንዎ ዜና ሰናየ ለእለ ይዜንዎ ዜና ሰናየ ይዜንዎ ዜና ሰናየ ከዋው እገሪሆሙ ከዋው እገሪሆሙ ከዋው እገሪሆሙ ከዋው እገሪሆሙ ለእለ ይዜንዎ ዜና ሰናየ ለእለ ይዜንዎ ዜና ሰናየ ለእለ ይዜንዎ ዜና ሰናየ ለእለ ይዜንዎ ዜና ሰናየ ተራ ምስለ ሰላም ለአርእስቲክሙ ጌራ መድኃኒት ዘተረሰያ ወለገጽክሙ ስቡ እምናሮርዮስ ወአስሆነያ ኮካ ሃይማኖት ይትነሳ ዲበ ገጽ ወለልዝያ ደመ ስምክሙ ከመ ማይ ዘበሮምያ ሰላም ለቀራንብቲክሙ ማያተ አንብእለ ጾራ ወላየንቲክሙ ፍስዋት እለ ሀበ ነዳይን የጽራ ወይነ ሃይማኖት ጴጥሮስ ወጳውሎስ ትበክየክሙ እስከ ይእዜ ቤተ ክርስቲያን ደብተራ ከመ ብእሲት ሕዝንት ዘከበረት በኵራ ሰላም ለአእዛኒክሙ ለሰሚዐ ወንጌል ዘተሰብአ ወለመላእክት
መስዋዕቲክሙ ቀያት እምነ ሮማን ዚሄቃ መስዋዕት አምልኮት ኩኑ ዘማይምናንጋ ደምከ ጴጥሮስ ወልደ ዮና በጽዋ መስቀል ተቀዳ ወደመ ጳውሎስ ሐዋርያ ሰማያተ ሠራ ጳውሎስ ወራውሬ ጸግወኒ አክሊለ ስም ዘይረክቦ ዝካ ዋሰርግውኒ ካዕበ ዘክህነት ጶድሪ ሰላም ላፉክሙ አፈ ጰራቅሊጦስ ጥበብ ወላስናኒክሙ እድዋ ዘህበር ይሆናሊ መዝሙረ ሃይማኖት ጴጥሮስ ወጳውሎስ ዘርቢት መላ ዘይፈ እሳት ማብቅሙ ከቀብ ላለመሳቴ ጸረ አንበሳሩ ሰላም ለልሳንክሙ ማእሰረ ዝርብ ልሳን ወለቃልክሙ ዘይደምስ ከመ ቃለ ቀን ጸናጽል ክርስቶስ ጴጥሮስ ወጳውሎስ ሮማን ዜና ሞትክሙ ለዘይደምስ በእዝን ምላልቦና ይትከፈል ወያነባይን ሰላም ለእስትንፋስክም እመዋተ ጎርኤ ብሩክ ዘይነፍም ሙዝ ከመጤና እምበር ወመስ ጳውሎስ ወጴጥሮስ አይንተ ክርስቶስ አምላክ ይዘረው በቃልክሙ አመኬላ ወሶ በምድረ ህሊናዬ ዘተከሎ ጸራዊ መላክ ሰላም ለክሳድክም ዘአርማስቆስ ምእዋዱ ወለመትከፍትክም ዘሰርሃ ለፀዊረ ሕማም እምክበዱ ትበክየክሙ ለጴጥሮስ እግዚእየ ተቀነወ ወጳውሎስ ለምትያተመክረክሳዱ ሰላም ለዘባናቲክሙ በምኵራባት ለተቀስፋ ወለእንግዳክሙ ዘሰብአ መልዕልተ ጠበብት ወፈላስፋ በእንተ ኢየሱስ ክርስቶስ ዘተጸብአ ቅድመ ሀበነ ጴጥሮስ መስቀለከ ይኮነኒ ወጳውሎስ ውቄተከ እንተ ደምለከባ ሰላም ሰላም ለእዝንክሙ ብዙሃ ዘተመንደበ ወለአዳዊክሙ በሀብል ዘመዋደድ ይሆን ተሳህባ እንክሳደ ጳውሎስ ምርሃር ወመስቀለ ጴጥሮስ መኖም ከፈለኒ ዘይበላኒ ጥበብ እትነሳ ደመስም ወእስሃሊብ ወለቁርናክሙ ህጽኑ ለዘመደ ብርት
እቁረማየን ጴጥሮስ ወጳውሎስ ወይነ መዓዛ ይኩነኒ ቅድመ ክርስቶስ ለኃጥእ ወሬዛ እንበለ ገለብክሙ ቤዛ። ሰላም ለእመትክሙ መስፈርተ ቅድሳት ወንጽ ወላይራክሙ ምስዋ በደመ መስርት ዘቅንዋት ጴጥሮስ ወጳውሎስ ምርቆስ ጸልሉኒ ማግናቢክሙ በመንግሥተ ክርስቶስ ለመዋየ ጽድቅ ጊዜ ይግባል። ሰላም ለአጻብዕክሙ ጽዳዌ አጽፋር ዘተከለላ ወምስለ ዲያብሎስ ቀትለ ለተቃተላ። ጳውሎስ ጴጥሮስ ዘተናይክሙ ዘተፈነውክሙ ውስተ ምድረ ጸዋግ ተኩላ ከመ በግዕ የዋህ ትኩኑ ገደላ። ወለከርስክሙ አንቅት ዘፈለገ ወንጌል ተከዚ ጳውሎስ ጴጥሮስ ዛይኰልክሙ ምድረ ከይሲ ታጐል በዲክሙ ከመ ጸረ ዳዊት ርኩሲ ገብረ ኃጢአት ጸርየ ወአኮ አጋዚ። ሰላም ለልብክም ይዋየ ክርስቶስ ዛሃተሞ ወለኩልያቲክሙ ንጹሓት እለ ውጹአትም ተቀይሞ ክሙ ዘድብል በብዙ አስታመሞ እፎ ለጴጥሮስ ቅነዋ ከአወዶሞ ወእፎ ለጳውሎስ አበሰ ይገገሞ። ሰላም ለህሊናክሙ ህሊና ስጋ ዘይኬዶ ወላማዎቲክሙ ላይ በጰራቅሊጦስ እንታንደዶ። ጳውሎስ ወጴጥሮስ ሰጉን ሎዲያናስዮስ ረድክሙ እንዘ እገብር ፈቃዶ ክያክሙ ዘገሰሰ ከመ እሳምዶ። ሰላም ለንዋየ ውስጥክሙ ንዋያተ ሐዲስ ዓለም ወለእምብርትክሙ ርህው አምሳለ ማኅተም። መረግደ ሃይማኖት ጴጥሮስ ወጳውሎስ ሶም ዘተክወ ከመ አስራው ዘዚአክሙ እስከ ይዜ ይጸርይ ወይኬልህ በሮ። ሰላም ለሐቅክሙ ሰይፈ መንፈስ ቅዱስ ዛጠቀ ወለአቁያጽክሙ አዕማድ እለ ይመስላ አብላቀ። ጳውሎስ ወጴጥሮስ እንፈተ ደምክሙ ጽድቀ ህሊ ዘእሴፎ ኢመተ ረሳይከ ወእምነ ጽረቱ ዓይንየ ውስተ ምድሪ ወድቀ። ሰላም ለአብራኪክሙ ባስተብርኮ ለጻመዋ ወላይ ጋሪክሙ ሙቃሃት ላንሰሰዋ። ለአንቀጸ ሰማይ ጴጥሮስ ወጳውሎስ ሰዋት ስነ ፍቅርክሙ ለጥበብ ጽርዋ ማህረከ ህሊናየ ወረሰየ ጽዋ። ሰላም ለሰኳንዊክሙ ቀሊላነ ሩፀት ወጠባይ
በኃይለ መከየ ዘቼዳ አናስራ ለማርባ በጋ መስቀል ጴጥሮስ ወጳውሎስ መንግሥተ ሰማያት ብስራትክሙ አመ ትትገፋ በግፍ ይትማሰጥዋ አብያጽያ ግፉአንሰ ሰላም ላጻብየክም እለ ስርጸ ከማጹቅ እንዘይሰርግ ዋጽፋረ ዘብረ ወመብረ ለርግበ መስቀል ጴጥሮስ ወጳውሎስ ናሁ ወጠነ ተናገሮ እምደማ ቤል ጻድቅ ለመስምክሙ ዘተነዛ ባረወሰ ሰላም ለቆምክሙ ሁሩ የቄድሮስ አምሳል ለመልክክሙ ጽጌ ዘቂያተ ደም ሰርጎም እንዲሉ ጳውሎስ ወጴጥሮስ ይትጋዋ ዲበ ርእስየ ለርዝቅሙ አክሊሉ እምአክሊለ ካህን ዮሴፍ ዘይመውት ጸዳሉ ሰላም ለጻተ ነፍስክሙ ዛለቅለ ቃለመ ወለበነ ሥጋክሙ ባሕርይ ዘተሴረየ ደመ ጳውሎስ ወጴጥሮስ ከማፈክሙ ታትመ ዘበሰማይ ወዘበምድር እስከ ንፍቀ እሳት አርመመ ስነዋካ ወርኅ ደመነ ወፀሐይ ሰላም ለግዘትክሙ በስንዱናት ዋፈዋት ወለዝርክሙ ቅድሳት ጳውሎስ ወጴጥሮስ ባበት እድዋ ለሕይወትየ ምስለ ሮያን አርድእት ከመ ያውድዎ ሰራዊት ለአቢበከ ላጽምቲክሙ በበስታ እለ ይነስሐ ትንሣኤ እስከ ዕለተ ፍትሐ ጳውሎስ ወጴጥሮስ ጸወርተ መስቀል ዘጐልጐልታ ለምድረ ሮምያ ዝርክሙ ለኢየሩሳሌም ካልእታ እምነ ብሩር ወወርቅ ይከብር መሬታ ሰላም ለአልባሲክሙ ወለቅንዋቲክሙ በበገጹ ለአክሊልክሙ ብሩር ወለሰንበትክሙ ቢጹ ጳውሎስ ወጴጥሮስ ለክርስቶስ አከብታ አንቀጹ ክያየትሁተ ሰማይ ሐውፅ ወዲበ ርእስየ ዘመዊ አቅርንታ አዝርጹ ሰላም ለበትረ እዴክሙ ዘውገ በትረ ኤርምያስ ገብዝ ወላሳእኒክሙ ዘእክል እንደይትበደር እምቤት ልሳነ እፍረት ጴጥሮስ ወጳውሎስ ሙእ ሰበ ተዘክዎ ለፍቅርክሙ ወይነ ፍስሓት ውስተ ህሊናየ ወሥጋየ ተስረትካ ሰላም ለጸ መስቀል በደመ ጴጥሮስ ዘተቀደሰ ወለሰይፈ በሊ እምደመ ጳውሎስ ዘይርስ ሐዋርያተ ክርስቶስ ቀስም ዘነሳይክሙ ሞገሰ ትቅስሙ እምልሳንየ ማሕሌተክሙ ሐዲሰ ከመ ጊዜ ገሚድ በፃ ነጽሩ በለሰ ጴጥሮስ
ጴጥሮስ ወጳውሎስ ዘነሳይክሙ ትእዛዘ ማህሌተክሙ ባርኩ ወረሰዩ ወሐዋዘ ብእሲ ከመ ኢራእይከ ሀብወ ኃይለ መዊዕ ለማርያም ወለመኒ ሰረበ ዘይቀትልም መጽሐፈ ዜና ያንብብ ወጸሐፍተ እስራኤል ወይሁዳ እለፈጸሙ ሩፀተ ለኢየሩሳሌም ማእከለ አውደ እንዘ ደመ ጴጥሮስ ቀለመ ወጳውሎስ ጽጌረዳ ይግበሩ እንፈተኩ ዘዚአየ አነ ዋይ ጽምት ይረስዩ ዝፋም አሰሌዳ ሰላም እብል ብርሃናት ክሌተ በአውደ ንጉሥ ኔሮን እለፈጸሙ ጳውሎስ ወጴጥሮስ ያጸኑ ጸበርተ አሐዱ በመስቀል ተሰቅለ ቁልቁሊት ዋሕዱ ተመድረክ ሳዱ ክብርት ጳውሎስ ወጴጥሮስ ለዳውደ በሞቶሙ ወበሕይወቶሙ ኢተቤለዩ ቀዲሙ በምድረ ስሞሙ ህቡረ ፈጸሙ በድሮሙ ወስሞሙ አምላከ ጳውሎስ ላይለሰፈደ ይፍቅደ ደሞዘነስ እግዚአ ቅዱስ ጴጥሮስ መልዕልተ መስቀል ዘሰፋ መሐረኒ ፍላስ ማትያቴ ብዛ እመስሐሰስ ከፍቱ እሚረከቡ በቅድሜከ መላእክት ንጹሐን ክርስቶስ መኮንነ ጴጥሮስ ወጳውሊ እለከአው ደሞሙ ከመ ደመ በግ ወደ አማይ በሎት የጽቀ ጽልወ ልሳን ያይጉሎ ሰይፈ ቃልከ በደመ ምሉካ ከመ ተአክሉ ለይኩልሊ ክርስቶስ ለደመ ጴጥሮ ባሕረ ጽድቁ ወለጳውሎስ ስምኩ ዘተሰብረ ሠርዌ መልህቁ ቤተ መሪራን ሕዝብ አማኩሎት የስቁ ሰረውም ገጸ ውስተ እደ ሰይፍ በከመ ተአክሉ ለቆሬ ደቂቁ ተዘኪረከ ክርስቶስ ለሐዋርያት ኩሎም ህየንተ ክቡር ደመከ ለካወደ አክሊለ ስም ሀበኒ ከመሳተፍ ገሎሙ ወደ እንዘዝ ለአጽራርየ መጻበ ሕይወት ዝክሮ ይሁዳ ረዚት አምላከ ጴጥሮስ ወጳውሎስ እቀበ ነዋድነነ በዝህ ዓለም መከራ ሥጋ ዓለም ማረን ማህሌትና ማህሌት መላእክት ከም ተቀበልካ ተቀበለልና አውደ ዓመትና ባርከልና ቀድሰልና በረኸት ጴጥሮስን ጳውሎስን ክፈለና ነፍሰ ገብርከ ተክለ ሃይማኖት
نفس كلهم سماعات إرترانا نفس عرفتها بلنا وزنانا تصنعنا علنا بسماعات نبر ربنا ስምካ ይቀደስ መንግሥትኻ ትምጻእ ፈቃድካ ትኩን ከምኡ ድማ ኣብ ምድሪ ይኹን ንዕለት እንጀራና ንዝበደለና በደለና سلامتا سلام لك لخو حنا خدنقلي خي بسقاخون دنقلي خي عدي جابير صباوت قويتا سراوي سلام لك لخو السخي كاب عن السبرختي خي فركرس خمرخيو او ملتا تصقا جابير مساخي او فست دس بلكي حتياتنا سريلنا نفت ودخي يسكر سوس منتانا محرت لمن لنا هللويا هللويا تسهلني اكزيو تسهلني اسمك يا كتوكلت نفسي تسهلني እግዚኦ تسهلني اسمك يا كتوكل تسهلني እግዚኦ تسهلني اسمك يا كتوكلت نفسي ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነቢየ ሙሴ አይረፍ ነፍሳት አግብርቲከ ወአይማቲከ እግዚኦ አይረፍ ነፍሳት አግብርቲከ ወአይማቲከ نفسات أكبرتك وإيماتك نفس قبرو تكل هايمانوت نفس كلهم سماعتات إرتراني نفس عرفتها بلنا أب حزن زلو كلهم دمام صنع هوا غايمو نسخات أنا نعلنا بسماعات نبرابونا መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት ሎሚ ሃበልና ንሓን በደልኦም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ኣብ ፈተና ይተእትወልና መንግሥትን ሃይልን ክብርን ንዘለዓለምና ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኹ بحلنا خير دنقلخي بسقاخون دنقلخي عد እግዚአብሔር صباوت قويتا سراوي سلام لك الله نسخي كابان السبرختيخي فرخر سخوم برميو او ملتا سقان እግዚአብሔር مساخي او ستي دسي بلكي حتياتنا سريلنا نفت ودخي يسوس كريستوس منتانا محرت لنا المامين هللويا وسر إلاتي لنفسي اسمع بس كلك هللويا وسر إلاتي لنفسي اسمع بس كلك وسريلاتي لنفسي اسمع بس كلك سبحان ووداسي لأملاك نبي موسى سبحان ووداسي لأملاك نبي سبحان ووداسي لأملاك نبي موسى تكل هايمان እግዚኦ ነፍሰ ገብርከ ተክለ نفس قبرك تكل هايمانات
ነፍሰ ገብሩ ተክለ ሃይማኖት ነፍሰ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምጽናዕ ስኻ ጸናንዓልና ኣብ ሰማያት ትነብር ኣቦና ስምካ ይቀደስ ምጽአት ምጽአት ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይሁን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግና በደልና ናብሳና ይሕደገልና ካብ ኩሉ ባልና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘላለም ናትከ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕልናኺ ድንግል ኢኺ ብስጋውን ድንግል ኢኺ ኣደይ እግዚአብሔር ጸባኦት ወይታ ሰላም ለካ ንስኺ ኣብ አንስቲ ብሩክቲ ፍሬ ከርሥኹም ብሩክ እዩ። ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ካልና ናፍቲ ወልድኺ ኢየሱስ ክርስቶስ ናንታና ምሕረት ለምንልና አሜን። ነፍስ ያዘዘኪ ነፍስ ያዘዘ ነፍስ ያዘዘ ስብሐት ወውዳሴ ለአምላከ ነቢይ ሙሴ እግዚኦ ነፍሳት አግብርቲከ እግዚኦ ነፍሰ ገብርከ ተክለ ሃይማኖት ገነት መንግሥተ
السماء عرفلنا نفس كلهم سماعات إرترا أي نفس عرفت هابلنا بسمايات تنبر أبونا السمايات تنبر أبونا سمكاي كدس مكسا بعد كتاب سماي كودما أمريون أيلة تجرنا لميهابن ناس ودلنا بدلهم كتحدنا له بدلنا نفسنا كل فارحنا فتنا يتون من قسم حيلين كبر العالم نتكلم آمين ووزت يا مريم بنا قدوس قبل موسى سلام لك له لنا قد القريخ سقاقون القريخ الجابر تبعد قويتا سراول سلام لك له نسخيك عن السبرتي ركرزهم بروحي وامرك سقا جميع مسافري وفستي جسولك حياتنا سرقنا نفتو ودخي يسوس كرسوس منتانا محرات لمن لنا آمين وكايبن عسبك وذكلو ومدانينا يسوس كريستوس بنت لنامو أقبتك وعماتك كما نمسو يا جز وسمكان سؤور وعبا معيرفت ويعبر أنت أسقهم بزبات سرعت بزيت تسمع بسماعات منقست قبلهم بنت نفس قبرك تقلعي معنوت بنت نفس قبرك تقلعي معنوت بنت نفس قبرك تقلعي معنوت ستان بتوق يا بير بأنت لنوم لنفس قبرك تكل هيمنوت وكل تحز እግዚአብሔር አምላክና ምን ዘዓረፈ ባሪያኻ ተክለ ሃይማኖት ንልምነካለና ንማለካናለና ናብ ዝለምለመ ቦታና ናይ ዘለዓለም ህይወት ነብሱ ዕረፍቲ ክትበታት ትንሣኤ ዝመደብካ ዕለትካ ስጉ ብሕብረት ከተተስበት ዘይሕሶ ተስፋኻ ድማ መንግስተ ሰማያት ከተውርሶ ንልምነካለና በእንተ ነፍሰ ገብርከ ተክለ ሃይማኖት በእንተ ነፍሰ ገብርከ ተክለ ሃይማኖት በእንተ ነፍሰ ገብርከ ተክለ ሃይማኖት ነፍሰ ገብርከ ተክለ ሃይማኖት ገብርከ ተክለ ሃይማኖት ለነፍሰ ገብርከ ተክለ ሃይማኖት መገድ ነብሶም ሓራ ጌርካ بزي مكل خالم بزي كفاءات نحبو سقو دما بحبت لقزي حبير كاتن سناي سميات من قصة خادم أورسو بنت نفسا قبرك تكل هيمانوت بنت نفسا قبرك تكل هيمانوت بنت نفسا قبرك تكل هيمانوت
ومثل ቅዱስ መንፈስ ስብሐት ይእዜኒ ወዘልፈኒ ወለዓለመ ዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅር ለእግዝእትነ ማርያም ወለወላዲተ አምላክ መገሰ መስቀሉ ሀብተ ረድኤት ለእግዚእነ አምላክነ መድኃኒነ ኢየሱስ ክርስቶስ ወዝለየነ አቅማኬለ ማገለግልክሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ
ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ንስኺ ካብ አንስቲ ብርክቲ ፍረ ከርስኹም ብሩኽ እዩ ናብ ክርስቶስ ወድኽ ለምንልና ኃጢአትና ከሓድገልና ቅዱስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም ለኩል ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ትሪእዎ ዘለኹም ክሩ ብዙሓት ነቢያትን ጻድቃንን ደለይ ግና ኸ ይረአዩ ነዚ ንስኻትኩም ሰምዖ ዘለኹም ክሰምዑ ደለይ ግና ኸ ኣይሰምዑ እናታትኩም ግና ዝርእያ ዘሎ አንትኹምን ሰምዓ ዘሎ ኣእዛንኩም ብፅዓት እየን ዘልካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ቅዱስ ረዝየ ነድ ለዋነ ለሰሚዐ ወንጌል ቅዱስ ኩሉ ምር ወፅአ ነገሮሙ ወእስከ አጽናፈ ዓለም በጽሐ ነቢቦሙ ወውስተ ፀሐይ ሴም ጽላሎቶ ውስተ ኩሎ ምድር ወፅአ ነገሮሙ ወእስከ አጽናፈ ዓለም በታም ነቢቦሙ ወውስተ ፀሐይ ሴመ ጽላሎቶ ውስተ ኩሎ ምድር ወፅአ ነገሮሙ ወእስከ አጽናፈ ዓለም በፀሐ ነቢቦሙ ወውስተ ፀሐይ ሴም ጽላሎቶ ኩሎ ምድር ወፅአ ነገሮሙ
ወእስከ አጽናፈ ዓለም በሳም ነቢቦሙ ወውስተ ፀሐይ ሴመ ጽላሎቶ ውስተ ኩሉ ምድር ወፃ ነገሮሙ ወእስከ አጽናፈ ዓለም ለእግዚእነ ወመድኃኒነ ኢየሱስ ክርስቶስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአርክየ ኩሎ ጊዜ ኩሉ ጊዜ ቅረብ አምላክ ይቅረ ይበለልና በረኸት አቦታትና በጴጥሮስ ወጳውሎስ ይክፈለና ከምቲ ንሶም ኣብ እምነቶም ፀኒዖም ጎይታ ክሳዕ መጨረሻ ዘገልገሉኻ ከምቲ ፅንዓቶም ፅንዓት ከምቲ ተወፋይነቶም ተወፋይነት ከምቲ እምነቶም እምነት ክህልወና ድማ ክትድግፈና ኣሰኣሰሮም ክንስዕብ ድማ ሓይልኻ ክትበና ንልምነካ ኣለና ኣብ ልዕሊኦም ፀጋ ዘብዛሕኻ ኩልና ድማ ፀጋ ናብ ምሳኹም ክሳዕ መጨረሻ ዓለም ኩሉ መዓልቲ ምሳኹም ክኸውን እየ ዝበልካዮም ሕጂ እውን ምሳናኹን
نفس باريخا تكل هيمانوت كانت مكتسمة عرفلنا زحزون مصنع نفس كاسدلنا قال وانجيل كسمعنا نمقبارا وقعنا كم تنهار يا زمهر كايم صلتها بسميات نبر ربنا نولنا نصوع كلنا بسميات نبر ربنا سمكاي كدس منقصها تمسا فاتكا خمتا بسماي كم دمام مدري قلنا لا تنقرانا لو ما بنا نحنا نزود لنا ودلهم كم تحرقنا لهم بدلنا وسعنا حدا قلنا كوار احنا ننبر فتنا يتتونا منقصن حايلن كبر نزل علمنا تكاي مؤمن دينار سنقل مريم بنا قدس قبريل مرا سلامتا سلام لك الله بحنا غد انقلخي بسقاوي انقلخي هذا زيارير بيتا سراوي سلام لك الله نسبرتي غير فرما سوكم برخيو قوم تتقى እግዚአብሔር مساغي وفسد دسبالك حاجاتنا نحرقلنا فتوضخ يسكر صوت من تنعم هذا من النعمين نوا ونجل منقستون سركون تبسر وفينا وفيك هو يديكو سوز مكر زنس سمايان أولجوج ريسو قويتا كاونجل لقاس ود مزمرن حواريان تنكال كالبارخ نخبر منقسو نزل عالم كبر مسكانا نعيخون ونجل لقاس معرف شدشته كاب قدر 10 تغلطه حساب 10 تشعته كون دما بتورحاتتي كصلي نابكر انديبه ديت بملئتا بصلوت ناب املاخ نقي حادره مدر مسوغحن دق مزامرتو نابو يصوعهم كباتاتهم حواريات الى السمايم 10 وكلت حريه سمان بيتروس الى السمايو اندرياس تمحو يعقوبن يوحنسن فيليبوسن برتليموسن ماتيوسن توماسن يعقوب ولد الفيسن اتقنا التبهله سمعونن يهودا ود يعقوبن تزت حظ يهودا سقرتاون مساتاتهم وريدو دما سات ابز بلا بوتا دو بلا بزحات كاب دق مزامرتون ازيم بزح حزب خا كاب زلو يهودان يروساليمن جماجم بحر تيروسن سينادان كسمعوا كاب حمامون كحاوي زمصبو او نبرو توم برخصات منافس السقي زنبرون حويو بتوم زبقا كلاتهم كتنكيو يدوليو نبرو كابو حايلي يوصق نبرمو نبزلو حويوم كابوريتن نبياتن حنت قال كاب تودق سي سماي مدرن كحلف قلل بلا كرسن دق مزامرتون امن قال قدس وانجيل مهرمو يسوس لا أردائه لا يلمسو هابيه بألة سنبت ويبيلومو لا إما سمعكموني قال يا وتعجزكمو بهجية ولا إما سمعكموني زنت تزعزا زايا ززك موانا عزن ملكمو بركة اسمعنا وإتو أملاك ياري زائك لرادئو وإكلادهنو إكلا هدات أبزه تأكل باركو تأكل يبيا إكزيابير أمو يسوس الأردائيو لا لمسوها بلد سلمة ويبيا
ሰማዕክሙኒ ቃልየ ወታገሥክሙ በሕግየ ወለእመ ሰማዕክሙኒ ዘንተ ትእዛዘ ዘእየዝዘክሙ አነ አዘንም ለክሙ በረከተ እስመ አነ ውእቱ አምላክየ ዘእግል ረድእ ወእክለ አድኅኖ እክለ ህዳጣተ አብዝሖተ እክል ባርኮተ እክል ይቤ እግዚአብሔር። ሃሌሉያ ሃሌሉያ ይቤሎ ጴጥሮስ ይቤሎ ጴጥሮስ ለጳውሎስ ጳውሎስ ጥባእከ እሆየ ጳውሎስ ሆየ ጳውሎስ ወኢትናፍቅ እምዝዳግመ ኢንመውት ዳግመ ወእምዝ ዳግመ ኢንመውት
Wa
Inema
ኢየሱስ ለአርዳኢሁ ለይለመጹ ሀቤሁ በዕለተ ሰንበት ወይቤሎሙ ለመሰማዕከ ምንወይ ቃልየ ወተአገዝግሙ በሕግም ወለእመ ሰማዕክሙኒ ዘንተ ትእዛዘ ዘእየዝዘክሙ አነ አዘን ለክሙ በረከተ እስማነ ውእቱ አምላክሔር ዘይክል ረድኦ ወእክለ አድኅኖ እክለ ህዳጣተ አዝዖተ እክለ ባርኮ ተክለ ይቤ እግዚአብሔር ሃሌሉያ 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 ሃሌሉያ
በእንቲአነ ከመይምሃረነ ወይስአለነ ቅዱስ ፍቅራተ እግዝእትነ ማርያም ድንግል ወላዲተ አምላክ መገጸ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያሉ ማእከለ ነው ማእከለ ኩልክሙ ህዝበ ክርስቲያን እግዚኦ መሐረነ ሐረነ ክርስቶስ ቅዱስ
ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብ ዮርዳኖስ ተጠምቀ ዘይት መስቀል ተሰቅለ ኦ ጐይታ ይቅር በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈልዩ ምስጋና ናብ ሰማያት ዝዓረገ ኣብ የማነ ኣቦ ዝተቐመጠ ሕያዋንን ሙታንን ክፈርድ ከም ብሓደሽ ክመጽኡ ይቅር በለልና። ምስጋናና ምስጋና ንወይ ምስጋና ሎምን ኩሉ ሰዓት ንዘላለም ዓለም አሜን ወአሜን። ቅዱስ ስሉስ እግዚአብሔር ስብሐት እግዚአብሔር እግዚኦ ለገባሬ ኩሉ ለዘኢሳሰሪ አምላክ ንሰፍ ነፍሰነ ወስብሃተ ዘነግ ንፌን ለከ እግዚኦ ለጥበበ ኩሉ ሀያል ብዙሃ ያሳል አምላክ ሰራሪሃ ለነፍስ እንሴብሃከ ለዘም ቅድመ ዓለም ተወልደ እምአብ ቃል ዘባሕቲቱ በቅዱሳኒሁ እሩፍ ኪያከ ዘትሴብሕ እምስባታ ዘኢያረምም ወም ሰራዊተ ሊቃነ መላእክት ኪያከ ዘኢተገብረ በእድ በታሪህ ቡአ ዘኢያሰሪ ንጹሕ ወቅዱስ ዜናዊ ዘነገረነ ጥበብ ህዋተ ቅድሳቲከ ብርሃነ ለነ ዘኢጠፍእ አሰፈውከነ ስብሃተ ወአኮቴተ ንፌን ወቅዱሳተ ንጹሐ ንብል ንሕነ እሊአከ አግብርት ወህዝብኒ ኪያከ ይሴብሑ ፍጹም ጸጋ ወሃብ ጸጋ ዝኾንካ ርእሰ አእምሮ ንነብሲ ዝፈጠረ መዝገብ ጥበብ ረድአ መንፈስ ቅዱስ ብምሃብ ዝህብትም መምህር ቅዱሳን መሰረት ዓለም ዝኾንካ ጸሎት ንጽሓነት ተቐበል ኦ ወልድ ዋሕድ ንዓኻ ነመስግን ኣሎና ቀዳማይ በኩርና ኣብ ቃል ነዞም ንጽውዕካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ኦ ነውሪ ዘይብሉ ኣቦ ጻጸን ቁንቅነን ዘየበላሽዎ ሃብቲ ዘለዎ ነቶም ብንጹህ ዝኣምኑኻ ትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ነቲ ኣባና ዝነበረ መዝገብ ጽልመት ሃርሒካ ፍቓድ ኣቦኻ ብራህካልና ካብ ማዕሙቕ ጸልማት ናብ ብርሃን ኣውፅእኻና ካብ ሞት ኣድሒንካ ህይወት ሃብካና ካብ ባርነት ሓራ ኣውፅእኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕካና ብነቢያትና ዘዝካና ኣምላኽ ባዕልኻ ኢኻ ዘቕረብካና ስለዚ ጐይታ ንሕና ባሮትካ ንዓኻን ኣምላኽና ክንውድስን ብዘይቋርጽ ኩሉ ሰዕ ክነመስግንን ብርሃን ሃበና እግዚአብሔር ምስና የዘላለም መንግሥትኻ ዝምስጋና ዝንሳልሳይ ጊዜ ካብ ኣፍና ነቕርባለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካሎ ኦ ኩሉ ነብሲ ዝፈርሆ ኩሎም ነብሳተ ጻድቃን በኣኻ ጸኒዖም ዝነብሩ መናፍስቲ ዘምጽዎም ወሓዝቲ ማዕበላት ካባና ዘህዳእካ ካብ ጥፋት ወደብ ህይወት ዝኾንካና ንስኻ ኢኻ ናብቲ ናይ ዘላለም ተስፋ መድሓን ዘለዎ ጸጉዑን መጎይ ዝኾንካና ንስኻ ኢኻ ነቶም ኣብ ባሕሪ ዝጭነቑ ተድሕን ነቶም ኣብ ጽንዑ ማእሰርቲ ዘለዉ ከዓ ብጸጋኻ ትሐዊ ነቶም
مثل بدات اللهم سكهات عونتهم أبصنا ما سر اللهم ساعتهم التنبر كما أسرت موت فتح خانا نمساخين نزبخين زنازهم نتم صامود ما بمسكر زبجوم نتم أوز توكلنا كل معات كبانا زملس زرحقن وقويتا نبيات هواريات بحبوء نزم مسكونخا نعخان ودسنا مسجننا لنا أما حدر هوت من سخن عرف باخا منا فقاد كاننا قبرنا بتزاز كخا من ملالس قبرنا وقويتا نخلون نعشتون نعبيتن من محادرن حزب النقواسان نمقواسيون بمحرد كهالو وقويتانا ناملاخنا بروح من قسنات كايمو كاب قدم عالم مسقانا نقابل نولد المنفس قدسن يقبع لهم كل سعن نولد ولدا زي ودا العالم ولا تولد زيها لك العالم እግዚአብሔር ያሉ ምስለ ኩልክሙ ንሰብሖ ለአምላክነ አጽንዑ ህሊና ልብክሙ እግዚአብሔር አብ ወሃብ ብርሃን ይሁን ኩሉ ዝኸውን ሓይሊ ዘለዎን ኩሉ ነፍስውን ዝሕሉ ካብ ጥንቲ ጀሚር ዝነበረ ብርሃን ዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዐቀብ ጸልማት ዘውፃኻና ዘይርከብ በኣ ብርሃን ከዓ ጸጋኻና ነቶም በኣኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሓቕ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነብሲ ዘይጽናን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝመርምር ከይለመናዮ ዘልየልና ፈሪጡ ፍቓድ ይበና ብዘይ ምጥርጣር ክንጽኦ ከለና ሰምዓና ዘይምርመር ብርሃን ሰራዊት ሰማያት እዩ ናይቶም ሓዚሮም ዝነቢ ሊቃነ መላእክቲ ምስጋና ማህሌት ሰማዕ እዩ ኦጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንጸን ብእምነት ዘይቋርጽ ቃል ሃበና ኦጎይታ ንሕና ባሮትካ ነመስግነካ ኣሎና ስለመናና ስምዓናን ዓባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሂ ብሕማም ዝተሓዙ መሕወይ ንጸማማት ፈውሲ ኾንካዮም ንሞት ዘለፎ ንጽልመት ዛቐዮም ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ዛዕብ ልዕሊ ቅዱሳኑ ዘብርህ ፀሓይ እዩ ብምዱብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነብሲ ዝመለስካያ ንስኻ ኢኻ ንኩሉ ድማ በብዘድልዮ ኣቐዲምካ ሓሊኻ ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም ንምድሪ ዝፈጠርካያ ንስኻ ኢኻ
ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላኸ እዚ ህላዌ እዚ ዘይበርስን ዘይምርመርን እዩ ዘይረአ መንፈስ እዩ ነዘበሰርካና ንስኻ መስጎን ኢኻ ስምካ መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና نسالسا جزينا وخانا قرب لنا زي لوتنا تكامنا تابكنا بوخا مع سات ما تكن سعر قبر كنا كابسا مرحة خواننا تما غاز عمنو كن علنا ذهب كان سغاها نقول لحيل سلاب من فسكن رقص هاب كنا زي فتحكم فتح دما مساب بوخا فقر قبر كنا أما غلناهم كاد معرك كنا أو قويتانا تمدل من خاسم عيهم أو قويتا أزم إن لمنا كانين كسس أب جزي خسس أبلغ لسألائنا دعوتها بنا كم تلات سلاكن حل زي قارة صلتها بنا أو زل العالم عون بسماء مبلتات أنا زفتامات قاعد تقبل بحاتيات نخلص برد كانس عيا شعلب نتفاعات ملس أبيت ما سرتن ذلو أدحن أو قويتانا أملاقنا بروح من قسنات كايما نخلنا تساقعونا الناس ملك إجزيئو أملاكنا من قس بروح ጸጋው እግዚአብሔር ያሉ ምስለ ኩልክሙ አይኩስዎ ለአምላክነ مدحن نفسنا زخون كان زيت الوت معانا مسرت قال بابنا عن لبنا نزبرها كلنا سلمات حلنا نار حكابنا كامرو زخلل كنا نصحي خانة نتواصل في نايت انتسب مسكن ودخا ادحان كايو بزيت افخا حدث كايو بتزاز كادما سحتذات افعنا تزتفعد لخايو بموت ودخا وانت بجي خايو او قويتا من تزين احنا باروت كان مسقنا كالونا كالنا لكان ملاقة بزي قارس مسكانا محليت كل ساعة مسكون خاخا او قويتان إذا أقاسي بأكوتيتم بمحليتم كل ساعة مسكون خا ناي كبر مسكانا يو قدم مساخا زنبلي ناتكا قالن ناتكا مخرن ناتكا طببن ناتكا مبصحن زلا كاخا علم كي تفتر مساخا اللي وزخونه هو اتبار سبن مدحان بسقا زتقلص قال كبرعو تحاتيات حرا زوصانا ودخان فقر كان قويتانا يسوع كريستوس يو سلازي او قويتا نحنا باروت كان ودسك لنا نويدس لك ذم لبنا وداسين سيلس وهبه وتكذيو هواطي نفستوتان منفس من جوا إسحاق زيت يكفهم ليت سدد الرأي
ولله استسلف من الدب مدهن رهبان زي هي ويتبقى لقفان أركما يونان مسنا قلت أركان ومهدر النصحان ولله بصرق سوى سماعي لما بلت كراني وبلاهي لقوال موسى زيوم مرارتها لبيت كريستيان ذاتكلا لاتي ምዕራፍ ስብሐት ሃይማኖት ጉባኤ መንፈስ ሀብተ ጸጋ ዋይ ለከ እንዘኑ የድስ ወይንዐርፍ ለዝልፉ በአልባቢል ናስተማስል አምሳለ መንግሥትከ ቦቱ በእንቲአከ ወበእንተ ፍቁር ወልድከ ኢየሱስ ክርስቶስ ጊነ ዘቦቱ ለከ ምስሎሙ ለቅዱስ መንፈስ ስብሐት ወይእዜኒ ወዘልፍ ወለዓለመ ዓለም ዘላለማዊ አምላክ ነመስግነካን ነምዕቆበካን ኣሎና ኣብ ዓድን ኣብ በረኻን ኣብ ካልእ ሃገርን ዘሎ ህዝብኻ ኣካቢ መራሒ መፀናንዒ ገሳፂ ኣይትኽላእ ንዓለም ሰላም ሃበልና ህዝብና ፋሒልዎን ዘለዋት ሃገራት ዓዲ ሰላም ኢሉ ተዓቂብዎን ኣሎ ሰላም ምልኣለን ከምቲ ንኣታትን ዝሃብካየን ንኣና ንኣሃበና ሕብረትን ስምረትን ጌርና ከከም ድልየትና ከከም ክእለትና ኣብታ ተወልና ናዕሪ ክነብር ነዛ ሃገር እዚኣ ክትህብ እምበር ክትልምን ኣይትግበራ ወሃቢት መራሒት ግበራ ነቶም መራሕትኻ ነቶም ዝሓለፉ ምርሓይ መሓሮም ነዚ ዘሎ ሰብኣይ ከዓ ግርማ ሞገስ ሃቦ ናይ ሰሎሞን ጥበብ እቲ ቀዳማይ 20 ንኡን ከምኡን ሃቦም ንኣና ከዓ ኣብ ምድሪ ሰላም ኣብ ላዕሊ ከዓ እታ ዘይተሓልፍ መንግስተ ሰማያት ሃበልና ንሕፃናትና ዕብየት ንመንእሰያትና ኣእምሮ ንሽማግለታት ብርትዓት ተመሃሮ ደቅና ኣብ ትምህርቶም ዓውተልና ኣምላኽ ኩልና በቢ ዝወፈርናዮ ሓልወና ነዚ ቦታ እዚ ኮነ ካልእ ቦታ ዝረኸሙ ዝፀዓሩ ነቶም ህልዋት ዕቀቦም ነቶም ዝሓለፉ ከዓ መሓሮም ንኣና ከዓ ፅቡቕ ኣብነት ኮና ንህዝብኻ ክነገልግል ሓይልን ጥብኣትን ትዕግስትን ሃበና ዝሞቱ ዘለዎም ነፍሰ ዓመትካ ተኽለሃይ ወዲድ እዩ ነፍሰ ገብርኻ ተክለ ሃይማኖት ሃገር ህይወት መንግስቲ ሰማያት ሂብካ ነቶም ተረፉ ቤተሰቡ ከዓ ፅንዓትን ብርትዓትን ሃቦም ንኣና ከዓ መወት እምበር ነበርቲ ከም ዘይኮንና ከም ንፈልጥ ልብና ኣእምሮን ሃበና ኣብ ሰማያት እትነብር ኣቦና ንበል ኣብ ሰማያት ነበር ኣቦና ስምካ ይቀደስ መንግስትኻ ትምጻእ ዓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለታና ጌርና بحسب كدنقل وسقاهون نقول حنان
جنن لكم كفركم جنن بالو أتيفت أكبرتي كلا سلوكو ناي قداسيو الزيجن اتوم مؤمنات كي تفتحوا خي خدو زي قبرة وتخسيانيو تقرينيا بلونيو سنة تقرينيا بلونا بغش سنة صوصنا እግዚአብሔር አብ ቃል መሐወይትን መድኃኒትን ብዝኾነ መከራ መስቀልካ ከባና ናይ ሓጢኣትና መእሰሪ ዝበተካ ንቅዱሳን ደቀ መዛሙርትኻ ንጹሃን ዝኾኑ ኣገልገልትኻን ሃዋርያት ኡፍ ዝበልክ ኢልካ መንፈስ ቅዱስ ዘሕደርካ ኣሎ መንፈስ ቅዱስ ተቐበሉ ሓጢኣቶም ዝሓደግኩምሎም ክሕደገሎም እዩ ንዘይሓደግሎም ግና ሓጢኣቶም ኣይ ክሕደገሎም እዩ እውን ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከስተስርዩን ኩሉ ማእሰሪ ዓመፃውን ክፈትሑን ክኣስሩን ወጎይታ ንስኻ ስልጣን ክህነት ሂብካኻ ሕጂ እውን ወመፍቀሪ ሰብ ካብ ምሕረትካ ንልምንን ንደልን ኣሎና ምእንቲ እዚኦም ባሮትካ ሰብኡትን ኣንስትን ህፃናትን መንእሰያትን እውን ኣብ ቅድሚ መሰዊኢኻ ርእሶም ኣድንን ንዘበሉ ኩሎም ምእመናንን ንልምነካ ኣሎና መገዲ ምሕረትካ ፅረገልና ኩሉ መሰረ ሓጢኣት ቁረፀልና ወጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ብምስኣን እንተበደልናካ ናይ ሰብ ድኻም ትፈልጦ ኢኻ እሞ ለዋህ መፍቀሪ ሰብ ወጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ነፃ ግበረና ንኩሉ ህዝብኻ እውን ፍትሓዮም ኣብ ቅድሚ መሰዊኢኻ ርእሶም ዘለዉ ኩሎም ምእመናን ድሕኖም ነብሰ ገብርኻ ተክለ በዛ ዕለት እዚኣ ዘገልግሉ ዘለዉ ካህናትን ዲያቆናት ኩሎም ምእመናን ንኣይ ምስኪን ንዝኾኑ ኣገልጋሊኻ እውን ብኣፍ በስሉስ ቅዱስ አቡን ወልዱን መንፈስ ቅዱስን ካብ ሓጢኣት እተፈታሕና ነፃ ዝወፃና ንኾን ሃዋርያ ብስራሕ ወብኣፍ ሓንቲ ቅዱስ ቤተ ክርስቲያን ኩሉ ኣሜን። እግዚኦ መሐረና ክርስቶስ ንበል። በእንተ ማርያም መሐረና ክርስቶስ ንበል። زير يفتحكم كما لكم حاضركم كما يتقون لكم نافقكم مسيال له حدا قداي كاسل زقات من يزمصاخو دحارينا غرخم اجي ناب قداسينا خناتونا تم تلاختي نعخداون تخم هابو
ሳልከ እግዚኦ ምድረከ ሃሌሉያ ወሰኑ ወሰሮ ሃይማኖተ እንተ አልባሰ ክቡረ ምጽዋት በተፋቅሮ ወበሰላም አርየነ እግዚኦ ሳህለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሎ ማእከሌከ
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ኣታሓወይ ኣብ ዝልቦና ዝኹን ምእንቲ ገዛ ርእሶም ንምንታኻ ንጹህ መስዋዕት ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅእዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህንፅን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኾንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከካልእ ምእንታኻ ደኒኑ ምሕረት ዝለምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክንስኻ ደኣ ስለምንታይ ከንቲ ኾይንካ በቲ ግዜ እቲኻ ብሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ ባዕዳ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣብ ደጊኣ ክትዓፅወልካ እያ። መርዓዊ ኣብ ዝመፆ ግዜ ሕፂቲ ንመርዓዊኣ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕመን እዩ። ኣብ ግዜ ኸብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክብርዶምን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክብርዶምን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፉስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ክውሑ ኢኻ ብርስኻ ክውሑ እዚኣ ንቤተ ክርስቲያነይ ካህንፃየ ናይ ሸሎ ኣፍ ደገታት ኣጋንንቲ ከጥዋን ከናውፅዋ ናይ ክእልል እዮም። መፍትሒ መንግስተ ሰማያት ንዓኻ ክበካ እያ። ምድሪ ዝኣሰርካዮ ብሰማይ ተኣስረ ኸውን እያ። ምድሪ ፈታሕካዮ ድማ ብሰማይ ትፈትሕ ኸውን ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፁ ንኾኑ ሓጥን በደለኛም ዝኾንኩ ብኣይ ብቓል ባሪኻውን ተፈትሑ ይኹኑ። ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ቦታተይን ኣዴታተይን ኣሕዋተይን ሓተይን ኣጽኒኻ ሓልዎም እንተማሓፀኖም ከምኻ ሓጢኣተኛን በደለኛን ዝኾንኩ ናይ ትሑት ባሪኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑ ናፃ ዝወፁ ንኾኑ ሓጥን በደለኛም ዝኾንኩ ብኣይ ብቓል ባሪኻውን ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም ሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይሰርየለይ። ንኹሎም ሰብኡትን ኣንስትን ባሮትካ ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦም ብእንሰርሖም ብእናሓስቦም ኩሉ ንዓኻ ተበደልና ካሕደገልና ሰረየልና ናሕስየልና ይቕርበለልና። እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ
ጎይታ ዝተፈታሕና ናፃ ዝወፃና እንግበረና ንኩሉ ዝኻን ፍትሓዮም ሓጢአተኛን ዝኾንኩና ዓይና ኣገልጋሊ ኻን ፍትሓኒ ጎይታ ነብሲ ባሪኻ ቅዱስ አቡነ እንጠኒዮስ አዕርፍ አምላኽና ንብፁዓን ጳጳሳትና አባ መቃርዮስ አባ ሲኖዳ ሓብርዎም ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ጎይታ ንመራሕቲ ሃገርን ንመማሓደርትን ፍርሃት ስምካን ምስተውዓልካን ጥበብካን መልአዮም ጎይታ ንሊቃና ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉስ መዘምራንን ደናግልን መነኮሳትን ረዳእን ጠዋልን ዘይብልን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብ ዘቕድስ ቤተ ክርስቲያን ቆይሞም ዘለውን ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም ነብሲ ባሪኻ ተክለ ሃይማኖት ነብሲ ኩሎም ሰማዕታት ኤርትራ ገነት መንግስተ ሰማይ ዓርፈልና ነብሶም ምስ አብርሃም ይስሐቅን ያዕቆብን አንብር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ብክሕደትን ብክርሰትን ምስተሓካሓትን ለወጥ ሃይማኖትን ምስ ኣረማውያን ካብ ምፅምባር ኣድሕነና ጎይታ ሓይልን ጥበብን ልብን ምስተውዓልን ኣእምሮን ሃበልና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንርሕቕ ግበረና ጎይታ ፍቓድካን ድሌትካን ኩሉ ሳዕ ክንፍፅም ሃበና ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ሕይወት ጻሕፈልና ብጎይታና ኢየሱስ ክርስቶስ ምስኡንስ መንፈስ ቅዱስን ምስጋናን ስልጣን ብኡ ዘለካ ለምን ኩሉ ሰዓን ንዘለኣለም ዓለም አሜን። بسم آبن ولدن منفس قدسن حدا أملاك منفس قدس بآخاب سمايا سمايات وريد نزم سوات زطل الله نزقدس الله نزعلت زي أخن دي تفريها زا سعاد زي أخن دي تسدمميا سلام እግዚአብሔር مساين مسكلكم من تخلوا بطمانا بفرحاتن قومون صليو كل زكبرا لسر كصادق وتو وزيا كبر سنبته إيا بلاسي زكبا حابب يفلتني نور كل زكبرا لسر كصادق وزيا كبر سنبته ويسمى مصاحف تقدسات ويتعكس كيف تموت لتقداسي ويتمات القرآن يسدد بيت كريستيان اسمع مع سنة هيك وسكركم تكلموا سماياوي وساسقا ومنفسك كمن معرونا وريات عبدي سمعات وتو مساق وكذب توسيت مناه ورد سمايات وهاي وزل كل እግዚአብሔር አምላክና ጎይታ ጎይታ ነቲ ቁርባን ዝናኻን ዘቕረብኑ እቶም ዘምፅን ዘክርን ኩሎም ኣብ ሰማያት ዘሎም ኣብ ሰማይ ዓስቦም ሃቦም ብዝበለፀ ድማ ብዛዕለ እዚኣ ባርያኻ ንዓኻን ዘምፃልካ ባርያኻ ተቐበለሉ ቁርባን ኣቤል ፃድቅን መስዋዕቲ ኣቦና ኣብርሃም ከም በበለፅካ 2 ሳንቲም ከም ዝተቐበልካ
كمهم بزحن وحدن حبهم كدن زخنا عبارة كامهم تقبل أبايتهم كاب كل سنة كامل قدسهم كام مدرخم ذكروا أبزم عزل من كسر ذكرهم بزون زل عالم عيت حدقهم هو قويتا قد كادر لخو نات كاغت دل لكم وقت كحبايت من السقط هذا ما خبر يا خيت فلا رد اخونا نايت قدفني املاخين مدحانين خامش لا يتبلني اولوغيوس ريوس كريستوس وديا እግዚአብሔር አጊዮስ ማንቶስ ፋልማመንቶን አላቲነን አሜን ክርስቶስ አምላኽና እዝሕበስ ዝንስሬት ኃጢአት ዝኻምን ትኸውን በሓያቅ ብየማን ካዕተብ بيدكاون بارخ بحيلك قدس منفسك أصنع ذهبس زنسرة حتيات زبخايخون ኢየሱስ ክርስቶስ ሊቀ ካህናት የሴፍን ኒቆዲሞስን ብልብሲ በፍታም ብሽቱን ከም ዝገነዝኻ እምኹም ዝሰመርካሎም ከምኡ ስመረልና ካብ እግዚአብሔር ኣብ ስርየት ሓጢአት ንምርካብ እዚ ቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን በረኸትን ብርሃንን ቅዳሴን ነታ ቤተ ክርስቲያን እዚኣ ይኹን እግዚአብሔር አምላኽና በረኻ ቅርባን አቤል ዝተቀበልካንን ኣብ ውሽጢ መርከብ የኤልያስ ኣብ እምባ ቅድሚ ዳዊት ኣብ ዓውደ ሪና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ዝተቀበልካ ከምኡ ናይ ሓጢ ባሪኻ መባን ቁርባንን ትቐበል በጃ ሓጢአት ይኹን በዚ ዓለም ዝመፅእ እውን ንሰናይ ዋጋ ፈደዮ ሎሙን ኩሉ ሰዓት ንዘለዓለም ዓለም አሜን እግዚአብሔር ጓሰየዩ ዝጎለኒ የብለይን ኣብ ልሙስ ስቃይ የውለኒ ናብ ዝኣርፍሉ ማይ ብርሃኒ ንሱን ነፍሰይ የህዳ ምንቲ ስሙ ኢሉ ብመገዲ ጽድቂ መርሃኒ በተረኻን ምርኩስካን የጽናዕናኒ እዩ ንስኻ መሳይኻ ሞ ብሩባርባድነሞ ተኳንተኹ ኩፋይ ፈረኒ ንስኻ ኣብ ቅድሚ ገጽ ጸላተይ ማዕዲ ተስራዓለይ ንርእሰይ ብዘይተለኸዮ ጽውየ ጅርበባ ኣሎ ብሓቂ ሳህልን ምህረትን በኩሉመይ ክሰባኒየን ኣብ ቤተ እግዚአብሔር ከዓ ንዘለዓለም ክነብር እየ ሃሌሉያ ምስጋና ንኣብ ንወልድ መንፈስ ቅዱስ ሎምን ኩሉ ሰዓት ንዘለዓለም ዓለም አሜን አሜን ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ መፀውዖኻና መርዓ ዝኸድካ መዝባረኽካ ሎም ነቲ ማይ ውና ወይኒ ዝለወጥካዮ ነዛ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ አንፀሃዮ እውን ኩሉ ሰዓት ንህይወት ነብስናን ስጋናን መንፈስናን ይኹን ኣብ ወልዲ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ህይወትን ንመድሓኒትን ንስርየት ሓጢአትን ንልቦናን ንፈውስን ንምኽሪ መንፈስ ቅዱስን ይኹን ሎምን ኩሉ ሰዓት ንዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልዲ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መፀናንን መንፅን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልዲ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መፀናንዕን መንፅን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ዘለዓለም ማዕረነ ዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋና ንግባእ ሎምን ኩሉ ሰዓት ንዘለዓለም ዓለም አሜን ኣቦታተይን ኣሕዋተይን ምንታይ ምንትል መስዋዕቲ ዝንጸልዩ ቅዳሴ መላእክቲ ተቐበልካ ኣምላኽ ጸሎትናን ልመናናን ተቐበልና ናይ ህዝብኻ ኣስራት በኹራት ቀዳምያ ተቐበል ነፍሰ ገብርኻ ተኽለ ሃይማኖት ሃገረ ህይወት መንግስተ ሰማያት ኣዋርስ ንቤተሰቡ ነቶም ህልዋትካ ጽንዓትን ብርታዕትን ሃቦም እዚ ሃገር እዚኣ ብዓባይ ብሃብታማ ንበረልና ህዝብና ሓልኹ ኣብ ሰማያት እትነብር ኣቦና ንበል ካይቀድስ ንስኻ ትምጻእ ፍቓድካ ከምቲ ኣብ ሰማያት ከምኡ ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና በደልና መንግስትን ሓይልን ክንዘላለና ኦግቴ ሕልና ክንደንግል ደገር ንስሒ ኣባኒ ኣቦይ ቀሲስ ብቅዱስ ጸሎትካ ዘከረኒ ጎይታ ከተድሕነኒ ጎይታ ንኸተድሕነኒ ጎይታ ከተድሕነኒ ስምዐ ኣብዘት ዘለና በፍርሃት እግዚአብሔር ደው ንበል
ለኩልክሙ
ላዕሌነ እግዚአብሔር መሃሪ ሰናይ ነገር ንዝገበረልና ይቅረ ባህል እግዚአብሔር أبو قيتنا أملاخنا مدحنا يسوع كريستوس نمسكنا لنا سويرنا رئينا نحليونا نقربنا تقبلنا تمعقبنا نصنعنا كسبتا سعجاونا بصحنا يحجون بذا قدس على الزيام بكل زمن هيوتنا بفصم سلام كحلونا هذا كله እግዚአብሔር ኩሉ ትሕዛብኑ ጎይታናን አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርና ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናኻበና ባኻውን ስለ ዘቕረብካና ዝተቐበልካናን ስለ ዘዕቆብካናን ዘጽናዕካናን ክሳብ ሳዕ እዚያውን ስለ ዘብፅሕካናን ነመስግነካ ኣለና እሱ ዋስተቁ ከመ ይምሃረነ እግዚአብሔር ወይስሐ ላዕሌነ መፍቀር ሰብ ስለዝን ልምነካ ኣለና ካብ ምሕረትካ እውን ንደልለና ነዛ ቅድስ ዕለት እዚኣን ኩሉ ዘመን ሂወትና ንኣኻ ብምፍራቕ ፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡእን ጉድን ዝኾነ ኩሉ ግብሪ ሰይጣንን ምኽሪ ኽፉኣት ሰባትን ምልዓል ፀላን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ ወና ኣርሕቕ زطعمن زحايشم كل نجار عزلنا تمنن عن قربيتم كل حيل صلاح نرقص سلطان ذهب كان نسخاخا كاب كل خفا دحنا نابالها نمبر فتنا يتتون حد ودخا قويتانا نملخنا مدحنينا يسوع كريستوس من تفقر سبيل بزغبرهم حدثين قرتان مسخا معرم زخنا محوي منفس قدسن كبرن صنعاتم بوزلك لهم كل ساعه نزل عالم عالم امين كلن زحز እግዚአብሔር አቦን ጎይተናን አምላኽናን መድኃኒናን ኢየሱስ ክርስቶስ ልምናለና ልዕሊ ኩሉ ብዝኾነት ሓንቲ ቅዱስ ቤተ ክርስቲያን ምእንቲ እተመብአን መስዋዕትን ቀዳምያትን ኣሰራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ጉርን ዘቕርቡ ከብኡ እናደለዩ ዝብዎን ዘይብሎም ድሌቶም መንግስተ ሰማይ ይቀበለሎም ዘለ ኩሉ ግብረ በረከት ስልጣን በቱ እግዚአብሔር አምላክነ لا
ርእስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነውሩ ዘይብል መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸዓ ካብ ሕያውነትካ ሰናያት ንልምን ምሕፀና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ጽዋ እዝን ገጽካ ርኢ ነዚ ሕብስቲ እዚ ባርኮ ነዚ ጽዋ እዚ እውን ቀድሶ ንኽልቲኦም ውን አንጽሃዮም ነዚ ሕብስቲ እዚ ንጹህ ስጋኻ ንኸውን ለውጦ ኣብዚ ጽዋ እዚ ተቐድሐ ወይኑን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ሩርም ዝኾነ ሰማያዊ ኣቦኻ ምስኻ ማዕረ መሕወይም ዝኾነ መንፈስ ቅዱስን ሎምን ኩሉ ሰዕ ንዘለዓለመ ዓለም ኣሜን በምሳሌ 3 መዓልትን 3 ለይትን ዝነበርካሉ መቃብር ኣብዚ ብሩኽ ጻሕሊ ዛንቢርና ኣለና መን እዳወይ እውን ስጋኻ ከም ዝገነዙ ከም እዳው ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም ሎምን ኩሉ ሰዕን ንዘለዓለመ ዓለም ኣሜን ትእዛዝ ናይ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅናትን ጽልን ኣይህድር ስግዱ ለእግዚአብሔር በፍርሃት እግዚኦ ንሰግድ ወንሴብሐከ أخبرتك لتلوك بذات إله قساوس ودياقونات وكل حزب ومسكين هتيني أنا قبرك يكون برخانة فسحانة وقوزانة ونصحانة مع فسلوس كلوس أب ولد وانفس كلوس وما في بيت كريستيان قبائن تهواريات وما في أسرت وكلية النبيات وما أسرت هواريات وما أسرت هواريات وما في النبابي ملكوت ماركوس ونقلاوي هواريات والسمايت وما في أب كبولي كاباسات سوي قدوس ساويروس قدوس ليوسكوروس قدوس أثناتيوس وقدوس يوحنس أفور قدوس غورغوريوس وقدوس باسيليوس ما في سلوس بيت أسرتوس ومنتوس أنا هيمانوس التقبو بأني بهاجرنا نكيل أو جزء أريوس وما في ميت وامسال تقبو هاجر قسطنطينة أو جزء مكنانيوس وما في كلية ميت تقبو هاجر فيسنا أو جزء نستوروس وما فرق أباسات أبا تودروس وزيائر نفس أبونا أبا أنطونيوس واقم لنا هي انتهون لاويه رمكن سما بروك وملوس سوات اسمك وسلوس قدوس أول منفس قدوس وبركة عليك سنا مريم أمين كنت قدسات بيت እግዚአብሔር ናይ ክህነት ስልጣን ካብኣቶም ከይረሓቐ ትግሃትን ፍርሃቱን ክሳብ መፈፀምታ ክህቦም ፃምኦም ድማ ክቕበል ምእንቲ ቀሳወስቲ ንለምን ኣለና እግዚአብሔር ፍጹም ቅልጥፍና ክህቦም ብንጽህና ክይቐረቡን ፃምኦምን ፍቕሮምን ክዘክር ምእንቲ ዲያቆናት ንለምን ኣለና እግዚአብሔር ድልየት እምነቶም ክፍጽሙ ተካት ክህቦም ምእንቲ ተረዳእቲ ዲያቆናት አንበብትን መዘምራንን ንለምን ኣለና እግዚአብሔር ልማኖአን ክሰምዕን ዝኣዘዘ ጸጋም መንፈስ ቅዱስ ኣብ ልበን ክህድርን ጻማን ክቐበልን ምእንቲ መብለታትን ረዳይ ዘይበለን ንለምን ኣለና እግዚአብሔር አክሊል ድንግልና ክህቦም ንእግዚአብሔር ውሉዱን ኣዋልድን ክኾኑ ጻምኦም ድማ ክቕበል ምእንቲ ደናግል ንለምን ኣለና እግዚአብሔር ዓስቢተ ክርስቶም ክህቦም ምእንቲ እጉሳት ሰባት ንለምን ኣለና ብንጽህና ኮይኖም ክህሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን ኣለና
እግዚአብሔር ስናይ ዕልን ኃጢአት ንምስትስራይ ካልኣይ ምውላድ ንዝረክብሉ ጥምቀት ክህቦምን በማይተም ቅድስት ሥላሴ ካሃትሞመን ምእንቲ ንወሰ ክርስቲያን ልምና ኣለና። እግዚአብሔር አመዋሉ ብዙ ሰላም ክህቦ ምእንቲ መፍቀሪ አምላክ ምራ ሀገርና ልምና ኣለና። እግዚአብሔር ፈራቱን ጥበቡን ክህቦም ምእንቲ መኳንንትን ሰብ ስልጣንን ልምና ኣለና። እግዚአብሔር ነፍሲ ወከፍ ዝጠዕሞን ዝህሶን ድልየቱ አቀዲሙ ከሐስብሉን ከሐለየሉን ምእንቲ ኩሉ ዓለም ንልምና ኣለና። እግዚአብሔር በመንገዲ የማን ክመርሆም ናብ ማህደርዮም ከዓ በሰላም ምእንቲ ክመልሶም ምእንቲ በባሕርን በየብስን በአየርን ዝነገዱ ሰባት ንልምና ኣለና። እግዚአብሔር ንናይ ዕለቱ ሲሳዮም ኪስርዓሎም ምእንቲ ጥሞያትን ጹማትን ንልምና ኣለና። እግዚአብሔር ፈጺሙ ኪየረጋግኦም ምእንቲ ህዙናትን ጉህያትን ንልምና ኣለና። እግዚአብሔር ካብ ማእሰርቶም ምእንቲ ክፈትሖም ምእንቲ እሱራት ንልምና ኣለና። እግዚአብሔር ናብ ሃገሮም ኪመልሶም ምእንቲ ሙሩካት ንልምና ኣለና። እግዚአብሔር ትዕግስትን ቅኑ ትምህርትን ክህቦም ፍጹም ዋጋ ጻሞም ክከፍሎም ምእንቲ ዝተሰዱ ሰባት ንልምና ኣለና። እግዚአብሔር በቅልጡፍ ክፍውሶም ምሕረቱን ጸጋውን ክልእክሎም ምእንቲ ሕሙማትን ድውያትን ንልምና ኣለና። እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንልምና ኣለና። እግዚአብሔር በደሎም ከይሓሰበ ካብ ቁጣኡ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትና ኣዴታትና ኣሕዋትና ኣሓትና ንልምና ኣለና። እግዚአብሔር ዝናም ኣብ ዘድልዮ ቦታ ክየዝንም ምእንቲ ዝናም ንልምና ኣለና። እግዚአብሔር ንኣፍላክ ክሳእ ወስኖምን ዓቕሞምን ኪመልእ ምእንቲ ማያተ ኣፍላክ ንልምና ኣለና። እግዚአብሔር ንምድሪ ዝዘራእን ዝጸድን ክህባ ምእንቲ ፍረ ምድርን ነዞም በረከቱ ንልምን ዘሎና ዓይነ ልቡናና አብሪሁ በመንፈስ ሰላምን ፍቅርን ክጸምደናን ዝለምናዮ ምእንቲ ክስማዕና ናብ እግዚአብሔር አምላክና ቀሪብና ልምና ኣለና። ባር መንፈስ ቅዱስ ንሰንስ ልቡናም ጸልጎ ክንዓቢ ብስሙም ክንምካሕ መሰረት ነቢያትን ሐዋርያትን ክንናጽ ጸሎትና ሰሚዑን ጸሎትና ሰሚዑ እግዚአብሔር አምላክና ቀሪብና ልምና ኣለና። እንስ
ክርስቲያን ማኅደረ መለኮት ملاغنا باتي أبكر مي أدويلو أو ملت تزقى تحقوسي بهايبل كبلا እግዚአብሔር ሳኺሩ ረፍቶም ሩሩይ ኃጢአትና ካህበልና ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ መንፈስ ቅዱስ ሁሉ ጊዜ የዘኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ሁሉ ጊዜ የዘኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ሁሉ ጊዜ የዘኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ሁሉ ጊዜ የዘኒ ወዘልፈኒ ለዓለም ወለዓለም ዓለም አሜን።
ሰላም ለኩልክሙ ምስለ መንፈስከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ኩሉ ንጎይታናን አምላኽናን መድኃኒናን ኢየሱስ ክርስቶስ ዘየፍቅሮን ብሕልናኣን ብስጋኣን ድንግል ካብ ዝኾነት ቅድስት ማርያም ውላዱ ዘይኣምን ዘበለን ከምቲ ሐዋርያ ቅዱስ ጳውሎስ ዝተዛረቦ ክሳብ ሓድሽ ምጽአት ጎይታ ዝተፈለየ ይኹን። ካልአይቲ መልእክቲ ጳውሎስ ናብ ሰብ ጢሞቴዎስ ምዕራፍ 4 ካብ 5 ክሳብ መወዳእታ። ንስኻ ግና ንገዛእ ርእስኻ ተጠንቀቕ፣ ብጊዜ መከራ ጽናዕ፣ ግብሪ ወንጌላዊ ግበር፣ ኣገልግሎትካ ፈጽም። ኣነስ ድሮ ክስዋ ቀሪባ ኣለኹ፣ መዓልቲ ሞተይ እውን በፂሓ እያ። ሰናይ ገድሊ ተጋዲለየ፣ ጉያይ ወዲአየ፣ ነታ እምነት እውን ሓልየያ እየ። ደጊ ዝኾነ ጎይታ በታ መዓልቲ እቲኣ ዝህበኒ ኣኽሊል ጽድቂ ተነቢሩለይ ኣሎ። እዚ ግና ነቶም ንምግላጹ ሃረር ዝብሉ ኩላቶም ድማ ይምበር ንዓይ ጥራይ ኣይኮነን። ናይ መወዳእታ ለበዋ ቀልጢፍካ ናባይ ከም እትመጽእ ግበር። ከመይ ዴማስ ነዛ ዓለም እዚኣ ስለ ዝፈተዋ ሓዲጉኒ ናብ ተሰሎንቄ ኸይዱ እዩ። ቄርቂስ ንገላትያ፣ ቲቶ እውን ንድማጥያ ኸይዶም እዮም። ሉቃስ ጥራዩ ምሳይ ዘሎ። ማርቆስ ንዕዮ ስለ ዝጠቕመኒ ክትመጽእ ከለኻ ምሳኻ ተማልኣ እዮም። ንቲጢቆስ ግና ናብ ኤፌሶን ሰዲደዮ ኣለኹ። ክትመጽእ ከለኻ እቲ ኣብ ጢሮአዳ ምስ ቀርጳ ዝሓደግክዎ ባርኖስን እቲ መጻሕፍትን ምናዳ እቲ ብራናታት ተማልአለይ። እስክንድሮስ እቲ አንጠረኛ ብዙሕ ክፉእ ጌርኒ እዩ። እግዚአብሔር ከምታ ግብሩ ክፈድዮ እዩ። ንሱ ነቲ መልእኽትና ብዙሕ ይጻረረይ እሞ ንስኻ ድማ ካብኡ ተጠንቀቕ። መጀመርታ ጊዜ ክማጎት ከለኹ እግዚአብሔር ኣየሓዘሎም፣ ኩላቶም ጠሎምን እምበር ሓደ እኳ ምሳይ ኣይነበረን። እቲ ወንጌል ብምልኣት ብኣይ ምእንቲ ክስበኽ ኩሎም ኣሕዛብ እውን ምእንቲ ክሰምዕዎ ግና ጎይታ ምሳይ ኮይኑ ኣበርትዓኒ፣ ካብ ኣፍ ኣንበሳ እውን ኣናገፈኒ። እግዚአብሔር ካብ ኩሉ እኩይ ግብሪ ኸናግፈኒ፣ ብድሓን ሓሊ ኸዓ ናብታ ሰማያዊት መንግስቱ ክእትወኒ እዩ። ንዑ ካብ ዘለዓለም ንዘለዓለም ክብሪ ይኹኖም። ንጵርስቅላን ንኣቂላን ንቤት ሄርሲፎሩን ሰላም በለለይ። ኣርስጦን ኣብ ቆሮንጦስ ተሪፉ ኣሎ። ጥሮፊሞስ ግና ሓሚሙ ኣብ መሊጦን ዝበሃል ከተማ ሓዲገዮ ኣለኹ። ቅድሚ ክረምቲ ከም እትመጽእ ግበር። ኣውቡሎስን ጴዴስን ሊኖስን ቀላውድያን ኩሎም ኣሕዋትና ሰላም ይብሉኻ ኣለዉ። ጎይታ ምሳኻ ይኹን፣ ጸጋ ምሳኻትኩም ይኹን። Second Timothy chapter 4. 2 Timothy chapter 4 verse 5 to the end.
But as for you, keep a clear head about everything, endure hardship, do the work of an evangelist, fulfill your ministry. For I am already being poured out as a drink offering, and the time for my departure is closed. I have fought the good fight, I have finished the race, I have kept the faith. In the future, there is reserved for me the crown of righteousness, which the Lord, the righteous judge, will give me on that day, and not only to me, but all those who have loved his appearing. Make every effort to come to me soon, for Demas has deserted me because he loved this present world, and he has gone to Thessalonica. Crescens has gone to Galatia, Titus to Dalmatia. Only Luke is with me. Bring Mark with you, for he is useful to me in the ministry. I have sent Tychicus to Ephesus. When you come, bring the cloak I left in the chores with Carpus, as well as the scrolls, especially the parchments. Alexander the coppersmith did great harm to me. The Lord will repay him according to his works. Watch out for him yourself, because he strongly opposed our words. For at my first defense, no one came to my assistance, but everyone deserted me. May it not be counted against them. But the Lord stood with me and strengthened me, so that the proclamation might be fully made through me. All the Gentiles might hear. So I was rescued from the lion's mouth. The Lord will rescue me from every evil work, and will bring me safely into his heavenly kingdom. To him be the glory forever and ever. Amen. Great Prisca and Aquila and the household of Onesiphorus. Aristus has remained in Corinth. Trophimus I left sick at Miletus. I make every effort to come before winter. Eubulus greets you, as do Pudens, Linus, Claudia, and all the brothers. The Lord be with your spirit. Grace be with you. በረከትና አብ ፍቅርና ወልድ ሀብትና መንፈስ ቅዱስ አብ ቅዱስ ጽርሐ ጽዮን ኣብ ልዕሊ ቦታትና ቅዱሳን ሐዋርያት ከም ዝወረደ ከምኡ ድማ ኣብ ልዕሊና ኣብ ልዕሊኹምን ብዕፅፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋሲዱያን ዘነሳይከ አክሊለ ሰአል ወጸልይ በእኛነ ያሳተነ በብዛይሎ ወምሕረቱ በእንተ ስሙ ቅዱስ እግዚኦ ለኩልክሙ ምስለ መንፈስከ እግዚአብሔር አምላኽና ኣምላኽ ዘላለ ቀዳማይ ዳሕራይ መወዳእታን መጀመርታን ዘይብልካ ብጥበብካ ዓብይ ብስራሕካ ሓያል ብምኽራፍ ፈላጥ ብሓይልኻ ድማ ጽኑዕ ኣብ ኩሉ ዘለኻ ኣብ ኩሉ እትነብር ምሳና ክትህሉ ንልምነካ ኣለና። ገጽካ ርኤና ኣብ ማእኸልና ምሳና ንበር ልብና ንጽህ ሰብነትና ቅድስ ካብ ፍቓድካ ወፂና ብፍቓድና ዝገበርናዮ ሓጢኣትና ሕደገልና ጎይታ ንጹህ መስዋዕቲ ነባቢ ቁርባንን መንፈሳዊ ዕጣን ናባኻ ምንቕርብ ግበረና። ምስጋና ካብ ዝነብረሉ ኣብ ቅዱስ ኣዳራሽካ ይዕረግ ብሓደ ወድኻ ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን ኣሜን። ናይ ጎይታና መድኃኒና ኢየሱስ ክርስቶስ ሐዋርያን አገልጋሊኡን ቃልኣይ ጴጥሮስ ዘተነገር ቃል እዚ እዩ። ጸሎትን በረከቱን ምስ ኩልና ህዝቢ ክርስቲያን ይኹን አሜን። ቃልኣይ ጴጥሮስ ምዕራፍ 1 ካብ ቁጽሪ 4 ክሳብ ቁጽሪ 18
ስለዚህ እቶም ኣሕዋትና ንፅዋዕኹምን ምህራይኩምን ከተጽንዎ ኢኹም ተጋደሉ እዚ እንተገብርኩምሲ ከቶ ኣይከትወድቁን ኢኹም በዚ ድማ ናብቲ ናይ ጎይታና መድኃኒትና ኢየሱስ ክርስቶስ ዘላለማዊ መንግስቲ ምእታው ብምልኣት ክወሃብኩም እዩ ስለዚ ሽህ እኳ እንተፈለጥኩምዎ ኣብቲ ዘለኹም ሓቂ እውን ጸኒኹም እንተ ኣለኹም እዚ ነገር እዚ ኩሉ ግዜ ከዘኸረኹም ወደብ ገይረ ኣኹም በህይወት ክሳእ ዘለኹ ኣና ዘኻኽረኹ ከነቃቅሓኩም ቅንኡ ኮይኑ ይርአየኒ ኣሎ ከመይ ከምቲ ጎይታና ኢየሱስ ዝገለጸለይ ቀልጢፈ ከም ዝመውት ፈለይጠ ኣለኹ ኣነ ምስ ሞትኩውን ነዚ ነገራት እዚ ክዘርዎ ምንቲ ክትክሉ ኣጽር ኣለኹ ብዛዕባ ናይ ጎይታና ኢየሱስ ክርስቶስ ሓይልን ምጻትን ክነግርኹም ከሎና ዝተጣብብዎ ጽዋዕ ዝኾነስ ነቲ ብዓይንና ዝረአናይ ግርማ ምስኻኽር ስለ ዝኾነና እዩ ከመይ እቲ ብኡ ዝተሓጐሱ ፍቁር ወደይ እዚዩ ዝበል ደምፂ ካብ ልዕል ግርማ ምስ መጽ ካብ እግዚኣብሔር ኣቦ ክብርን ግርማን ተቀበለ ኣብቲ ቅዱስ እምባ ምስኡ ኩሉና ከዓ እዚ ደምፂ እዚ ካብ ሰማይ ክመጽእ ከሎ ንሕና ባልታና ሰማይናዩ ኢና Second Peter chapter 1 verse 10 to 18. Therefore, brothers, make every effort to confirm your calling and election. Because if you do these things, you will never stumble. For in this way, entry into the eternal kingdom of our Lord and Savior Jesus Christ will be richly supplied to you. Therefore, I will always remind you about these things, even though you know them and are established in the truth you have. I consider it right, as long as I am in this tent, to wake you up with a reminder, knowing that I will soon lay aside my tent, as our Lord Jesus Christ has also shown me. And I will also make every effort that after my departure you may be able to recall these things at any time. For we did not follow cleverly contrived myths when we made known to you the power and coming of our Lord Jesus Christ. Instead, we were eyewitnesses of his majesty. For when he received honor and glory from God the Father, a voice came to him from the majestic glory, "This is my beloved Son, I take delight in him." And when we heard this voice, when it came from heaven, while we were with him on the holy mountain. ኣቶም ኣሕዋተይ ዓለም ፍትወቱን ኩሉ ሓላፊ እዩ እሞ እዚ ዓለም እዝን ኣብዚ ዓለም ዘሎን ኣይትፈቅሩን ጎይታናን አምላኽናን ናይ ወድኻ ክብሪ ወንጌል ምስጢር ንቅዱሳን ኣገልገልትኻን ሃዋርያት ዝገለጽካሎም ንስኻ ኢኻ
كم محرت كاز خنا بزي سفر عبي هاب تتقاز هاب كايوم زي مرمر بزي محرت كاون كسعب وسن عالم كستمر سرد كايوم نصايخا هو قويتا نعنا ونرسوم من بصحيتهم من موراس زبقعنا ختقبرنا نلمنا كالنا بما قدم كن كيد أساسهم كن صعب كل جزية نعتاتهم كن مسل بفقرهم كن صنع بسنا يعملوا خواب تدخامهم كفل خلونا صقا خابنا من توم مسألة كيابة خرتيان قهوك بها على بيته كريستيان كقدس انت صار الكهاب انت ياهم وبارك لا إله باق أمريتك وأبزها لذاتي أتدوين انت تكلكا بمعنك قدس بيسوس كريستوس زينا زبط لك مسليهم سلا قدس منفس سبحات ويزيزين وزلفن والعالم عالم آمين مسرت حقي كابزو خانو نصحان حواريات ترخبت زينا بقبر حوارياتيو برختهم من رديتهم من سكلنا حزب كريستيان خون مثل نفس قبرك تكل هايمانوت مثل كلهم سمعتات ارترا العالم عالم قبر حواريات معرف 14 خاب قصر حادك 13 كمدما أبي قنيم كونه حبيرم أبي صلوت أيهود آتيوم كاب أيهودن رأويانن أزيم بزحات زبك سعز أمنو تزاربو اتهم زي أمنو أيهود قنا لبتهم أهزاب نابتهم أحوات أنقانقون أخفؤون أبو نوح ورحات تقمطوا بتتأمرتن تأمراتن بقداو من ناقبره نقال تسقعوا مسكر ذهب قويتا تأمينا بتبعات تزاربو دكتا ختماخا أبكل تمقلو قالي مس أيهود قالي دما مس حواريات كونو أحزابن أيهودن مس مكان انتم حسار كتقبوا من بدار بأمن خأثلوا من مستلعلو نساتهم دما إذا مسفلتوا ناب كتماتات ليقاونيان ناب لستران ناب دربين أب كبابيان ناب زل هاجرن هدمو أب أون وانجيل سبكو نبرو هذا سبأي أجارو زمته خاب كرس أديو جميرو زمهمنه تزاويرو زي فلت أب لسترا تقميتو نبره نسو باولوس كزارب كله سمعه باولوس دما تكويرو تأمتو مك حوي امنتكم دلاتو مسرعيو دمص عوابيلو تخيلكا بأجاركا دوبل بلو بدديلو خا تزاوره شعوتا مزبي باولوس زغبرو مسرعيو دمصم عاو ابيلوم بزربا ايقونيان امالختي بار اياسب نابانا وريدوم بلو نبرناباس ديا بلو نباولوس دما مرح زرباس لزخونه هرمياس بلوو كاهن اتي امن صر كتما زنبر مقدس ديادما ابو عرن اخليلات امبابان نابتي دغيتات امصيو مستم سب كوينو كسو اللهم دلي Acts chapter 14 verse 1 to 13. Now it happens in Iconium that they went together to the synagogue of the Jew. And so spoke that a great multitude both of the Jews and of the Greek believed, but the unbelieving Jews stirred up the Gentiles and poisoned their minds against the brethren. Therefore they stayed there a long time, speaking boldly in the Lord, who was bearing witness to the word of his grace, granting signs and wonders to be done by their hands. But the multitude of the city was divided, part side with the Jews and part side with the apostles. And when a violent attempt was made by both the Gentiles and Jews with their rulers to abuse and stone them, they became aware of it and fled to Lystra and Derbe, cities of Lycaonia, and to the surrounding region. And they were preaching the gospel there. And the Lystra
a certain man without strength in his feet was sitting, a cripple from his mother's womb, who had never walked. This man heard Paul speaking. Paul observed him and intently, and seeing that he had faith to be healed, said with a loud voice, "Stand up straight on your feet." And he leapt and walked. Now, when the people saw that Paul had done, they raised their voice, saying in the Lycaonian language, "The God have come down to us in the likeness of man." And Barnabas they called Zeus, and Paul Hermes, because he was the chief speaker. Then the priest of Zeus, whose temple was in front of their city, brought oxen and garland to the gates, intending to sacrifice with the multitudes. نجابير قال ملا عبية العلا أبقدس زغنات بيتكشان بزحو توسخة بقويتا يسوس زأمن بزحو نسمو مسقانا يقول أمين ቅዱስ አንተ አምላክ አዋዜ ውሉ ቅዱስ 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 አንተ ወልድ ዋሕድ ዘተቃላብያ ቅዱስ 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 አንተ መንፈስ ቅዱስ ዘናምር ኩሎ እግዚአብሔር አምላኽና መስዋዕት አበና አብርሃም ዝተቀበልካ ኣብ ክንዲ ይስሐቅ ወዲ በጃኹም በጋዕ ዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን ዝማዕዛዛን ዝቐበል ኣብ ክንዱ ድማ ብዝሰሓልኻ ንምሕረትካን ካብ ላዕሊ ዝኣኸልና ካብ ኩሉ ጨና ሓጢኣትና ንፅሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ሂወትና ብሓቂ ብንፅህና ኮይና بدستان بحقوسن كنقلقل أبقعنا تنسئ لጸሎት تسهلن سلام لكلكم سلام منفسك أوغيتا كابوسن سواسن عالم زلاني هواريات قبيع زخونة سلام حانت قدس بيتا كريستيان كذكران اللي منك لنا منتينا حواريات قبائع زخونة سلام هانتي بيت كريستيان بإግዚአብሔር ونكنت زخونة تقليو آمين وقويتا يربلنا وقويتا نفس قدس باريخ ابن أنطونيو سعرف منقصة سميات دمام مسكسات كان كحضرو حلاو خمزي بلنا باقي من تالي تخلا خيبتاتنا نخبانا زفري منافقان كيسالو قلنا أب كندو حياواي قواسا أمن بروان برلنا ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእነ ነፍሶ በሰላም ወይሲም ለነ የንቲው ኖላዊ ይርዋቅ አብየ ዲበ መንበሩ አሜን ክረይሶን እግዚኦ ተሳለን ወይታ ንማሕበርና ዘክሮም ባረኮምን ቅዱስን ብፅእትን ዝኾነት ብዘይ ምስኻና ብዘይ ምቁራፅን ፍቓድካ ክገብሩ ፀጋኻ ዓድሎም ብቕንዕቲ ሃይማኖት ዘዕረፉ أبوتاتنا ناديتاتنا نحواتنا نحاتنا بيت صلوتن بيت سنتنا بيت بركة دما قبرهم أو قويتا كبانا نعنا نأقل قلت خابر حرينا نزمت نسقى نتولد نسقى هذا الناس عمودات عالم موائلها منتي ما هبرنا هلو وكلنا نسأليو آمين قويتا يمرد لنا أو قويتا أملاك يتنسم وصلاة خايب بطنو برهم كرسم كاسولو كلهم كاب كرم كاس خير حقو سبحانه ببركة ألفين آلافات تلفيت آلافات برخات يكونوا بحر ودخا مسكانان ستان مسلم فسق كرسم بوزل لك من كل ساعة نزل عالم عالم آمين دحنتن اللي من الكبر تملاخي قدست كل جزية دنقل دخون كولاريت أملاك هذا كرسوس داسي بالكي داسي بالكي حياتنا عقلنا طولتنا نبل علينا فقر ودخا عرقلنا آمين بحاكي نايت الكبرهان دخونا كرسوس أملاخنا زول الكلنا داسي بالكي داسي بالكي نفسنا تنام حالة قبرلنا
ኃጢአትና ዓድገልና ናብ ጌታና ለምንልና ወድንግል ማርያም ቅድስት ንጽሕት ወላዲተ አምላክ ደስ ይበልኪ ደስ ይበልኪ ደግ ሰበት ልምኒ ኃጢአትና ዓድገልና ናብ ክርስቶስ ወድ ለምንልና በሐቅ ንግሥት ዝኾንኪ ኦልት ድንግል ደስ ይበልኪ ደስ ይበልኪ ናይ ባህሪናትም ክሕቲ ዝኾንኪ ደስ ይበልኪ ደስ ይበልኪ አማኑኤል አምላኽና ዝወለድኪ ደስ ይበልኪ ደስ ይበልኪ ጌታና ኢየሱስ ክርስቶስ ናይ በሐቅ መታዓርቂ ዝኾንኪ ምሕረት ገይረ ኃጢአትና ምንቲ ዓድገልና ክዝክርና ንምለክ ኣለና አሜን ዘወልኩ የማርቆት ወዘውቱ ጊዜ ጣድሮዬ የሰባቱ በቅርሰብ ክርስቶስ ማርያም ጣን እስመ ዘውስተ ከርሳ ዘይትሜአዝ ዘወለደቶ መጻዋዕት ሞዝ ኢየሱስ ክርስቶስ ንወንስግሎቶ ወለቃብል ትእዛዛቲሁ ከመ እስራኤል ናጣዊሁ ምሕረት ለሚካኤል ወስራት ለገብርኤል ዋተ ሰማያት ለማርያም ድንግል ልቦና ለዳዊት ወጥበብ ለሰሎሞን ወቀርነ ቅብ ለሳሙኤል እስመ ውእቱ ዘይቀብል ነገሥተ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለፍረት መስተይእቲ ማርያም እስመ ዘውስተ ከርሳ ዘይትገአል እምኩሉ ጣን መጻው ተሰገወ የማርያም ድንግል ንጽሕት ሰምራ አብ ዋሰርገዋ ደብተራ ለማይደረ ፍቁር ወልዱ የግለሙስ የወግነት ለአሮን ዘካርያስ ስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ቅዱስ እግዚአብሔር በአባእላፍ ወክቡር በውስተ አንተ ውእቱ ዕጣነ መድኃኒነ እስመ መጻእከ ወአዳንከነ ተሳለነ
ሕያው ዘይሞት ካብ ቅድስት ማርያም ተወለደ ሆይ ተቅረበልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ዮርዳኖስ ተጠምቀ ኣብ ጽድ መስቀል ተሰቕለ ሆይታ ይቅረበልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት አሳዛኝ መዓልቲ ካብ ሙታን ተነሳ ምስጋና ሰማይ ዓረገ ኣብ መናፍስት ተቐመጠ ሕያዋንን ሙታንን ይፈርድ ብሓድሽ መሲሑ ሆይታ ይቅረበልና ምስጋናና ምስጋና ንወድ ምስጋና ንመንፈስ ቅዱስ ይኹን ሎምን ክሳዕን ዘለዓለም ዓለም አሜን አሜን ይኹን ይኹነልና ቅዱስ እግዚአብሔር ያህሉ ምስለ ኩልክሙ ወላም ላክነ ርቱ ይላሉ አጽኑ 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 ህሊና አለበኩም ብነ አቡነ ዘበሰማያት حيل زلون نخل نفسون زحلو كابتن تجميرو زلبر برهان نعلم زفتر ايو نبي وزمرح زي حلف حق وزهب كم عنك في صلمات زوج اخانا زير كبرهان كاسق خانا نتم باخانا من كم اسرت فتح خاب ابنت قلل كان كل ساعه كبرات زي رقم ساعتهم زنبر كونتا بمفرح مفرعن من زيتنا كلم حساب كل زفلت كلم حلنا خاز مرمر كي لما نازل لنا فريد بفقادي بنا بزي مترطار كنزوا خلنا سمعنا زي مرمر برهان نقول سراوي سماياتنا ايتم حجر ومزنبر لك انا ملاخت مسكانا مالي سمعيو قويتا نلمنا كلنا سمعنا نعخانا مسكن نعخانا ودس نعخانا بارغنا لنا باخر ما هنصنع بمن زي قارت قال هبنا قويتا نحنا ورد كان مسكن كلنا سمعنا نعباسات كان نسورات مركوز نعبورات برهان نحن كاسات اقرن لمسامات منصي بحمام تتعزم حوين سمامات وسخون كايوم نموز زلفون سلمات كاسقايو برهان زفتر زي عرب صحاي زي تفم براتيو كل سعب له قدسان زبر صحاي بمد فتاون كل سلمات عالم زفتريو شابن مدحان توليد كان كل تقلص كان نفس ملس كان سخا كان كل دما ببزلي قديم كحالخا نملأك تزفترك بقول جيس عالم نمدر زفترك نسخاخا كابتن تطبب نايمرون كاب اب نابز عالم تلاخه زي هلاوي زي برسن زي مرمرني زي منفسيو نزز بسر كان نسخا مسكني خاسم كون مسنكريو وقويتا ما انت نحنا بارد كان من سالساي غزينا بخا نقرب علينا زي لوتنات كامنت هبكانا بوخا ما صرت موت كنسعر قبركانا كابسب مرحته خونو نتم باخا زامنو قنحلنا ذهب كان سخاخا نقول حيل طلاي بمنفس كنرقص هبكانا زي فتح نفتح دمام صاب بخا فقر قبركالنا ما اخلنا خن كاد معركانا او غويتا نتم ظلمن خاصم عيوم او غويتا اذا من المنكاون عين كسس اب غزي خصص بالعل طلاينا دعوت هبنا كم تلال طلاخن حلو زي قارص صلوت هبنا او زلالماو نغس سمع نمبلتا صنانع نزختامات كا تقبل بحاتيات نزرخصو بمحرت كا صنع عياشو لبم لطفات بلس ابيت ما اسرت نزلو نادحن او غيتانا املاخنا بروخ منغسنات كايمو
نخلنا تقع خننا ولكلنا كون سوانا اسم لك اغزيو أملاكنا من قسه برو سلوسنا لمنانا سمعنا أملاخ الحيوان حلولنا امين نموتا المحررنا امين نزبوتا زي نخالبوتا زوفيو نتم هلوان عقبهم نتم زعرفوا محرم امين نفس قبر خاطك الهيمانوت من قصة السمايات هبلنا امين نتم هلوات ازمادو صنعة برسعة هب امين نانا اصبح نغوتا رانا خم نموت كم نفلت قبرنا أملاخ امين نعلم سلام هبلنا امين إذا هقرزي أبا عبايا بهبتا ما ختهبن كتمرحن كتمهر كم تنبر قبرانا تمرحن أخا أبسلس عمت كل تشاعر حين كايوخا كم مرعت عين حلوو نتسراويت كاخب دوفر بسلام ملسو أما خلاي مبرع ظلو زي مكدا وكا ما يصلوت نتسقلو أبسماء تنبر أبونا أبسماء تنبر أبونا سكاي كدر من قصخات الصاحة كاقم تاب سماء كم دمام دريقون نعلة تنقرانا لو مهابنا لا نزبدلنا نزحدقنا لو كفارنا براتنا من قستين حيلين كبرين زلالنا تايم وامين عدينا سنقل مريم من أقول سقبل الملاك سلام لك لكم فإن أخذ نقلقي سقاهو نقلقي عدد زي أبير بيتا سلاوي سلام لك لكم نسرع ونسبرغتي خيف لنا تنكم برخي وهم لتتسقى جابير مساخي وفسد دسبل حاجاتنا نخاد قلنا نافت ودخي يسكر صوص من تانا محلد لمن لنا آمين سلوس كدوس معنا سلوس كدوس معنا سلوس كدوس تقازة ملاخي ودنقل مريم دسيبلكي እግዚአብሔር ምሳኺ ክራፋር ስመምሮዮ ኃጢአትና ማልከልና ናብን ወልድን መንፈስ ቅዱስን ክብርን መስጋና ንግባ ለምን ኩሉ ሰዓት ንዘላለም አለ ለጸሎት እግዚኦ ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጽሕና ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃን እንደለዩ ግናኻ ይረአዩን ነዚ ንስኻትኩም እትሰምዑ ዘለኹም ክሰምዑ እንደለዩ ግናኻ ይሰምዑ ናታትኩም ግና ዝርያ ዘለዋ ዓንትኹምን ንሰምዓ ዘለዋ እዛንኩምን ብጻትየን ዝበልካዮም ንዓናውን ከማታቶም ቃል ቅዱስ ወንጌልካ ንምስማዕ ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ጎይታ ካባኻ
ندليو خنركب عم نصلي للمولون غزي خنذكرهم ذكرنا نزبلنا ذكروا እግዚአብሔር አምላኽና بموت نزقدمنا عرفهم نزحمهم بقلت فحويهم ناكلنا هيوت ناكلنا تسفى ناكلنا مدهانيت ناكلنا متنسي نسخاس لزخون كان عخامس كان خساباريا من غرب لنا نزل عالم عالم አልቦ ነገር ወአልቦ ነቢብ ዘይተሰማ ቃሎሙ ውስተ ኩሉ ምድር ወፃ ነገሮሙ ወእስከ አስናፈ ዓለም በጽሐ ነቢቦሙ ዘረባ የልቦን ምዝርራብ የልቦን ድምፆምን አይስማዕንዩ ገመዶም ናብ ኩላ ምድሪ ቃላቶም ድማ ክሳብ ወሰን ዓለም ይወፅእ ኣሎ አልቦ ነገር ወአልቦ ነቢብ ዘይተሰማ ቃሎሙ ውስተ ኩሉ ምድር ወፃ ነገሮሙ ወእስከ አጽናፈ ዓለም በጽሐ ነቢቦሙ አልቦ ነገር ወአልቦ ነቢብ ዘይተሰማ ቃሎሙ ውስተ ኩሉ ወአልቦ ነቢብ ዘይተሰማ ቃሎሙ ውስተ ኩሉ ምድር ወፃ ነገሮሙ ወእስከ አጽናፈ ዓለም በጽሐ ነቢቦሙ አልቦ ነገር ወአልቦ ነቢብ ዘይተሰማ ቃሎሙ ውስተ ኩሉ ዓለም
نهاي من قصة وانجيل كمهرون كسب كنا وجه زبخة زلوا كل دويم كل حمام كحوين كاب عالم قديم زنا برحبوا مستير كمهرون زلاك يوم نسخة حجها قويتنا ملخنا برهان كان تركان لا خلنا نايل بنا نحلنا نان عين تابرهالنا قال قدس وانجيل كاب طبعات كنسمع زبق عنا قبرنا خمسة معنا يخنسر حنبر كنسمع ترايا يخون أب كند حدا ثلاثة ساميتي سناي فراب هيوتنا خفر بارخنا نهي زبخة بس أخذ حدقنا من قصة سماياتون سدالنا خنكون كل زحاز እግዚአብሔር አብ ብሩክ ይሁን አመስግኑ ወንድ ዋህድ ጎይታና መድኃኒና ኢየሱስ ክርስቶስ ወንብሩክ ይሁን ወልድ አመስግኑ ራቅሊጦስ መንፈስ ቅዱስ ወንብሩክ ይሁን ለመንፈስ ቅዱስ አመስግኑ ሃሌሉያ ቁሙ ወአጽምዑ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ምስለ ኩልክሙ ምስለ መንፈስከ ቅዱስ በማን ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ ኩሎ ጊዜ በስሙ በእግዚአብሔር ዘያምልኩ ለአምላከ ያዕቆብ ኢየሱስ ክርስቶስ ቃል ቅዱስ ማቴዎስ ዝጸሓፎ ኢየሱስ ነሶም 12 ደቀ መዛሙርቱ ፀዊዑ ንርኩሳት መናፍሲ ከውፅእዎም ንብዘሎ ሕማምን ድናሰን ካሕብዩ ስልጣን ሃቦም ናይቶም 12 ሃዋርያት ስማት ድማ እዚ እዩ ቀዳማይ ጴጥሮስ ዝተባህለ ስምዖን
እንድርያስ ሓውን ያዕቆብ ወዲ ዘብዴዎስ ዮሐንስ ሓው ፊልጶስ በርቶሎሜዎስ ቶማስ ማቴዎስ እቲ ተቐባል ቀረጽ ያዕቆብ ወዲ ኣልፊዮስ እቲ ታዴዎስ ዝተባህለ ልብድዮስ ስምዖን በዓል ቃና እቲ ዘትሓዞ ይሁዳ ኣስቆሪታዊ የሱስ ነዞም 12 ከምዚ ኢሉ እናኣዘዘ ለኣኾም ናብተን ዝጠፍኣ ኣባግዕ ቤት እስራኤል ደኣ እምበር ናብ ምድሪ ኣሕዛብ ኣይትኸይዱ ናብ ከተማ ሳመራውያን ድማ ኣይትእተዉ ከይድኩም ድማ መንግስተ ሰማያት ቀሪባላ እናበልኩም ስበኹ ሕሙማት ኣሕወዩ ምዉታት ኣተንስኡ ለምፀማት ኣንጽሁ ኣጋንንቲ ውፅኡ ብነፃ ተቐቢልኩም ኢኹም እሞ ብነፃ ሃቡ ኣብ ሕሽኩልኩም ወርቂ ብሩር ገንዘብ ኣስራዚ ኣይትሓዙ ከምኡ ከዓ ስንቅን መገዲ 2 ክዳን ኣሳእን በትሪ ኣይትሓዙ ከመይ ንሰራሕተኛ ምግቢ የግብኦ እዩ ኣብ ዝኣተኹማ ከተማ ወይ ዓዲ ኣብኣ እቲ ብቑዕ መን ምዃኑ ሕተቱ ክሳዕ ትወፁ ድማ ኣብኣ ተቐመጡ ኣብ ቤት ክትኣትዉ ከለኹም ሰላም በልዋ እታ ቤት ነዚ ብሓቂ እትበቅዕ እንተኾይና ሰላምኩም ይሕደራ ዘይትበቅዕ እንተኾይና ግና ሰላምኩም ናባኹም ይመለስ ሓደ እኳ እንተዘይተቐበለኩም ወይ ቃልኩም እንተዘይሰምዓኩም ግና ካብታ ቤት ወፂኡ ወይ ከተማ ክትወፁ ከለኹም ተጎጋጋርኩም ንገፉ ብመዓልቲ ፍርዲ ካብ ነታ ከተማ እቲኣስ ንምድሪ ሰዶምን ገሞራን ከም ዝቐልል ብሓቂ ብለኩም ኣለኹ ሰማይን ምድርን ክሓልፍ ቃሌ ግና ኣይሓልፍን እዩ በለ ጎይታ ደቀ መዛሙርቱ ونأمن منفس قدوس زبعمان اللي وسلاسيون عمن كمالكم حاضركم كما تخونوا لكم እንኳን ዝበዓል ዚ ኣብፀሓና እግዚኣብሔር ሰላም ሃለካ ከመይ ኢኻ ንስኻ ኸ ጥራሕ ተሪፍካ ዘለኻ ብፀሐ እሺ ኣብ ትግርኛ ጥራሕ ድስ ወይ ናብ ካልእ ቋንቋ ክሓልፍ እየ ኣቦቐሽ ኣለኻ ኣለዉ ድሓንቲ ሓለፍ ፅቡቕ حاضر خلته الله بزعك قول علو ما أبلو well then let's start in English in the name of the Father, the Son, the Holy Spirit, one God. The Gospel was according to St. Matthew chapter 10, but today is the feast of the martyrdom of St. Peter, the Apostle, and St. Paul. The Apostle St. Peter is in this, but St. Paul was not there. He became Christian 8 years later after the Lord ascended to heaven. But you see, St. Paul was not in the line of the apostle. He was a different scholar. Historically, the Jewish nation at that time, they were two scholars.
Shemaiah and Hillel. Shemaiah was the old man. Hillel was a young man. He used to study at the school of Shemaiah. And then he has to pay £2, $2, whatever it is, only every day he gets two. After one he paid for his living, one is for the school. One day, Hillel, he didn't work. He didn't get any money. And then he went on the roof. He went on the skylight, just listening this. And then he slept. It was the winter. It came snow, it covered over him. He couldn't get up. Ice, the snow ice. The people, when they come to, in the morning, open, they couldn't find a light. They went out, they saw a man sleeping, said, "Who you are?" "Well, I am a student. Because I didn't have money yesterday, simply I came here, then the snow met me." "Oh, no. From now on, you must come free." And then Hillel, he became a great scholar. Shemaiah still. One day, one man came and said to Shemaiah, "Shemaiah, yes, I want to study the Torah Areg Ahad." Areg Ahad in Hebrew means quickly. "What? Areg Ahad? No, go away. Then he went to Hillel, "I want to study." And he said, "Lilmod the Torah Areg Ahad." He said, "Welcome, Baruch haba." But then the Torah is "Va'ahabta et re'echa kamocha." Love your brother like yourself. That is the whole Torah. And then they called Shemaiah Afdan, but liberal. And then Hillel teach Gamaliel. Gamaliel is the teacher of the Apostle Paul. After Gamaliel, he's supposed to be the teacher in that place, but he became Christian. As it said to St. John Chrysostom, the philosophers, they asked him, "Whom you want?" He said, "Well, it was good, but the Christians sold John Chrysostom." And then St. Paul is to be. He was very active anti-Christian in Jerusalem, and then he had to go to Damascus. On his way, after he left Jerusalem, he didn't reach Damascus. A lightning came from heaven. He blinded his eye. They took him, led by hand. He stayed 3 days. And then in Damascus there was Hananiah, a man of the Lord. And the Lord said, "Go to the house and then find a man, Saul, who came from it." And then Hananiah said, "So my Saul brothers, the Lord sent me the one who show you on your way." He opened his eye, he got his sight. Now, St. Paul, he said himself, "I was the least, but I work more than the other." He wrote many letters. He was, in the real sense, good scholar.
The other apostles, some of them, they were fishermen. There were some other, and Judah also had he was a thief. Since then, St. Peter, he had a brother, Andrew. He followed the Lord from the beginning until the resurrection. And then, it came the Roman Empire. Now in Europe, Rome, it is after the other countries, but then it was then. It reached until Euphrates, because look, the world was two. The Persian, that is now Iran, it come. The Roman, they called it, there were two empires. Eastern Rome, Western Rome. Eastern Rome from Milano until over. Western from Milano. This division was happened after Constantine died and his brother ruled the country. So one of his brothers took from Milano down, the other from Milano up. So the apostle, may I continue in English or I have to switch to Tigrinya? Well, simply make those who don't understand English, head your head. Well, that is good for me, because I don't want to swing from language to language. Now, the Roman Empire at the beginning, it was crazy in the real world. Neron was not on the line of the Caesar. Simply his mother was married to the Caesar, and then the lady used to say, always say, I wish my son to be king. Sons of the agronomist came and said, don't say to that. Your son, not only for the world, he will hurt you. She said, I wish Neron became king one day and died. He became, but he was bad not only for, include his mother. She tried to move him, not to kill him. She couldn't. She gets sick. And then Neron sent a soldier to see. If you are coming to see me, I'm okay. If you come here to kill me, put on my gum here, where I carried Neron, and he killed her mother. The Christianity, those who went to preach, they died. Other religion, they make their religion by sword, not Christianity. In the gospel, I read in Tigrinya. He asked not to take even stuff. Hey man, you have a good staff, he said. It's not mine. It goes with my position. It goes with my position, not to eat, but to listen. It used to be in our country, 12 staff. If they come, they said, the enemy of our country, the enemy of the church, like fall down like they throw, it happened. I never see that, but I heard, I read. The apostle today, then the church in 4th century arranged.
In the first century, the apostles, they were running, but they were praying. Fasting was difficult for them. He said, eat whatever you find. Eat whatever you find. But they have to pray. There is no excuse for prayer wherever we are. Even in the prison when they used to pray. My brother and the sister, we are now submitting to our children our faith. Our faith. Today I came for some reason. It is good for me and for you. Later, the priest, they will tell you. But you see, excuse me, I am now 5 years later, if I live, I will be 1 and 20. It is in English, 1. Well, then, my father died at the age of 100. And my older brother, he was a priest for more than 70 years. Those who came from Asmara, you know him, 103. But he dropped 3 steps for he said, I don't want to be above of my father. Anyhow, that's what happened. Now, my position, when you see me this, I am just old. I'm not sick. When I go to sleep, I sleep soundly. But time, I am an old. In the morning, I take my coffee. At 5 o'clock, I take my lunch, and there that it is. I'm okay. But they say the Italian, che cammina piano, arriva lontano. If one goes slow, he can reach far. That it is, I have to go. But from now on, because I heard your unity, your work, I will try to. But I can't afford, you have to afford. God bless America. I did nothing for the country except to pray. They give me 700 pension. 500 I give to other family. I live with 200 soundly. Soundly with 200 I'm living good because I don't pay any facilities. So the apostle let us about them. The apostle Paul, he had 2 children. The third, Demas, left the world. But Tito and Timotheus. Timotheus is from a Jewish mother, non-Jewish father. But his mother and his grandmother, they taught him, they gave him. St. Paul, he gave him. He wrote for him 2 letters, one 5 chapters, the other 3, they are about 4, about 10. Those, they were originally Jews. All of them, they died martyr for the sake of Christ, for the preaching the nation. And then we called in our church በስልጣነ Petros ወጳውሎስ. St. Paul was not among the 12 apostles, but he worked more because he knew Greek. I presume he knew Latin also. When he, on his way prison to Rome, he spoke with the soldier.
The soldiers, they never spoke Aramaic or Hebrew. So he spoke Latin also. And then, historically for you priests, Gabriel the 8th to 17th century, he make some change in the fasting. The apostle fasting, he put it is only 12 days. But after him, when he passed away, the church returned because he didn't make it with synod administratively he made. So now, sometimes it is 40 days, sometimes it is less than 25 because what we call it aborte. Aborte, it was said in Egypt and then in Ethiopia. When I learned it, unfortunately, I learned it in Amharic. I went to Debre Abai, and then Yeneta Yohalashet, he assigned me, I taught the band, I was 17 or 18, the man Kidan, him, Zema, Giz, and he taught me Bahri Hassab in Amharic. I finished it within less than a month. Say, but Yeneta, is Asha Hamasien, what do you, Asha Hamasien, the hand Kabbalah. The Asha Hamasien, what do you, Amaranya was. السلوخان اللي قال مني هتا ودي فادل نعلم انت ودي فادل دوي لك حسب كل واحد نشوف فلاس مسيو انت ودات الطوح عش حماسين لحزي بن تقبل كوبا صحيح عشر شعاتين صحيح ودي وحمد نقف خيلو هجي بقى تفلتا اذا بزين انت مهارس رزقونكو كساب حجون ودي فادل زبرك ما تخلو نعونا في البوز التواهبيو حر مسوس أخو سقع حمسان سلستن بعلى يوصون إيره كابوغن استدعى لو مسرحكو قدي فيهم. Now, I want you to learn the language. I myself, I went to school, regular Western school, at the age 23 years. After that, I collect the other language. In Cairo, I studied Amharic, not at school in Ethiopia. When I went back to Ethiopia, I taught in high school Amharic. I learned by myself in Egypt. I learned after that all the language I did. But I'm not proud that the whole language is good, but that I didn't forget my Tigrinya language. I love you. God bless you. From now on, I would discuss with the father how many, a month or a year I will come to see you. But all in all, preserve your unity, the cleanness of the place. I didn't find when I was here working 12 years and a half. For that 12 years and a half, I didn't get any prize. Non-Eritrean, non-Ethiopian people a prize. The fathers, they will tell you. Without you, I can't be a bishop. Without you, the old fathers, they can't. But without the machine can't move. But people they have the power for government,
For a church, you are. Because you have to give tithe, a share, or anything. But without us also, you can't do anything. Then together, as in English or in Arabic said, one hand, you can't clap. Have to be together. Well, I don't want to keep you. I myself, I am a diabetic, so we'll go for an hour. But remember, the apostles, they are our father in faith. But the background, they are Jewish. All of them. So, Abuna Marcos, the older, he used to say, إذا عدي نبي كسلت حواري كسلت. إيش كلام تمركتو تذربهم. إذا عدي ترأيو نبي كسلت حواري كسلت. بعضهم كسلهم معراباويان بعضهم كأخي روما لهم. نابلناس رومان تقولكم St. Paul, it has a big cathedral. The Vatican is under St. Peter, both of them. Who killed them? Their ancestor. But the children, they are following. So we are following the apostles, the prophets, everywhere. Then I want just to stop because I am, you see now, 95. I finished going to 96. Yeah. Well, أبوي كشي زبلزلو تقرنيا خا بحاطيرو خلوكم من بري أرجيت يومو خيدكم زوم حواريات أبوتاتنا نقولو حواري خبز وتغاليو هورا يلو يزوس اتخا بمعراب أبوستل يوم زبلوهم حجي خلتيهم حواري باولوس نفاريو حواري باولوس ثم الأخت تمركتوا نسب روميا كنت بالومن نسب قرنطس كنت بالومن نمنتاي أبتي قرنطس شواعي معراب قدامي قرنطس كا ناي حدار نقرت زاري بيو نبعلو أيتمر عوان أنا كم زخماي كون تسب كل فتو نقرقن كم هو قايلو عياشين ورونكو ويهلات أين ورون قرحت كأين ورون لبا مات يوم نيرون إشي زمن تتحف ذلو الصحافة ملختي زاد النقيو حنت سبيتي كابوتنا باولوس هواريا ملختي تبتاتنا حيزا خزيت شيت أو اسكندرية حدا سباي فلاسفة رغبة يعدق قدوس مخوانو مسرعيت نعم خوسر كان في بيت مصحفتي تولو يخيد كريستيان يخون تسنحو باتريخنا اسكندرية يخون مبل عصر تروعتي دينوسيوسيو بزي كزي كلايميتيو بزي كزي زي ناس متمكز أنا بابتي زبهان ناس متمكز زي الجمن زي الجمن مكرامسيو مس روما صبور ركب يقولوا مكسا طيبلن أبروما حد فلاسي ورقة يتحف قش يتحفلو تو نايرو اسكندرية تاريخ يتحفلو السبعتي خاوعي له حديرو نايروما
مرح بتخشان بابا يخون سمو ديونيسيوس يخون أنا تمهر خوينا برنسنا أتو تاريخ بيت كريستيان كين مفللي أبدو دوكومنت زي مساعته الدوكومنت ناي اسكندريادس نايروبا شقر قنوت أيام كلتي نتي مدقام زي تطمعون زي مدقامون يسامعوا بسلام يخدوا كل ما عالت ورقات كتصحف كل خذنا روما بجهاتكم نابتنا كل ديونيسيوس زمن نماليس يزولهم سقع روما تصحف هاللغات فتيكم كون نبي تخشان لأخوينا مش أزون تفالتين بابا عرفوا له وزيارة هم بلهم بابا موسخوا له يحقسكم بلهم بلو فأرخوا من سنتكم قتلوا قل أيترسعوا سوى احنا أرقنا أرقنا نغاتوا للإخوان بساقون قوري ما أرقين إيجي ناي أرقصت بوتا حسبلو سبوتن نانستن تنس حدا تغنى نبنا بينهم أسرات أوتو بعلي ملا يبيزك ويكا حدا نقري ينسيخونا يفلتن ويزاد حرنا زلا عند الشهي تعطي زلا تخفت تغول أفرسها بالناس رحنا نأرقاوين نقورا إذن تأيو كبرات تعكم إليه نتي فرس قدم كاروسا نيرن انجليز مسمات خلت هرمون الوم نتفرس كيت هرمون قنت يقوروا تشوقوا راب ترح ساي يقوروا اتم طاليان كله او ناس سونا داولو نيرو طاليان يكون ناي سيسيليا قنقايو ايه سرق الله وسدني يا اهلا بزيئه زير باركم زير تعناكم لا حوي هذاك زير سكاب جزاز الحكا يخبر المسجن نجحر هجغا كفو خيسمعها كفو خيراها خيسوعها نقول لكم كم زيغن هجم عليك نبارك كل صلاة سايمان اسبلو صابر الراي كلنا صلاة سايمان اسبلو جاتهم قررين سخسر خاقبة الراي ايش كانت حسب ايش الراي آية እግዚአብሔር አምላክና ምሕረት ካሰብ ምፍቃር ካን ሓደ ወድኻ ፀፈ በቂና ባኻ መለስና ብዓለም ዝላኽካዮ መምህርና ናብቲ መፍረ ቁርባና ንቐርበሉ ግዜ ብሓጢያን ዘድሕሪት ከይንምለስና ባኻ ንልምና ኣለና ብምሕረትካ እምበር ብፅድቅና ንመካሕ ኣይኮናን ወዛ ባህርና ዝፈተኻያ መፍቀር ሰብ ደጊምና ካብ ረራይኻ ልምንደልና ኣለና ናና ንብድሓን ዝገበርካዮ ዝምስጢር እዚ ስጉኡን ደሙናና ግልገልካ ብድሕሪና ንዝመፅን መፈራረዲ ከይኮነና ንምድሓና ንመደምሰስ በደልና ብዘላልነ ሰራሕናይ መስተስረይን ተዳለወ ይኹን ኦ ኣብ ወልዲ መንፈስ ቅዱስ نقدس سمك خبر المسكانان يقول لهم كل ساعة نزل عالم عالم آمين እግዚአብሔር አምላክ ወጅኻ ጎይታና እግዚአብሔር አቦን ጎይታና አምላክና መድኃኒና ኢየሱስ ክርስቶስ ካብረ ራኻ ለምንደልና ለና ጎይታ ካብ ወሰን ሳሰብ ዓለም ዘላን ሕዋረት ግባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላም እብየ
ተክርስቲያን አሃቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር دقيمنا كل زحز እግዚአብሔር አብ ጎይታናን መድኃኒታችን ኢየሱስ ክርስቶስ ወእግዚኦ አይርፍ ነፍስ አቡነ አንጦንዮስ ንሕና ድማ ኣብ ክንዱ ሓላዊ ኣብ መንበሩ አንብረልና ጸልዩ በእንተ ርእሰ ሊቃነ ጳጳሳት አባ እንጦንዮስ ሰማዕት ርእሰ ሊቃነ ጳጳሳት ከመ ያዕርፍ እግዚእ ነፍሶ በሰላም ወይሲም ለነ ሄንቴሁ ኖላዌ ኄር ዋቃቤ ዲበ መንበሩ ዘሃገር አባይ ኤርትራ ወዲበርሳ ሃገረ አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት እግዚአብሔር አብ ጎይታና መድኃኒታችን ኢየሱስ ክርስቶስ ልምነለና ኦ መፍቀር ሰብ ካብረራኻን ልምን እንደልናልና ኦ ጎይታ ንማሕበርና ዘክርሞ ባርኮ ጸልዩ ባበዛቲ ቤተ ክርስቲያን ቅድስት ወማህበርነ ውስቴታ
ማስተኻለን ቅድስነት ፍቃድካ ክገብሩ ናትካ ክኾኑ ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንኣና ንባሮትካ ኻባና እንድሓር ንዝመጽእ ንዘላለም ሰናይ መዋዕል ሃቦ ጐይታ ኣምላኸይ ተንስእሞ ጸላእትኻ ይበተኑ ብሩኽን ቅዱስን ስምካ ዝጸሉ ኩሎም ካብ ቅድም ገዛ ይረሓቑ ዝብኻ ግና ብበረኸት እልፌን ኣእላፋት ዘልፌት ኣእላፋትን ብሩኻት ዝኾኑ زلفت على محمد كبر من السلطان مزلك على من كل سعن زل عالم عالم آمين نبلك ثلاثنا تقبل لنا نفس قبرخا تخلى إيمانوت من قصة السماوات هبلنا نبيت سبوخا نصم هلوات صنعة برتعة هبلنا أنا خاط وحموت مخنا خين رسا ذكرنا أبسماوات نبر أبونا نبل شو قايد تقدس من قصة خاتم صافقاتك أبروفو أرحلنا برافزنا يتتونا من جسن حيلن جبرن زلالم نتري وامين أورزيتي مريم بناي قدوس جوري من السلامتا سلام لجلوه بحلنا خير جلخي بسراغون جلخي أدر زاوير رويتها سراوي سلام لجلوه نزوي ألنا أما كنيا شابير أبي زلالم نبالو كلنا بطبب እግዚአብሔር ጸሎተ ሃይማኖት አምላክ ባርየ ኩሉ ፍጥረት ኢየሱስ ክርስቶስ አልቦ ውስተ ህላዌሁ አመክንዮ ኩሉ ፍጥረት ብዝፈጠረ ብሓደ ኣምላኽ ንኣምን ኣቦ ዶይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ከምዝተናገረና ንህላዌሁ ምኽንያት ስለ ዘይብሉ بكل زمانات هلوي ينبر مجمرتان مفتصمتان يبلون زيتفق برهان اللون أبو مغرب زخيل يلون كلتا ايكونن سلستون ايكونن اي وسخن ون نزل عالم زنبر حاد بيني ينبر زي فلت صور ايكونن انتي رعا بوريتن بنبياتن برجيت فليتنا يوينا نسو جزات كلون عمل كلو فترة سلطان زلون يو أبوون رويتنان مرحنينان يسوس كريستوس እግዚአብሔር حاديو عالم كيت فترة زتولد والواحد مسوم عرز خونن كله سراويتن سيمتاتن سلطاناتن زفترة بدحراواي زمن سب كخون زفقدم بزي زري سباي كبدس دنجل مريم سجاز لبسه بزي حتياتن أبسان كبسب عبيه أبعفو حسد ترخبن بدحريزي بالسجام مكر مسكال تقبلو موته بسالساي معالتي كامتات فليو تنسى نبز العخابون نفس مايات عرجة كاباب سرتن عالم ونزدحانه مسابين مسولدن حلوي زخونه براكليتوس منفس صدقي سددلنا እግዚአብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድረውን የብሉ ንብል ናይ ህይወት ነፍሲ ገና ብኩሉ ቅድስትን ንጽሕትን እያ ንሕናስ መውስዶ ንጹህ ከም ዝኾነ ምውላዱን ርኽሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ንሔዋንን ህዝቢ ክበዝሑ ኢሉ ፈጢርዎም እዩ እምበሃር ኣብዛ ስጋን ምስጋ ዘይትመውትን ዘይትብስብስን ነፍሲ ከምዘላትና ነስተውዕል ንሕናስ በኣና ርኩሳት እዮም እሞ እምነቶም ንዝልውጡን ኩሉ ግብሮምን ኩሉ ምፍላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትንስዎ ትንሣኤ ሙታን ንኣምን
ኩሉ ከከም ግብሩ ዝፍደየሎም መዓልቲ ፍርዲ ከም ዘለዎ ንኣምን ደጊምና ክርስቶስ ሰብ ምዃኑ ከቶ ሕፀት ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዝተዓረቐ እዩ እምበር ከም ስርዓት ኣይሁድ ኣይነዘር ኦሪትን ነቢያትን ዝፍጽም ዝመፀ ንፈልጥ ኢና ኩሎም ህዝቢ ንዑ ብተስፋ ዝፅበይዎ ካብ ይሁዳ ካብ ሱር እሰይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ ንዕኡ ውዳሴን ማህሌትን ይኹን ሎምን ኩሉ ሰዓት ኢየሱስ ክርስቶስ ዘሰርጸ ይሁዳ እምስር ወእሴይ ዘስልጣኑ ዲበ መትከፍቱ ሎቱ ስብሐት ወአኮቴት ወባርኮት ውዳሴ ወማህሌት የዜኒ ወዘልፈኒ ወለዓለመ ዓለም ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣን ንሰራዊትን ብዝተራረወ መለከታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ረስሓት ከም ዘንጻኹ ከምኡ ካብ ናይ ኩልኩም ሓጢኣት ንጹህ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛእ ርእስኹም እዩ ዝምለስ ብንጽህናኹም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዘስተሃቀረ ወይ ዝሰሓክን ዝተረበን ወይ ከዓ ብኽፋት ኣብ ውሽጢ ቤተ ክርስቲያን ዝቆመ እንትሎ ንጎይታና ኢየሱስ ክርስቶስ ከም ዝቆጥሮን ኣብ ልዕሊኡን ከም ዝቃለድን የረዳ ኣብ ክንዲ በረኸት መርገም ኣብ ክንዲ ህድገት ኃጢአት እውን ካብ እግዚአብሔር ገሃነመ እሳት ክቐበል እዩ ኦ ጎይታዬን አምላኸይን ገባር ስርዓትን ወሃብ ሰላምን ፍቅርን ክፉእ ሕሊናን ቂምን ቅልዓትን ስጋዊ ፍትወትን አርሐቀለይ ፍቅርን ሰላምን ብዘለዎ ዘመን ብሰናይ ናብሮኦም ምዘስመሩኻ ቅዱሳን አገልገልትኻ ክፅንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኩሉ ህዝቢ ሓደ ዝገበርካዮም ንስኻ ኢኻ ተንስ ዘላለም ዘላኮ ለሰብን በለሙስና ናይ ዘላለም ዓብይ እግዚአብሔር ንሰብ ዘይጥፋት ዝፈጠርካዮ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ብምምፃእ ወድኻ ብጎይታና መድሓኒና ኢየሱስ ክርስቶስ ዘጥፋኻ ካብ ሰማይ ዝተረኽበ ሰላምካ ንኹላ ምድሪ መልኣኻያ ናይ ሰማያት ሰራዊት ባ ከም ዝናበሩ የመስጉንኻ ስብሃት ለእግዚአብሔር በሰማያት ስብሃት ለእግዚአብሔር በሰማያት ወሰላም በምድር ስምረቶ ወሰላም
ጎይታ ብልብኹላትና ስምረት ካመላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር ከይውን አንጽሃና ንኹልናው መንፈሳዊ ምስዓም ነንሕደድና ክንስዓም ድልዋት ግበረና ጸልዮ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምሃ ቅድሳት ክርስቶስ አምላክነ ይረስየነ ድልዋነ ከመ ንዛማ በበይናቲነ በአምሃ ቅድሳት ይቅረበሉልና ይቅረበሉልና ተባሃልኩም ምስለ ኩልክሙ አቦታትና ሐዋርያት ዝደረስዎ ናይ ቁርባን ምስጋና ጸሎቶም በረኸቶም ነብሰ አቡነ እንጠንዮስ ምስል ኩልና ህዝበ ክርስቲያን ይኹን ሃገርና ኤርትራ ነዛ ሃገር እዚኣን ካብ ሰላም ይሓልወልና ንዘላለም ዓለም አሜን። ናኩተክም በፍቁር ወልድከ እግዚእነ ኢየሱስ ዘበደሃሬ መዋዕለ ፈኖከ ለነ ወልድከ መድህነ ወመቤዝ ምክርከ ጎይታ ብፍቁር ወድኻ ጎይታና ኢየሱስ ክርስቶስ ነመስግነካ ኣለና ብዳሕራይ ዘመን መድሕንን በጃን ዝኾነ ወድኻ መልኣኽ ምኽርኻ ለኣኽካልና እዚ ቃል እዚ ካባኻ ዝተረኽበ እዩ ብኡ እውን ብፍቓድካ ኩሉ ገበርካ በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ መንፈስ ቅዱስ ባርክ በሕዝብከ ክርስቲያን በበረከተ ሰማያውያን ወምድራውያን ወፈኑ ለአሌነ ጸጋ መንፈስ ቅዱስ ወረሲ ሀዋህወ ቤተ ክርስቲያናት ህዋተ ለነ በምህረት ወበአሚን ወፈጽም ለነ አሚነ ሥላሴ ቅድስት እስከ ዳሃዲት ስንፋስ ኦ ጊዜ ኢየሱስ ክርስቶስ ሀውፅ ህማነ ህዝብከ ፈውሶም ወምርሆም ለአበዊነ ወአህዊነ እልሆር ወተአንገድ ወሚቶሙ ሀበ ማህደሮም በሰላም ወበጤና
وبارك نفاسات السماء وزنامات وفريات تمز بذات أمز تسقاك ورسي فقوات أولاد وترى دي وقصة لمز وأطن لنا سلامة كميت لبناقس عزيزان لأصنيو لألينا بكل جزية تسقوا سلامة للقاون تبيت كريستيان إلا قبوان بوسي بيت كريستيان قدس كله جزية لو كله للا عادوا بأسمات يوم بكما نقص حيالان أملاكنا أنه لهم وأيضا نفسات أبوينا وأهوينا وهاتينا لنوم وعرف ورث عيمان أير نفسك قبل كثير عيمانوس وبارك لبئ اللي أستنتنه بإطعان وقربان ووين وقوة زيت ومن طوالب ونوعة باستقلاس كما كريستوس أملاكنا يأسي يوم بإيروسالم سماويت ولو كلهم اللي تقابوا مسلمين يسوس مسلمين مهرة كريستوس أملاكنا تسال اليوم ولو كلهم اللي أمسوا مسوات بكر ما نبارك ما فرهم ما دنقصوا توقفهم وأنهي لو كل نفس الصبس وإلا أسران بمواقيت وإلا هلو سدس سواوية وإلا هذان بكني مرير أملاكنا على النوم بمهرتك ولكنا يسوع كريستوس وكلهم إلا عززونا كما نذكرهم بقدر سوقوتنا أبيك تذكرهم بمن قصك أوجزيو عاد نزبك وبارك رسكر أيوم وعلوم سكالالي مهارو እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ነዚኣቶም እንኩሎም እነብሶም ማዕረፍ ይቕረበለሎም ካብ ሰማይን ኣብ ማህፀን ድንግል ዝለኣካዮ ወድኻ ብማህፀን ተወሰነ ሰብ ኮነ ወድኻ ከም ዝኾነ ብመንፈስ ቅዱስ ተፈልጠ እለ ትነብሩ ተንሥኡ ናኻ ቅዱሳን መላእኽትን ሊቃነ መላእኽትን እልፍን ኣእላፋትን ትእልፊት ኣእላፋትን ኣብ ቅድሚኻ ይቆሙ ውስተ ጽባእ ነጽሩ ሽዱሽተ ክንፊ ዘለዎም ክቡራን ኣርባዕተ እንስሳን ሱራፌል ኪሩቤል ብክልተ ክንፎም ገጾም ይኸድኑ ብክልተ ክንፎም ከዓ እግሮም ይኸድኑ ብክልተ ክንፎም ከዓ ካብ ወሰን ክሳብ ወሰን ዓለም ይነፍሩ ንነጽሩ እዚኣቶምን ኩላቶም ምስቶም እቶም ኩሎም ብቅድስናኻ ዝውድሱኻ ኩሉ ሰዕ ንዓኻ ዝቅዱሱን ዝውድሱን እዮም ሕጂኻ ቅዱስ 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 እግዚአብሔር ጎይታ ሰራዊት ፍጹም ንእንብለካ እናትና ቅዳሴና ተቐበል አውስኡ ቅዱስ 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 እግዚአብሔር ጸባኦት ፍጹም እሎእ ሰማያት ቅድሳት ስብሐቲከ ሓቂዩ ናይ ክብርኻ ምስጋና ብጎይታናን ብኣምላኽናን ብመድሓኒናን ኢየሱስ ክርስቶስ ሰማያትን ምድርን መልአ ቅዱስ ወድኻ ፍቓድካ ክፍጽምን ንዓኻ ህዝቢ ይኸዳሉን መፀ ካብ ድንግል እውን ተወልደ ተዘከረነ እግዚኦ በውስተ መንግሥትከ ተዘከረነ
ሰመንየስ በከመ ዘዘከርኮ ለፈያታዊ ዘየማድ ዛሎተ ዲበ ዕፀ መስቀል ቅዱስ نزام حمومات مكرا تقبلوا من تخدحين أداون حمام زرقحين موت كسعر ماسر سيطان كبت تخنس يقول دما خرقز نقدتان كمرح سرعات كتكل تنسايو خاخة في الليل بفقادون حمام زتوها بيو አንስኡ እደዊክሙ ቀሳውስት ليت انت باتي اما يا قب وناس اهبسا بدويه قدسات وبصوصات نباخا نبابو ناب سمايان كعريرو أمسجنو باريخو قرسون نزنتهم ناتو قدسان دك مزامرت حواريات من تخاتكم من حدقة حاتيات زقرس قايو زي حبست زي انكو بلعو إلهابا نسبحك أرزقنا وأملاكنا كما زنتو أمسجنهم بارخون قدسون زتوا زي من تخاتكم نبجا بزحات فسس دم يمو انكو ستي إلهابو نسبحك وأملاكنا زنتو مذكرت عقبر وبلو نزيانو موتك اكزيو وتنسايك القدس نعمل القزك ودادي مسعاتك نسبحك ونتعمنك نسلك ونعسبك وحك وأملاكنا وقيتا حجون موت
ሞትካን ትንሣኤኻን እናዘከርና ንእመነካ ንመስግነካ ድማ ነዚ ሕብስቲ እዚ ነዚ ጽዋዕ እዚ ነቕርበልካ ኣለና ኣብ ቅድሜኻ ክንቀውም ንዓኻ ኸነገልግል ብኡ ተድላ ገበርካልና ኦ ጎይታ ንልምነካ ንምሕፀነካን ኣሎና ናብዚ ሕብስቲ እዚ ናብዚ ጽዋዕ እዚ መንፈስ ቅዱስን ሓይልን ክትሰድድ ንልምነካን ንምሕፀነካን ኣሎና ናይ ጎይታናን ኣምላኽናን ናይ ኢየሱስ ክርስቶስ ስጉእን ደሙን ገይሩ ክልውጦ ደጊምና ንልምነካ ኣለና ንዘለዓለም ዓለም ኣሜን እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ ኩሉ ልብ ናስተብቁዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ ከማሎ ህልወ ወኢየኑ ለትውልደ ትውልድ ለዓለመ ዓለም ካብኡ ዝቕበሉ ኩሎም ስጋኻ ምስ ደምካ ሓደ ጌርካ ኣቦም ንንጽህና ንምልኣት መንፈስ ቅዱስን ንቅድስናን ሓቀኛ እምነት ንምጽናዓን ይኹኖም ንኣኻ ክቅዱሱን ክውድሱን ንፍቕሪ ወድኻ ኢየሱስ ክርስቶስ ምስ መንፈስ ቅዱስን ንዘለዓለመ ዓለም ሃበነ ይበረ በዘዚያከ መንፈስ በዘዚያከ መንፈስ ቅዱስ ወፈውሰነ በዝንቶ ብርዝፎራ ከመብከን ዘለኩሎ ዓለም ዓለም ወለዓለመ ዓለም ከስሞ ለእግዚአብሔር ስሙ ለእግዚአብሔር ብሩክ የመጽ ወቡሩክ ስመ እግዚአብሔር ይትባረክ ወይትባረክ ስመ ስብሐቲሁ ስመ ስብሐቲሁ ለይኩን ብሩከ ለይኩን ብሩከ ለይኩን
ኢየሱስ ክርስቶስ ንልሙነሎና ካብ ቅዱስ ምስጢሩ ብበረኸት ክንቅበል ምእንቲ ክህበና ካባና ወና ሓደ እኳ ኣየርስሕ ንዓና ፅንዓት ይሃበና ናይ ክርስቶስ ስጉን ደሙን ዝኾነ ቅዱስ ምስጢር ምቕባል ንዝቕበሉ ኩሎም ንሓጎሶም ይግበረሎም። እዚ ኩሉ ዝሕዝን ዘኩህሎ እግዚአብሔር አምላከነ እግዚአብሔር አምላኽና ናይ ቅዱስ ምስጢር ምቕባል ንዓና ፅንዓት ጌርካ ሃበና ካብ ማእኸልና ወኒ ሓደ እኳ ኣየርስሕ ንኹሉ ኣድኣ ብክርስቶስ ባርኽ ምስኡ ምስ መንፈስ ቅዱስን ክብርን ስልጣን ብኡ ዘለካ ለምን ኩሉ ሰዓት ንዘላለም ዓለም በከመ ረዝቅ አምላክነ ዋኮበከ ሰራዊተ መላእክቲሁ ለመድኃኔ ዓለም
ዓለም ለተቃወሙ አትት ርእሳክሙ ዘላለም ትነብር እግዚአብሔር ዝተሰወረን ዝተጋህደን ትፈልጥ ህዝብኻ ራእሶም ኣብ ቅድሜኻ ዲኖም ኣለዉ ስጋዊ ልቦም እውን ኣብ ግዚኦም ምልካ ኣለዉ እሞ ኣብቲ ዝተዳለወ መሕደሪኻ ኾንካ ንዓታቶምን ንኣታተንን ባርኽ ጽኒኢልካ ጸሎቶም ስምዓዮም ብሓይሊ የማንካ ጽንዓዮም ካብ ክፉእ ጭንቀት ሰውሮም ርድኣዮምን ሓላዊ ይኹኖም ንስጋና ንነብስና ንዓታቶምን ንኣናታተንን እምነትካን ፍርሃት ስምካን ወስኸሎም ብሓደ ወድኻ ምስ መንፈስ ቅዱስን ክብርን ስልጣን ብኡ ዘለካ ሎም ኩሉ ሰዓን ዘላለም ዓለም አሜን። ስግዱ ለእግዚአብሔር በፍርሃትም ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስለ ነፍስናን መንፈስናን እትፍውስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ነቦና ጴጥሮስ ንስኻ ከውሒ ኢኻ ኣብ ልዕሊ እዛ ኮኽሒ እዚኣ ድማ ንቤተ ክርስቲያነይ ክሃንፃ እየ ናይ ሲኦል ኣብ ደገታት ከጥፍእዋን ከሕይልዋን ኣይኽእሉን እዮም መፍትሕ መንግስተ ሰማያት ንኣኻ ክህበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝተኣሰረ ክኸውን እዩ ኣብ ምድሪ ዝፈትሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ ሓጥእን በደለኛን ብዝኾንኩ በኣይ ቃል ባርያኻ እውን ብፍልጠትን ብዘይፍልጠትን ተበደሉ ወጎይታ ነዚኦም ኣሕዋተይን ኣሓተይን ኣፅኒዕኻ ሓልዎም ተማሕፀኖም ከምኡኻ ሓጢኣተኛ በደለኛ ንዝኾንኩ ንኣይ ንስሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብን ወልድን መንፈስ ቅዱስ ተፈትሑን ነፃ ዝወፁ ይኹኑ ሓጥእን በደለኛን ብዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ዝተርሕቕ ናይ ሰብኡትን ኣንስትን ንስሓ እውን ተቐበል ናይ ዘለኣለም ብርሃንካ እውን ኣብርሃሎም ወጎይታ ኩሉ ሓጢኣት ረቡብን ሕደገሎም ንስኻ ለዋህን መፍቀር ሰብን ኢኻ እሞ እግዚአብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕን ንኣይ ንባርያኻ ሓጢኣተይን ስረየለይ ንኩሎም ሰብኡትን ኣንስትን ባሮትካን
كبدلن كمرجمن أرحنون أو جويتا بنزاربون بنحاسبون كلنا أخان تبدلنا حدقرنا سريرنا استسريرنا يقرب لنا جابير أملاخنا نسخا يوه مفكسب يخمم وقويتا زتفت حداول ناطاز وصعنا نقبرنا نخل هزب خاون فتح يوم حتياتهم نزحلكم نأي حتياتنا نزخون كون أي نقر قالي خاون فتحاني أو قويتا رئيس باباسا أسدخون أبا أنطونيوس أمانكس سمات محرو أو قويتا نهاجرنا أمريكا إرترا ذكرن صلاتن كتفكا أهدأ لن وقويتا نخلهم قساوستن دياقونات أنا قنستسين مزامران هزب كريستيان محروم نعناون كاب كل بدلن كاب مرقمن كاب كحدثن كاب حسيخا ممحالن موحازن الحنانا بخدتن برقصتن مسكة كحتن كين مسألة ماويان كاب نصنبن الحنانا قويتان ترابن حيل اللبن مستوعلنا يمرون هابنا كل ساعة كاب زفتاتنا كله قول سيطان كاب حجي خسع العالم فتمكا كم ألحقنا أخام وقويتا فقال كان دليت كان كنفتن هابنا سمناون مس كلهم قدوسان سمايتاتنا أمن قصة سمايت أمن مصحف مهيوت صحافنا بويتنا يسوع كريستوس مسؤول مس منفس كريستوس مسكانا سلطانا بقول زلو قالوا من كل سعن ذا العالم آمين أوجيونا ناصر قدسات لك دوسا ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ يهلو مثل كلكم مثل
ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ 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 ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
እግዚኦ እግዚኦ መሐረነ ክርስቶስ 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 ጸሎት ለውስተ ንስሐ ሃሎክሙ አትቱ ርእሰክሙ እግዚአብሔር አምላኽና ብንስሓ ንዘለዉ ህዝብኻ ተመልከት ከም መጠን ዕብየት ለውሃትካ እግዚአብሔር አምላኽና ኣብ ንስሓ ንዘለዉ ህዝብኻ ተመልከት ከም መጠን ዕብየት ለውሃትካ ይቐረበለሎም ከም በዝሒ ምሕረትካ ዕብየትካ ይቐረበለሎም ከም በዝሒ ምሕረትካ እውን ኣበሳኦም ደምስስ ካብ ኩሉ እኩይ ከኣሰውሮምን ሓልዎምን ዝቐደመ ኣበሳኦም ብሰላም ይቕረየልካ ነብሶም በጃ ኩኖም ናብ ቅዱስ ቤተ ክርስቲያንካ ፀምብሮም ብሓደ ወድኻ ብጎይታና ኢየሱስ ክርስቶስ ሞገሱ ምሕረቱ ምስ መንፈስ ቅዱስ ምስጋናን ክብርን ፅንዓትን ዘለካ ሎምን ኩሉ ሰዓን ዘላለም ዓለም ኣሜን። ተንስኡ ለጸሎት ተሳለነ ሰላም ለኩልኩም ስለ መንፈስከ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ናይ ጎይታ ስግኡ እንዶምን እዮም ኣሚኖም ካብ ዝቕበሉ ንህይወትን ንሕርን ስርየት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ዶም እዩ ስግኡ እንዶምን እዩ ኣሚኖም ካብ ዝቕበሉ ንህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ኣማኑኤል ኣምላኽና ናይ ብሓቂ ስግኡ እንዶምን እዩ። ኣሜን ኣሜን ኣሜን። እመን ከዓ እዚ ናይ ብሓቂ ክሳድ ዓረይትን ስንፋስ ናይ ጎይታ መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ ንግስና ማርያም ዝወሰዶ ምስ መለኮት ሓደ ዝገበሮ ስግኡ እንዶምን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምልፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ። ኣሜን ኣሜን ኣሜን። እመን እውን እዚ ናይ ጎይታናን መድሓኒናን ኢየሱስ ክርስቶስ ስግኡ እንዶምን ከም ዝኾነ ካብ ተስቢኢቱ ከቶ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ስርየት ሓጢኣትን ክኸውን ምንታና ሓሊፉ ሃቦ። ኣሜን ኣሜን ኣሜን። እመን እውን እዚ ናይ ጎይታናን መድሓኒናን ኢየሱስ ክርስቶስ ስግኡ እንዶምን ከም ዝኾነ ንዕኡ ምስጋናን ክብርን ስግደትን ዝግበኦ ምስ ለዋ ሰማያዊ ኣቦ ምስ መሕወይ መንፈስ ቅዱስን ሎምን ኩሉ ሰዕ ንዘለኣለም ዓለም ኣሜን። እግዚአብሔር አምላኸይ ባህ ዘብለካ ስጋ ወድኻ እንሆ ሓደ ወድኻ ምንታይ ሞይቱ እሞ በዚ ኩሉ ሓጢአት ናሕስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጥራዕ ኣሎ ዝዛረብ ደም ናይ ባርያኻ ሓጢአት ዘስተስሪ ይኹን ምንቲ ደሙ ተቐበለለይ ከመይ ፍቑር ወድኻ ምንቲ ከስምረካ ኩናትን ሽንካርን ተቐቢሉ እዩ ምስ ድሓንኩ ናው ሰይጣና ውሽጢ ልበያት እዩ ብመንትጉ ወጊእኒ እዩ እሞ ኦ ጎይታ ንሱ ፅንዕ ከሳሲ ስለ ዝኾነ ምሕረት ካሃበኒ ብምኽንያት ሓጢአት ቀቲልኒ እሞ ካብ ህይወተይ ካባኻ ክፈልጥ ዓይኒ ምስሓት ዘይፀግብ ዘይቋርፅ ዘፋር ሰይጣና ድሕነኒ ኦ ጎይታ ንስኻ ንጉሰይን ኣምላኸይኒ መድሓኒኒ ኢኻ እሞ ንዓይኒ ባርያኻ ክጸለይ ኦ ጎይታ
ኢየሱስ ክርስቶስ በኃጢአት ተዕሰብነተይ ሓግዝ ግባእና ይኮንኩን ኣነ ወቀታይ ኣብቅድሚኻ ውስራ ሰልሐዮሞ ባርያኻ ምምሳልካ ንፈጠርካዮ ስጋይ ነፍሰይ ትእዛዝ ካብ ምፍራስ ኣርስሐ ገለ ሰናይ ድሩ የብለይን እንተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ደተንፀሃኒ እልምነካን ንምህፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረኒ ደኣ የረበለለይ ኦ ህይወት ዓለም ብኦ ስርየት ሓጢኣተይ ድሕነት ነፍሰይ ንሃበኒ ብኽለተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ልባኖን ብጸሎት ኩሎም ቅዱሳን መላእኽትን ብኩሎም ንሰናይ ተጋደልቲ ሰማዕታትን ጻድቃንን ክሳብ ንዘላለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘሚናስ ምዕራፍ 100 ካብ ፍቕዲ 9 ኣብ ጥንቲ ዘይብሉ ህላዌ እዩ ካብ ሓደ እኳ ኣይተወለደን ስለዚ ብሓቂ ኣቦ ተባሂሉ ይስመ ወልድ ድማ ቅድሚ ምፍጣር ዓለም ካብ ኣብ ተወልደ ጥንቲ ድማ የብሉን ከምቲ ብርሃን ካብ ብርሃን ካብኡ ከይተፈለየ ዘብርህ ዘይምርመር ብርሃን ካብ ዘይምርመር ብርሃን እዩ መንፈስ ቅዱስ እውን ቅድሚ ዓለም በዘይ ጥንትነት ካብ ኣብ ህልዊ እዩ ንሱ ከም ወልድ ዝተወለደ ኣይኮነን እንታይ ደኣ ካብ ኣብ ዝሰረፀ እዩ እምበኣርከስ ሕጂ ካብቶም ድሕሪ ነቢያትን ሃዋርያትን ዝተላዕሉ ቅዱሳን ኣቦታትና ከም ዝመሃሩና ኣብ ቅድሚ ቅድስናኹም ብዛዕባ ምስጢረ ሥላሴ ካብ ብዙሕ ውሑድ ነዚ ተዛረብና ከምኡ ድማ ንኣምን ካብ ቅድስቲ ሥላሴ ሓደ ኣካል እግዚአብሔር ቃል ሰብ ናብ ዝኾነሉ ምስጢር ክንምለስ ኢና ኣቦታት ከም ዝመሃሩና ንኣምን ንሕና እቶም ኣባና ዘለዉ ቅዱሳን ኣብያተ ክርስቲያን ነዚ ንምፍጻም እናተጋደልና እናፃዓርናን ንብፁዕን ቅዱስን ኣቦታት ኣቦነትን ነገር እምነት ንገልጽ ብንጹህ ልቢ ብምርዳእን ከም ከዓ ንኣምን ከመይ ቀዳማዊ ቃል ወልድ ዋሕድ ካብ መለኮት እግዚአብሔር ካብ ዝተወልደ ብበዝሒ ፍቕሩ ኩሉ ብኡ ዝቆመ ንባህሪ ሰብ ይቕረ ምስ በለ ገዛእ ርእሱ ትሕት ኣቢሉ ካብ መለኮት ከዓ ከይተፈላለየ ካብ ሰማይ ናባና ወረደ ኩሉ ሳዕ ድንግል ንጽህቲ ጽሪቲ ካብ ዝኾነት ማሕፀን ድንግል ማርያም ሓደረ ካብ ዘርኢ አብርሃም ልቦናን ኣእምሮን ካብ ዘለዎ ብግብሪ መንፈስ ቅዱስ ተዛረቢትን ለባዊትን ነፍሲ ዘላቶ ስጋ ሰብ ንባዕሉ ፈጠረ ስለዚ ብኸምዚ ቃል ሰብ ኮነ ኣባናውን ሓዳረ ብናይ ኣካል ተዋህዶ ከዓ ብስጋ ተወልደ ኣዲኡ ድማ ብድንግልና ነበረት ንሕና እውን ንፈልጣ ኢና ወላዲተ ኣምላክ ከም ዝኾነት ንኣምን እቲ ካብኣ ዝተወለደ ድማ ብህላዊኡ ፍጹም ሰብ ዝኾነ ኣምላኽ ፍጹም ኣምላኽ ዝኾነ ሰብ እዩ ንሱ ካብ ክልተ ህላዌ ብኣካልን ብኹንነትን ሓደ ከም ዝኾነ ንፈልጦ ኢና ስጋ ምስ ተዋህደ እውን ሓደ ወልድ ሓደ ጎይታ ሓደ ክርስቶስ ሓደ ህላዌ ሓደ ገጽ ሓደ ኣካል ሰብ ዝኾነ እግዚአብሔር ቃል እዩ ሰብ እውን መለኮታውን ሓደ ከም ዝኾነ ከምኡ ግብሩውን ፍቃዱን ሓደ እዩ ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን።
ርድ መንፈስ ቅዱስ በላይ ለህበሱ ወወይኑ ሰበይኑ ይልካን ጸጋ መንፈስ ቅዱስ ዛቲ ቅድስት ቤተ ክርስቲያን ይበልጦሙ ከመ ቅጽበት አባላተ ክርስቶስ ይኩኑ ባይለብኑ እጹብ በመንክርኪኑ ሰላም ለክም ጻድቃን ወሰማዕት ላዕረፍክሙ በሃይማኖት መዋያነ ዓለም አንትሙ በብዙ ትዕግሥት ሳሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ኢየንሳነ ለሞት ለክም ጻድቃነ ዛቲ ዕለት ኩልክሙ ድባን ሶባ አስማቲክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ሕያውክሙ ተማኅፀነ ለክርስቶስ በሥጋሁ ወደሙ ኩነኔ ካባ ለሀገር ወጽድቀከ ለወልደ ሀገር ጸራ ሃይደገርያ ሃይማኖታ ለቅድስት ቤተ ክርስቲያን መሐረነ መሐረነ እንተ ማርያም መሐረነ ክርስቶስ ሳኒለነ ማርያም ወልድ ሳህሎ ይድፍለነ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ለጸዋይከ ወለቀደስከ ቅዱስ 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 ዘይትነገር ሀበኒ ከመንሳእ ለሕይወት ዘንተ ሥጋ ወደመ ዘእንበለ ኩነኔ ሀበኒ እድወር ፍሬ ዘያሰምረከ ከመ አስተሪ በስብሐቲከ ወኢየውለከ ዘገብር ዘዚአከ ፈቃደ በተአምኖ እፄዋከ ሀበ
ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ኮዝ ወስቡሕ ወለድ ስብሐት ለዓለመ ዓለም በኩት ወስቡሕ እስመ ኃያል አንተ ኮት ወስቡሕ ወለድ ስብሐት ለዓለመ ዓለም ኮት ወስቡሕ ቅዱስ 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 ስሉስ ዘይምርመር ስጋን ደምን ዘይኩነኔ ሕይወት ሃበኒ ክብርኻ ምእንተ ፍቓድና ገበርኩ ድማ ምእንቲ ንዓኻ ኽብር ዘስምረካ ፍርሃበኒ ብእምነት ኣቦይለ ጽዋዕ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀድስ ንስኻ ሓያልን ምስጉንን ዝፍውን ኢኻ እሞ ንዘላለም ምስጋና ንዓኻ ይኹን እስመ ኃያል አንተ ኩዝ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩዝ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩዝ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩዝ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩዝ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩዝ ወስቡሕ ወለከ ስብሐት ለዓለመ ቅዱስ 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 ስሉስ ዘይምርመር ስጋን ደምን ብዘይኩነኔን ሕይወት ክኾነኒ ሃበኒ ደብራ ምንቲ ኽርአን ኣትራፍ ፍቓድና ገበርኩ ድማ ምንቲ ንዓኻ ኽነብር ዘስምረካ ፍሬ ሃበኒ ብእምነት ኣቦይ ዝፅዋዓካ ንመንግሥትኻ እውን እጸውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘላለም ዓለም ምስጋና ንዓኻ ይኹን
እስማያል እኩት ስቡህ ወለከ ስብሐት ለዓለመ ዓለም እስማያል አንተ ኮነ ወስቡህ ወለከ ስብሐት ለዓለመ ዓለም እስማያል እኩት ወስቡህ ወለከ ስብሐት ለዓለመ ዓለም እስማያል አንተ ኮነ ወስቡህ ወለከ ስብሐት ለዓለመ ዓለም እስማያል እኩት ወስቡህ ወለከ ስብሐት ለዓለመ ዓለም እስማያል አንተ ኮነ ወስቡህ ወለከ ስብሐት ለዓለመ ዓለም እስማያል ኮት ወለከ ስብሐት ለዓለመ ዓለም እስማያል አንተ ኮነ ወስቡህ ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘይመርመር እዚ ስጋ እንደምን ብዘይኩነኔ ንህይወት ክኾነኒ ሃበኒ ኣብ ክብረኻ ምንቲ ክርአን ኣስካፍ በቓድ እናገበርኩ ድማ ምንቲ ንዓኻ ክነብር ዘስምረካ ፍሬ ሃበኒ ብእምነት ኣቦ ኢለ ጽዋዕካ ንመንግሥተኻ ወልጽውዕ ስለዚ ኦ ጐይታ ስምካ ኣባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስማያል እኩት ወስቡህ ወለከ ስብሐት ለዓለመ ዓለም እስማያል አንተ ኮነ ወስቡህ ወለከ ስብሐት ለዓለመ ዓለም እስማያል እኩት ወስቡህ ወለከ ስብሐት ለዓለመ ዓለም እስማያል አንተ ኮነ ወስቡህ ወለከ ስብሐት ለዓለመ ዓለም እስማያል
እኩት ወስቡዕ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም ኃያል እኩት ወስቡዕ ወለከ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይምርመር እዚ ስጋ ደምን በዘይኩነኔ ንህይወት ክኾነኒ ሃበኒ ኣብ ግብርኻ ናዝካ ፈቓድና ነበርኩ ምእንቲ ንዓኻ ክነብር ዘስምረካ ፍሬ ሃበኒ ብእምነት ኣቦ ኢለ ዝፅዋዕካ ንመንግሥትኻ እውን እፅውዕ ስለዚ ኦ ጐይታ ስምካ ኣባና ይትቀደስ ንስኻ ሓያልን ምስኩንን ስቡህን ኢኻሞን ንዘለዓለም ዓለም ምስጋና ንዓኻ ይኹን እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡዕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡዕ ወለከ ስብሐት ለዓለመ ዓለም ለእግዚአብሔር በቅዱሳኑ ሰብህዎ በጽና ኃይሉ ሰብህዎ በኪሎቱ ሰብህዎ በከመ ብዝሃ በዩ ሰብህዎ በቃለ ቀርን ሰብህዎ በመዝሙሮ መሰንቆ ሰብህዎ በከበሮ በትፍስስ ሰብህዎ በአውታር ወበእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍሲ ሲሆን ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ነአኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ኦነ ንስእል ወንጥመሃፀን እንዘ ንሴብሖ ለእግዚአብሔር አምላክነ ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓት ንዘለዓለም ዓለም አቡነ ዘበሰማያት
ኢታባነ እግዚኦ ውስተ ተመጦ ስጋሁ ቅዱስ ወይም ደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ ውን ምስጋና ቅርብ ንዘለዓለም ዓለም አቡነ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አበይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱሱም የመስግን ዘለዓለም ዓለም አቡነ ዘበሰማያት ኢታባነ እግዚኦ ከም በሓድሽ ኩሉ ንዝሕዝ እግዚአብሔር አቦ ጎይታናን መድሓኛን ኢየሱስ ክርስቶስ ንልምነሎና ካብ ቅዱስ ምስጢር ንምቅባል ስለ ዝኸፈለና ነመስግነካ ኣለና ነብስን ስጋን መንፈስን ንምሕዳስ ይኹነልና እምበር ንምርሳሕን ንወቐሳን ኣይኹነና ብሓደ ወድኻ ምስኑ መንፈስ ቅዱስን ክብሪ ስልጣን ንብኡ ዘለካ ሎምን ኩሉ ሰዓኒ እዝየኒ ወዘልፈኒ ወለዓለመ ዓለም ቅዳሴ መላእክት ተቀበልካ አምላኽ ጸሎትናን ልመናናን ተቀበልና ካብቶም ናይ ሃዋርያት በረከትን ረድኤትን አካፍለና እዛ ተወለደት ሕፃን ከዓ ንቁም ነገር ኣብፅሓያ ካልእ ዘይብሎም እንተኮይኖም ከዓ ወሳስኸሎም ነቶም ዘይብሎም ከዓ ሃቦም ነቶም ዘይተመርዓዉ ከዓ ናብ ሓዳር ናብ ራብራ ከምዝኣቱ ገበረልና ንዝተገብርኻ ተክለ ሃይማኖት ሃገረ ህይወት ይብካ ነቶም ወለዱ ጽንዓትን ብርትዓትን ሃበልና ነዚ ቦታ እዚ ኮነ ንካልእ ቦታ ዝረኸሙን ዝፀዓሩን ኣለዉ ነቶም ህልዋት እቀቦም ነቶም ዝሞቱ ከዓ محرم آمين نهاجرنا نزيان نتاتولدنا لان سلام هبلنا آمين زيا بعبايا بهب ثمان برا تمرح تعدنا خا حق بحق زجزء بحق زمرح نهزبي لحسب مراحي هباخا آمين بايتو ينبرا بزي بايتو سؤال كهجر يكونني نعين خماين كا أتوا وعنا طبقلنا آمين أبسمات تنبر أبونا نبل سمات نبر أبونا كاي كدس استخاتم فقد كاغم تابسم ما مدريخو نعلز لومي هابنا نانز بدلونا دلوم بدلنا بسانا حدقلنا كله فادنا فتنا يتتون من قستن حايل كبر نزل عالمنا تكايما
ወብዘቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም እለካለሁ። ሕሊናኺ ድንግል ኢኺ ስጋኹን አደ እግዚአብሔር ጸባዖት ጐይታ ሰራዊት ሰላም እለካለሁ። ስኺ ኻበ አንስቲ ብርኽቲ ፍረ ከርስኽውን ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕት ደስ ይበልኪ ኃጢአትና ናፈቁር ኢየሱስ ክርስቶስ ምንታና ምሕረት ለምነልና አሜን። በስመ አብ ወይ መዝሙር ክዝምሩኹ ግን ቁሩብ ስለ ዘይንራኸብ ስለቱ ምስ ቆረብና ዘሎ ስርዓት ክነግረኩም እቲ ቆልዑ ከለና ከም ኩሉ ሰብ ኣሓና ሓለኹ እየ ዝዓበኹ ካውቦ ይኮነ ኣብ ቁርባና ዝበፃሕኹ ደብረ ቤተ ምስ ኣተኹ እዩ ክነግረኩም ግን ዝነገሩና ሰብ የለውን ስቁልካዮ ምስ ከይቆረብና ኣፍና ተሓፅነት ኣፅሪና እና ንመፅእ ፀሪና ንመፅእ ምስ ቆረብና እንኳን ዶ ስጋ ወልደ እግዚአብሔር ደም ወልደ እግዚአብሔር በሊዕናን ሰቲናን ሽኮላታ እንተበላዕና እኳ ኣኽቱፍ ኣይንብልን ነርናና ስለዚ እቲ ማይ ዝወሃበኩም እቲ ስጋ ኣብ ስኒ ከይተርፍ እዩ ድሓታይ ትገብሩ ጉጥጉጥ ኣቢልኩም ትውሕጥዎ ክትበልዑ ከለኹም እወ ብልክዕ ክብላዕ ኣለዎ መስተ ብልክዕ ክስተ ኣሎ እንተበዚሑ በጨቕ ከይብል ትግርኛ ይተምሃሩ ትበጨቕ ፍለጥዎ እጂ ፅፍርኹም ኣይትበልዑንኹም ፅፍርኹም ኣይትቆርፁንኹም ላማ ወይ ካራ ኣይትሕዙንኹም ምስ ቆረብኩም ኣኽቱፍ ኣይትብሉንኹም ግብፂ ቅድሚ ምቑራብ 9 ሰዓት ብድሕሪ ምቑራብ 9 ሰዓት እያ ትገብሮ ኣብ ዓድና ግን ኣደይ ማርያም ጓል 15 ዓመት ኮን እያ 15 ሰዓት ትብሎም እቲ እኽሊ ኣብ 9 ሰዓት እዩ ዝጠፍእ ኣይትፃረፉንኹም ኣብዚ ዋሽንግተን ከገልግል ሰበይቲ ነይረን ቆሪበን ኢለየን ኣበይ ክትከዳኽን ቆረባ እምበር ኢለየን ምስ ቆረባ ዓባየን ኣደይ ዝብለን እንታይ ኮይኑ ኣባ ከይትዛረብ ኢሎመን ቀደም ክድረፍ ከሎ ኣነ ረሳዕ ኣይኮነ እምበር ዘይወዓልክዎ ነገር ኣልግቦም ላይ ሃገሬ ዘይወዓልክዎ ዘረባ ኣልግቦም ላይ ዘረባ ባህል ኣይበልኩን ኣነ ዝብለኩም ከም ልቢ ድዩስ ድሓን ዝቆልዓ ሕጂ تشعة ساعات
أخطف يلن قدم قدادم كتقربوا نجر انتليكم تعرقوا إيش نجر نايرسين تخوينو بتخشى ناي تأتونيا إذا ناي سقولوا انت خوينو قال وا أبوت اللي واقب النحر كم نبخوينوس نجر قلل انت خوينو كتعرقوا لكم وكتعرقوا لكم ويكا مبري كل سنة جرى يكونني أنا ذا نجركم ذلوكو عطوا سجاهم كويه نا أخذكم شيء حبرنا نمنكس السماء نؤتي لكم ذلوكم ثبوت قلتمكم من كرنعكم من مسبين بار مسبيزقي كونا تبعلت بيتك أنت أكل حوين ويودبي كلت لك نقول كه تأخذ كل واحد هذا سين كثيرة وحست النار لو كان يموت إنشورانس قالوا لك أخي تموت هيكون مسموتك ومستقول أخا مسموتك بيت السبكة أنت تقول أخانا أخي ينبري إنشوران يلون ملأك موتك كل بلتيو حيالي حنا قابل صغير المحجزة ذالبين ما يستعدى بسرايا شعلوا بكل قزايت تديسوا نقول زبونة تنبذك عاد تواهبوا شعلوا ما يرباونكم ونيرو تمنيتكم ونيرو تصرفكم ونيرو أنا إيش كومنستي خيمة أخلو بعشر عامات أوصى أخوينا نبغاش يقرا مسكن معباي حواي يستحفل له من يره كومنستي بالكون انت خفتوا إيش قم ذلو سبعي ست سبعتيو يبزح هاي فرائنا بالناس سجن وتنا أحقون كورارن ذرافين يلحنا له بمرش بشمال كيرب قم مرقم ذلو مرقة من مرقي لكواي لمو أين بلنا أبون تلي ويحزو ولا لي بحركة ثم غشتي نقروا ماما صبر غيرهم حطوه أبي تغسيان مزراب يلن قزع مزايل هجي انت يوزي اتي سب البو سب زي يبس والبو زي تايس يبلو عن زيتي زمر كوسيكوا أبحاول تأتي عن زيتي سلازوان تتكخيا سب كأسبيو استقبلكم كأ سبي غمانا ملاك يلن لك ملاك زكرياس جبريل زكرياس أبي سبايو ودخت والدي سبيت قبله بيولوجيكالي ترديو تملاك جن أمن كان ما بهم كتكون كايلو سلازي مسكاهننا نزارب مسبن بري ملاخ يبلون تعقس يبلون هيكون قزي يبلون نبكى الخاص لازخيه جدايو ما يساعده أبصرايه شعلوا دخلوا تسير كله قزاي حماسين قدام يوم بزحلفه بعسة شمانته ديسهم وهم تقولوا نابنت 4 اسماء حدا سواي كره حرنا يروم إلهم كنديسو أنا أمو حج زيات ويلما بالليلهم ثم سبعي سما ما ينقربكم منها
نتنقط الناس وعيلهم يحذروا له أرشدهم ما يكون وعيلهم يحذروا أبها طايلة سلاسي بس يحتو قداي أبوي لجاي مات حروته تفلت ومخهم 4 أسمراء يوم هذه هاي لسلاسي خا قالهم تمرعين أياسيهم حيو خباي عبيو أياسيهم حركوت يقولوا من تعب نفادتنا أياسيهم حجن تايلهم تسوى بأخو ما نتم نقص بأخو ما نداننا حركوت نسخو مسيح ما أخو ملامو نتم نقص كويه حراي عن تلتلا بن قديفومو حجي رسي انتاي زلوك قزا زلوكم تبزحوا كرايكم زوسل لكم كائلا مستاسة بيتخا تسامى مع حديكم نابنوط الناد تدلون تقولكم أخش تلونا أنا وين كناتكم بجا كناتكم كذي أي كدنني أنا إقريكم حتى يكونوا يتفلتونكم أنا إذا أقرهم إذا حسوكم حشكركم يا مال زكويو تي إذا يتصابن هبون هاي فلتني كورونا خبت مس مكان إلي مسكلا يهبني نهجة جي أنا واشنطن أصرت غلط عمزن فرغان كنبر كله هاي ما أنت آيات رخون نبراي تفلتوا حداتكم زفلتوا له غير باركم فرانسيس كان عقيبة مني كروس كالتشر منستر بجيكا كاثوليك الناس زخونا هيمانوت مهرنيره قنسو مخنيات مبر وساعته بزيكا حدا نقر حجي بس انتليو بديتات زودا انت غينو بديتات زي ودات هون غشتي من تاي انستي قلالات كما سلكم نتي عباسي ملكا يوصالو موجودين تايو نتي منخا ملكا نتعبي متحاني قبره نتي العلاي مجديدي قبره نتي زلمة تخام تي ملمكتي قبره سووت تقبرو نيشتيو دوغرو مطلاب انتلا عنديو أروحت نويت استدار رغيو ساتن نتعبا قفو معخاني قبره تحركاتي وشاتي ببعخاني ذو السن بديتاتنا بأخذ كنز التمخرة بأخذ كنز التوقرة اتي اي حنمق اتي حنق بلخم نتترى اخلصي قاعد يقبرو حدا ود عندنا اي رخوكون حتى اسلم امريكا مرعو ابتعد مسمس اخو ابتعد تعرفكو حنسوي تمس حنت عركي ود عد خات مرعو مخ تفلت انت خون كذا من يشمو كبس مراسي نابئتي لكم حتى سويت بعلات مسجد كويت نوحها اجي انا ايه كوفيلان الزارب انتهيت قداي حنا ما عمتسي هرموني انا خحموش يبين كم يا غيره استغاخو مني غيره من الدخلنا غيره وين حس هو او عدنا سويت فتقينو نزمداي نبر نمري نغرنا تحري لهني ما مهريا نمنتي هرمن انا ناشب اي سرح ناشبيت سرح وسنا شباب سرح يمبلا دحار تي فيستيفال واشنطن كود الكوميلي مسكونا واشنطن كله كاب نيويورك ازماد مسيو من خايلم انت زمالي اسمرا قديفتك
نسا دسك بلك أهي سبعي رخيويو تعبي وديه بيو أنا قل كلست قلعة أبني ركع بيكلنا بكال السد خير لا خير نمت زارة واقل نمت أي هرمني أنا ناس ويتي سر ناس حموش تهيباتو صبوا غيره قوموا أيدلوني እንኳን ነው እንስተሐራረም ትመጽሐፍና እትትናገሩ ነገር ጽሩአ ኢለ ሰማይሁ ወኢለ አንባቢሁ ዝብል ሕማቕ ዘረባይ ትዛረቡ ንሰማይኡ ጽቡቕ ዘይኮነን ንዛረቡ እጂ ኣብ ግብፂ ኣያኽለና ንኮይት መስዋእቲ እቲ መስዋእቲ ኣብ ዓብዪ ቤተ ክርስቲያን ክልተ ስድሪ ይነውሕ እቲ ፃሕልና ዓብዪ ኣነ ሎሚ ኣብዚ ትርእኒ ይቅድስ እምበር እቲ ኮንሰክሬሽን ዝኾነ ይበፅእ እምበር ከምቲ ቀደም ኣብ ግብፂ እንተኾነ ኣይቅድስን እየ ንመጀመርያ ግዜ ኣብ ግብፂ ግብፃዊ ዘይኮነ ብግብፂ ቋንቋ ክቅድስን ናይ ግብፂ ኣቡን ክኸውንን ኣነ ድኹም እየ ኣይኮርዕን እየ ሓላፍነት ዝተወሃበኒ ንኣኹም ግን ከም ስጋይ ዓፅመ ኣብቲ መንግስተ ሰማያት ሓቢርና ንኣቱም ወንረአየ ነገር ግን ናይ ሓኒፍ ልሓ ናይ ኣደ ዘቆልዓ ኣክብያ እቲ መልኣኽ ገና ኣይከደን ኣነ ኺል ክብሎ እየ እሪኦ ኮነ ኣክብ ጓልኪ እጂም ባረይ ትገብሩ ቀሺ ክትውስኹ እንተደሊኹም እቶም ኣቦቐሺ ወለትን ሲኣነ ክልቲኦም ኣለዉ ይነግሩኒ እቲ ፋብሪካ ሲ ኣሎ ምሳኹም ቀሺ ዝሰርሕ ፋብሪካ ዲያቆን ኣለኩም ማለት ቀደም ሽግር እዩ ነይሩ እንታይ ኢሉና ሓደ ዓብዪ ካቶሊክ ቀሺ ኣባ ጴጥሮስ ኣብየት ንስኻ ሓደ ኢኻ ወ ንስኻ እንተሞትካሲ እንታይ ክትከውን እቲ ዝብልኒ ኣነ እንታይ ኢለዮ ዘረባኻ ቅበሎ እየ ኢለዮ ግን ትዘገልግሎ ኣምላኽ ባዕሉ ዝጨነቐሉ ኢለዮ ዘረቡ ትኽክል እዩ ግን ኣነ እምነተይ ኣብ እግዚኣብሔር ዝነበረ ካልእ እዩ ኣለውን ሕጂ ኣነ ዝኸለተይ ገብር ንሱ ናይ ባዕሉ ወዱ ዝለኣኸ እኮ ንሱ ንዓለም ከድሕና ኢለዮ እቲ ዘረባ መፂኡለይ ሕጂ children listen keep your tradition if you want to get married ask your parent but the choice is yours not the parent the parent they will choose the tree but the fruit yours it's better to take from your culture from your country I remember one day I was talking she is from my family tree እንታይ ትብል ዘይባህለይ ተመሪዐሲ ከብለይ ቀሪፅን ንኽብሎ ከሎስ እንታይ ክብሎ እየ ኢላኒ ከብለይ ቀሪፅን ማለት እንታይ እዩ ሓቃ እያ ባህልኻ ዝመስል የለን ኣነ መብዛሕትኡ ግዜ ከምቲ ትፈልጡኒ ለማ ናይ ቋንቋ እየ ኣኪበ ድሓር ሰብኣይ እንታይ ኢሉኒ ብምንታይ ትሓልም ኢሉኒ ክሓልም ከለኹ ብትግርኛ እዩ ኣቢ ወዲ መጋቢ ከለኹ ኣደይ ማርያም ዲቁና ሸይማህኒ ብለይቲ ምንም ተኾነት ኣደይ ማርያም ቀሺ ኮነት ሕጂ ኣነ ገና ካብ ሓምሕላው ዝመፅእ ሕጂ ኣደይ ማርያም ዲያቆን ሸይማህኒ ኣቡን ከኽሽኖም ነይረ
تحت مهارونا حدا يتري في خابتهم بصوتي كل ود الزقبيو أنا أسفلتنكم أو رجاز بهالحمام نيران أمن اللي نيران سقع حج سقع زمعارد بصح تود الزقب نيرون ما حبرنا كيروم تتصوتها تم كله تلعينهم كل تصوتنا إنشر عبادة سقع دواي زي لما لنا نورنا أي رسحوها هاد إزي منقوس إزي ما أباي مسبوطحو إزي قن على أبو النايلو تاقن كما يمتيوما نحن كوين كل عقونا زلنا في ذا أورز نبابنا جي كنا يبارك أنا قاعد يكملوا كنا مسكونا عبد مسبوطحو نبوب شنو داي اليوم أبونا اليوم قدم السوم أبونا ذولون نورو بربعت عمت أنا عبيهم بمكسرنا أنا بحمسان حدا صوم حمسان أربعتين أبونا يمذولنا نحرف ولو تحرقن بتاع أنت أقول لكم النبر ضمن نايد مسكرة لأني المازن وركن ذقنا ساعات الله الناجوبة وركي زينس انترناشنال سريح ذهبوا ناهبوا منه ما انه يهبوان اجي قول لك نقرأكم انت هونك قلعوا شيء ما منه قدم هو يخوني له منه حجي شو انت له مني أنا أبحر بوتاي شو مكاني زلوكات وهبون كله أباس حيل مني أنا نايتا بتخشان باريان ودخل مني لهم باريا كنت تدخل نباسنا نايتا بتخشان باريا أنا أقول لكم حسبكم دحر خويني قويش تتيلكم مالس أبي عمد كل التقدير حسبك قبتي صار التقدير تحسب نحنا تمكتن صارت هامسنا قبت قل لما عاد غاي حطوا يوم حدا أباس جمروه قلت لهم قل ننسي يحطون حرانا اليوم من تايدين حطبني اليوم وأبتكر أن تايب لنا أنا قل حطبوا من هنا واشنطن نمنتاي سقول ذاك زاوير دمور ذاك زواسد عن تخين أقرن ذي حط ولا مخنات يبلين محجنت أمباري تونا جابت إنتايا قربوا أقشت أنت دلكم ثم قشتهم ينقروني تفابري كم ساقهم يزلوا سمع الله أبو غنى عدان سمع الله قلنا أبو قش ولا نسابله زليكم النحرقين ووسقوا قال هيجي آخرين يجي وسقوا أقشتي قلنا تاخذ صبوت قبر الله مسواتهم مساليب اللول بقى نتبي شبو مسواتي سرح له نمنتاي زي قدس كايت بقول 59 عامت كو انا تطول خبل اي كلني زغون تودي مسخاب كل سب زقربني سقاقي خان بلن غير ابوي بلن جابوش سمع حلقه سبوغ بيزا لكم نحرز لكم كوينه تحرين تعقبر يا كله او راح مسجد نفلسته مسكم يا حنت معلتي نتحساس احمد تكوني الجبل ترغبنا لنا ببابور يزمت بابور بمكينة تمسون انكم اي كإلني ببابور يزمت مستبابور تزارب ورسخاتكم لو مزمت هو قداي اتو مسبركو بعلاتهم كنا قروخم يوم تقداسي خنود أبي نداس اللاسي زقبركو حتياته يخون صدقي تأكلوا مصيو أمريكاويان يوم
أبنا سلاسي زجبر كوسي كمعلة تقصير مسيو لك أبزع دس العالم زحباء يلني لين هجي توم نايسنمت يترفقهم من تاي أبو غشي كنا نروحهم يومتي زمسا كله قداي نسخة مالت زحفر زحنخن زحزنا يكون صبغيو بتقرمي تغيروا زي في اللاتي الصوم كأمريكاويان كايو لكير سرا وزارة وهنجر فكومي الجمباري أبزي تاج أبتي نقربيا امين سباي كتموتها سباي تغا نقرب كتب لك خلا انت إذا ربازي نبزحك أي سبلا نبينا أي نقرباننا نمنتاي تقولنا نقربت أي سباي نابلة أي نقبروننا نحن أي لمنكم من يكو أي إزكم من كأي نقركم الله نحن السا ننقر وين زبط إلى ما بوتاتنا نحن ننقر نمهر مري أينما زحكاي شموت نتغن ما مركوسيو هار مالو كنا نحن زي يفتن إذا هو لزبط يقشط أو ننتبه له بعدين أبزي قال فوق سنح سنحو نسمى الأخ السنة بتيخ نسمى الأخ بسم وول ومنفس قدوس ومنفس قدوس مسغانا يخنو مدحاني كريستوس مدحاني كريستوس بسم قدوس بنصح لنا أبزور يا مقدس نركبالونا زيت بيتلهم ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድህነት ሥጋ ነፍስ ድህነት ሥጋ ነፍስ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በቂዕ ፋሲካና በቂዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛሕካ በሰማይ በምድሪ በሰማይ በምድሪ እምነትና ንምህፅና ባዕልኻ ረዳእና ባዕልኻ ረዳእና መንፈስካ ብምልኣክ ባርኽ ጉባኤና ባርኽ ጉባኤና ወሃብ ሕይወት ጸጋ ዘንጸጋ ጸጋ ዘንጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ንስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት ዘምሩ እልል በሉ ንስላሴ አመስግኑ ንስላሴ አመስግኑ
ናይ ምድሪ ፍጥረታት ዘምሩ እልል በሉ ወመንፈስ ቅዱስ ምስጋና ይግባእ ንስሉስ ቅዱስ ንዓለማት ኩሉ ዝፈጠረ ጎይታ ምስጋና ይኹኖ ክሳዕ መወዳእታ ንስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት ዘምሩ እልል በሉ ንስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት ዘምሩ እልል በሉ ኪሩቤል ሱራፌል ንዘመስግንዎ መላእክተ ሰማይ ንዝዘምርሉ ንሕና ደቂ አዳም ክንዝምረሉ ኢና ብሰማይ ብምድሪ ክንጽውዖ ኢና ንስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት ዘምሩ እልል በሉ ንስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት ዘምሩ እልል በሉ እንተተመኽውን ብስላሴ ጸግብ እንተተማክውን ብስላሴ ረዊ ስላሴ ባዮ ተቕርብ ምስጋና ንዓና ይመርሑ ብጽድቂ ጎደና ንስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት ዘምሩ እልል በሉ ንስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት ዘምሩ እልል በሉ ከዋክብት ገሪሆሙ ከዋክብት ገሪሆሙ ከዋክብት ገሪሆሙ ከዋክብት ገሪሆሙ ለእለ ይዜንዉ ዜና ሰናየ ለእለ ይዜንዉ ዜና ሰናየ ለእለ ይዜንዉ ዜና ሰናየ ለእለ ይዜንዉ ዜና ሰናየ ከዋክብት ገሪሆሙ ከዋክብት ገሪሆሙ ከዋክብት ገሪሆሙ ከዋክብት ገሪሆሙ ለእለ ይዜንዉ ዜና ሰናየ ለእለ ይዜንዉ ዜና ሰናየ ለእለ ይዜንዉ ዜና ሰናየ ለእለ ይዜንዉ ዜና ሰናየ ከዋክብት ገሪሆሙ ከዋክብት ገሪሆሙ ከዋክብት ገሪሆሙ ከዋክብት ገሪሆሙ ለእለ ይዜንዉ ዜና ሰናየ ለእለ ይዜንዉ ዜና ሰናየ ለእለ ይዜንዉ ዜና ሰናየ ለእለ ይዜንዉ ዜና ሰናየ ይቤሎሙ ኢየሱስ ለአዳኢሁ ይቤሎሙ ኢየሱስ ለአዳኢሁ
ሁሩ ወመሃሩ ለዘዓለሜ ሁሩ ወመሃሩ ለዘዓለሜ ወንጌለ መንግሥተ ሰማያት ሁሩ ወመሃሩ ለዘዓለሜ ሁሩ ወመሃሩ ለዘዓለሜ ወንጌለ መንግሥተ ሰማያት ይቤሎሙ ኢየሱስ ለአርዳኢሁ ይቤሎሙ ኢየሱስ ለአርዳኢሁ ሁሩ ወመሃሩ ለዘዓለሜ ሁሩ ወመሃሩ ለዘዓለሜ ወንጌለ መንግሥተ ሰማያት ሁሩ ወመሃሩ ለዘዓለሜ ሁሩ ወመሃሩ ለዘዓለሜ ወንጌለ መንግሥተ ሰማያት ይቤሎሙ ኢየሱስ ለአርዳኢሁ ይቤሎሙ ኢየሱስ ለአርዳኢሁ ሁሩ ወመሃሩ ለዘዓለሜ ሁሩ ወመሃሩ ለዘዓለሜ ወንጌለ መንግሥተ ሰማያት ሁሩ ወመሃሩ ለዘዓለሜ ሁሩ ወመሃሩ ለዘዓለሜ ወንጌለ መንግሥተ ሰማያት ነፍሰይ ናብ አምላክ የማርኩባ አዳው የልዕልና በኻ ካብ ልቕማደይተንሲየ ኣብ ቅድሜኻ ተደፊየ ኣምላኽ ኢኻሞ ኣምልኸካ ንጉስ ኢኻሞ ኣንግሰካ ነፍሰይ ናብ ኣምላኽ የማዕኩባ ኣያወ የልዕልና በኻ ካብ ምቕማደይ ተንሲየ ኣብ ቅድሜኻ ተደፊየ ኣምላኽ ኢኻሞ ኣምልኸካ ንጉስ ኢኻሞ ኣንግሰካ ነፍሰይ ናብ ኣምላኽ የማዕኩባ ኣያወ የልዕልና በኻ ካብ ምቕማደይ ተንሲየ ኣብ ቅድሜኻ ተደፊየ ኣምላኽ ኢኻሞ ኣምልኸካ ንጉስ ኢኻሞ ኣንግሰካ አሜን አሜን በሉ አሜን አሜን راح يترسى مايكروفون بحبه ኣይፅወመን እዩ ብፆም ንበልዖ ብብልዖት ሕጂ ቅድም ማይ ንፀግሞ እቲ ቀሺ ዝቐደሰ እዚኣ ይሓዝ እቶም ክልተ በዚያ ክንክበሩ ምስ ወዳእኹም እቲ كم يحد لكم؟ نبغاش قل صوم زي بلو سقاي لو من أبنا سمعنا يا دينا صوم زي بلو سقا أب صوم زبلع سقا ها أنت صوم زبلع سقا قال لك خل سمع له أب صوم زبلع سقا أنت قال كريستوس قدوس قرباني كيتحالفكم عملين عملكم ربنا زمهرنا يعني نقول زلنا مالتي ريهم كي قرب زغير كريستيان يكونن
حج قرب تخبرها لكم دلي أبونا قدس هيك ألكون يلهم قديسهم يوم جن عند حرينا يوم باباس كله كهنا يسالمني باباس كله كهن أيمهرني باباس كله دخيمة يلهم أبونا نعم كنا بري لهم ثام من بابا بيبنا لهم من بر كله تحقق هذا تاريخهم يتزبارخ نسمي بارخون يروم يتسلام مبال وكيلنا كريستوس نسمي من عنا تزي وكيله منا أبكرم يوم فالحين تخنقبر عين خلينا قبروا خبلنا خلوا مالتي باباس كله كهنا أيمهرني حجز لو من دحريهم وتعذبكم من ذلهم سوتايد الله بك ايش لهم سلام زي بلي ابنا تراي سلام هو كي لهم الناس سلام انت زي دخيمهم كله قبروا لنا خمرحنا قداسيون جن انت لهم عدمه يسعن حمشتن ابكم مشم لهم مستنفاس ان لنا افتناتهم عدمه مستحنا يبصحنا لهم كو دخيمنا تنفاسنا وطيا جن ابز عدمه زو خوينهم كم زغيرهم كغلغلونا زبق እግዚአብሔር አምላክ ተመስገነ ይሁን حراك نزارة أنا أتجبر أنا أزمهر قبله ما يكلني أبونا تسلطان نعوم يا تبع هوارياوي مسالل نعانا نسي أنت نقدر تمهرنا هنكون تسفى جبر استبيلنا الله هنكون تسفى يجبر مسكلنا بجبانا أين نقبره يتوقاسا بعلو خلو نحنا قاسة نخون تقاسيت نخون نمهار نبارخ سلازم نزي أخنا استوعب الله دليل أنا قال دقاقي ممكن قربان يلا مجابر مسجن نحقه سنا بزح كن سلت حنت بقي قويتان الحر قهيون كاب سمايات وريدو نحنا دم سلو وحدة حواتنا ون كي قربنا كي يتكلنا سمعنا قعزنا السترة يخون دلو تخيل هالي يثلي نقدر فبجه نوسا خاو እግዚአብሔር ተመስገነ ይሁን አበይ ቀሽ حبريت አለውም ናይዚ ለንቀነበና ዝመጹ እንታይ ዝባል ዘረባሎ ዝሐሰብኩ ዓሚ ዘረኸብኩ ዕምባባ ኢሎም የዝብል ደርፍና ያድና አለው ነበና ነገረኩም ኣብ ነገደትና ሓሲብና ነርና ደኺማ ማይ መጽናን ሎም ግን ዝኾነት መምጽኢት ረኺቦም ከአምባር ታውዳ ዓመት ድማ ትኾና ላሞ ምሰኸም ኩዕሊ ኢሎምና እግዚአብሔር አምጽልና ኣሎ ክልተ መብጻዕ ኻረኺብና ለና እግዚአብሔር በሰላም ብጥዕና كصنحهم كأ داي نحنا صلة تخون فلسطان تحساس إنك ما تسكم هي لما لوبنا سلام يصنع يوم سلام يصنع حنا نخلنا زبرخة زمان نرخب أمه إتا زمت صلاة مخنيات دحين دحرة ولا بسلايد قلنا هنريكم نشلمات باقات أم هند بزي نعم ساربرايزين يرو نعناون هند بزي يرو خنساتفونا يكالنا تمالي أبا علم نبزي أمز يوم نحنا ما بتخرسيان نحنا خال مدى بنيرنا أي كونتن جن أتي أب نيويورك خنسات فوزي كألنا نعي حويسكم بزحات نتاي جيرنا أملاخ نبزي مسيلنا مالتي حواسنا ذيابير أملاخ تمسجنا يخون نأملاخ هنا نمسجنا نأملاخ هنا نمسجنا بعدمات يسأنا حمشتن سنيهم أتي نأملاخهم كمسجنوا كجلجلوا زمنا لولو ما سبعان حمشتن عد ملك يعني هذا سب مالتي ثلاثة حمشتن كأب سنا زقلقل وجابير أملاح نبز زبط حم كبر المسجنا نعون نحنا دمنا عناذر أينا مسبنا تساتفنا مسبساتنا قديسنا خنبل نزان تاون خننا بتبارخات بعبي خلو نخمس زبق عنا جابير أملاح تمسجنا يخونمو عن مدى بهلونا يبقى شيء حراي حبريت الله باش الرأي كما يوعلكم كما يكنيكم كبري مسجانا نمدهاني على ميخون صومنا بسلام ما جميرو أملاخنا بسلام زفت سمنا نبذ خبر بعل برهانات عالم ميلاد وعم بيت كريستياننا بيترسن باولسن هادي بمسياف هادي بما بسقلت زعلت زي هيوتهم سلا كريستوس دمهم سلا كريستوس زفسسلو معلتي إنامو برختهم دما يكافلنا نعم كنذكر كلنا إنه سنة قد لتقاديله
ጉያይ ወዲአ ነታ እምነት ሓልየ እስዋ ኣለኹ ኢሉ ሐዋርያ ጳውሎስ እሞ ንሕና ድማ ክሳዕሞት እሙናት ኮይና ክንጸንዕ ድማ እግዚአብሔር ንኹልና ሓይሊ ይሃበና በረኸቶም ድማ ይሕደረና ኣቐዲመ ሓንቲ ሓበሬታ ስለ ዘላ ቅድሚ ክልተ ሰሙን ወዶም ጠፊእዎም ዝነበረ ኣብዚ እውን ኣብ ስእሊ ኣብ ስክሪንን ኣርኢናዮ ነርና ብተደጋጋሚኡ ካብ ገዛ ወፂኡ ድስኣን ቶም ስድራ ናይ ብሓቂ ኣብ ሽግር ኣለዉ ኣቦ ጥራሕ ድሰርሕ ኣደ ንዑ እያ ትሕሉ እሞ ሓንቲ መልእኽቲ ድመጻት ኣላ ናብ ቤተ ክርስቲያን መድሃኒ ዓለም ኣነ ንግስቲ ተኽለ ብርሃን ዝተባሃልኩ ክሓቶ ደልየ ዘለኹ ናይ ወደይ ዮሃንስ ምስግና ተባህለ ብዘጋጠሙ ሕማም ብሃንደበታዊ 10 ክፍሊ እንዳተማህረ ሓሚሙ ካብ ዝውለድ ጀሚሩ ጥዑን ዋላ ሓንደ ሕማም ኣይነበሮን ምስተረበሸ ሕክምና ጀሚርናሉ ዋላ ሓደ ክርድኦም ኣይከኣለን ንሕና ቤት ሕክምና ዝኣዘዝሉ መሰረት ኩሉ ከኒና ንህቦ ለውጥቅን ኣይተረኽበን ኣብ ኣሜሪካ ካብ ዝመጽእ ተወሳኺ ስንክልና ምጽኡ ጆን ዮሃንስ ብዛዕባ ሕማሙ ከም ዝትርእይዎ ኣይኮነን ብጣዕሚ ዕረፍቲ ዘይብሉ ምርባሽ ምንዋፅ ለይትን ቀትርን ከምኡ ድማ ምጥፋእ ኩሉ ግዜ ከነዕርፍ ኣይከኣልናን ብዓብይኡ ንዕኡ ብንእስነቱ ክዕርፍ ክድቅስ ከምኡውን ክስሕቕ ክመሃር ኣይከኣለን ምክንያቱ ብጣዕሚ እዩ ከቢዱ ብገዛ ከነዕርፍ ኣይከኣልናን ብጎረቤት ንኽሰስ ኢና ንውዕል ኣነ ካብ ዝመጽእ ንጆን እየ ዝሕሉ ክሰርሕ ኣይከኣልኩን ሕጂ ክብሎ ደልየ ዘለኹ ሓገዝ ካብ ኣሕዋት ቤተ ክርስቲያን መድሃኒ ዓለም ሓገዝኩም ዓቕምኹም ክትሕግዙኒ ንማይ ጸሎት ከንቀሳቕሶ ስለ ዝደለኹ እቶም ዓቕሚ ዘለኩም ንእሽተይ ሓገዝ ክትልግሱለይ እቶም ዘይብልኩም ድማ ብጸሎት ክትተሓባበሩኒ ይሓትት በረኸት ናይ መድሃኒ ዓለም ኣይፈለኹም ስድራ ቤት እዮም ዝሓቱ ዘለዉ ከምቲ ዝረኣናዮ ብጥዑይ ከም ድመፀ ኣብ 10 ክፍሊ ምስ በጽሐ ሕማም ከም ዘጋጠሞ ኩሉና እውን ኣብዚ ክመጽእ ከሎ ንሪኦ ነርና ግን እናኸበደ እናኸፍአ ስለይ ዝኸይድ ዘሎ እስኪ ማይ ጸሎት ድማ እግዚኣብሔር ተተመሰለሉ ክወስዶ እያ ትብል ዘላ ኣደ እሞ ኣነ ይሸራሕኹን ኣቦ ጥራሕ ድሰርሕ ሕጂ ኸይድ እንድሕር ኮይነ እውን ሓገዝ ገንዘብ የድልየኒ እሞ እቶም ዘለኩም ከክእለትኩም እቶም ዘይብልኩም ድማ ትዝዓበየ ጸሎት እሞ ብጸሎት ሓግዙና ተሓባበሩና እዮም ዝብሉ ዘለዉ እሞ እቶም ዘለና ከምቲ ኩሉ ግዜ ሓዘን ይኹን ሕማም ኣብዚ ቤተ ክርስቲያን ክሕተት ከሎ ኩሉ ግዜ ዘለኩም ትህቡ ነቲ ክርስትና እውን ብምሃብውን ትገልጽዎኹም እሞ ሕጂ እውን እዘን ኣሕዋትና ከዙሩልና እዮም እሞ እቶም ዘለና ከክእለትና እቶም ዘይብልናኸ እቲ ዝዓበየ ጸሎት እዩ ብጸሎት ድማ እግዚኣብሔር ኣብቲ ዝኸዶ ንፈውሲ ንጥዕና ክገብረሉ ድማ ብጸሎት ንዘክሮ እቶም ዘለና ድማ ከክእለትና ንግበር ራይ እቶም ከም ወትሩ ካብ ለይቲ ሰዓት 2 ክሳዕ ሰዓት እዚኣ ብዩቱብ ኣብ ተፈላለየ ኣብ ርሑቕ ኣብ ቀረባ ተፈላለየ ኩርናዓት ዓለም ኮንኩም ምሳና ዘለኹም ኣቦታት ኣዴታት ኣሕዋት ኣሓት ደቅና ኩልኹም ሰላም እግዚኣብሔር ኣብ ዘለኹሞ ንዓኻትኩም ይኹን ብሩኽ ኣውደ ዓመት ድማ ይግበረልና ናይ ኣቦታትና ሐዋርያት ጴጥሮስን ጳውሎስን በረኸቶም ድማ ኣይፈለየና እዛ በዝለማዓት ጸጋ መንፈስ ቅዱስ ተቐበለት ህፃን ድማ ከም ትቦና ዝመረቕዋ ብርኽትን ቅድስን ይግበረልና ክትቅደስ ክትባረኽ ድማ ኣብዚ ቅዱስ ቦታ ኣምፂና ኸነዕብያ ድማ ቤተ ክርስቲያን ሓደራ ትብል መስለ ኩሉ ንሕና ኣይሓሰብናዮን ብቐዳማይ ብዙሓት ምሳና ተፈሊኹም ከይድኩም ኢልኩም
كوريكم نيركم أبناء أبونا نايلوم يسلسة سمون قن نحنا وانت عديمنا إنا خيدنا كبرها بوم قبس أويان نبونا أخبير أمم ككاب بيت كريستيانو قربنا كيدنا حجقن تمكن كدم زحسبنا أبونا بعلب مسيومنا كبري مسقانا نعم لاخي خن بيوتوب خن بمرأي بركة تغافلنا نرنائنا حجر ما بعوي دما أبونا أمامنا بمركبهم دما دسب لنا حقوس سمعنا نعنا كطعمنا نعنا كعشنا نحنا كنبارخ نحنا دما خنمرق دما نبونا دما أملاخ من ملشو طعنا يهبلنا تنكلته جزية قال أتيوم النازل له دما أبونا خن نحنا كلنا دما بتاعنا صنحنا كي ترسعوا نحانتي أفلستا حانت دما أبت حساسي انتبهي لنزلوا أمو نخلنا أجزابير بسلامة صنحي دما قص أبونا خنرئي أبونا ونقصنا خريئو قدس فقادو يخون لنا حونا دوترة حبريتا اللو أمو بدحريئو إتنا أبونا هياب كأبزي تبيلنا اللو مثلني تمال تقبلون كنرياننا إن إذا ودنا حاجة زحت زلون سئل الله مثلني سلام قمعي قنيكم جابير مسكن قمعي حدركم جابير مسكن شم جابير تمسكن يخون أبونا دمان قعد عن مساخو قمت اللمود بتي أتاو خجمري زحلف السمون بتقولوا شدشتا شحن قلت 218 أتاو خينو قابز دما شحن شعات 295 ناي أبال النت شدشتا 230 عشر ناي فتحات خلت 200 تواهبه هياب خلت 200 لو مدما تأكبه شحن قلت 298 أبسان دقدمات أنحنا قلت شحن 94 نس كل ذهبكمنا نمسكنكم حنت حفتنا أملاخ خبح ماكينة حدا كاس لزوج أنيلا مبا $100 هبالا نكو عجزابير أو زاكي أبوي قشي زي أقوى زي تزارب غري من الله لومي مودات معلتي وزحلفك زي حموسيناكم نيرنا لومجن زنا يوث ريتريت ريجستريشن مودات معلتي أبوتات بزح كفتاي زلوم نمنتاي قابتي أنزع عبايا بيت خريستيانات حنتناتنا بيت خريستيانيا بزح قابتي يانغستر سالونا جن سدرا ندا دونغويو ريجستر مقبارمو ريجستر سلازي قبرو زلو انت دعا 45 سنسب زي ماليو سون كارين خيلنينا كانسل خنقبرو لنا ايام زبلو نزلو مو بجاخم انت دعا قدو خوينكم ولا قلعو يهلوكم بارتيسيبيت قبرو تداليهم لومياتي معلتي اب كلاس روم 103 يصبيوكم اللو قيدكم ريجستر قبرو مدعتا محبر تسفا زغربو قرسي زمت زلو سنبت قريبنا هنسان حينامو حدا رايلنا اللوا اوكي توساخي مانا فاوچر لومي حفتنا سمهار هيزا صبينا لامو تيوم فاوچر توسدو خابا توسدو تخليهم زحالف السمون ناي ابونا اندرياس بيت خريستيان فاند ريزينج تيكيت يشطلو لكم الله حجي دياقونا بلا ذكرني لومون لومو نتحاغاغزوم تيكيت خنغز رديو سامريو بزو حساب قعز خون كن تيكيت بمجزاء نحجزهم نخيلينا مو بجاهم أبدك خرابونا يوم نتتكيت نجزاء لهم. أوكي. أبونا نمنتاي يوم انتايو تجروز بلينيرو مو بعلى بوتاتنا شيرز قبر ومساي
እቲ ተቐበልዎ ኣዋርድስ ንብበልኩም እየ እቲ ቀዳማይ the Africa We Honor Award እዩ ዝበሃል ነቦና ኣቡነ መቃርዮስ Man of the Year in honor of remarkable achievements, your embodiment of African excellence, and your dedication to preserving and advancing the legacy of our people. You're a beacon of pride, purpose, and possibility. ኢሎም እዮም ሂቦሞም እዚኦም ሙሉእ ናይ ዓድና ጥራይ ከይኮነስ ሙሉእ ኣፍሪካ ሬኮግናይዝ ዝገበሮም ማለት እዩ እዚ ትማሊ ተዋህቦም እዩ እሱ ጥራይ ኣይኮነን I Change Nations ድማ the World Civility Award appoints His Grace Abuna Mercarios as a civility ambassador. We, the governing body of I Change Nations, hereby acknowledge your global contribution in support of civil discourse throughout the nation-building process. We recognize you as a national leader with cross-cultural readiness, allowing you to stand for justice and peace through civil dialogue. Therefore, it gives us a great honor to appreciate you and including to the network as the World Civility Ambassador. ኢሎም ሂቦም ኣለዉ መወዳእታ ድማ the United Graduate College and Seminary International hereby confers upon His Grace Abuna Bishop Makarios the honorary degree of a Doctor of Philosophy in Humanities. Ilom nai doctorate degree, the Humanities. Hibomo malo. Okay. Amoda atadma. Beta Christian adma. حفتنا أصابة أتكس جرامو من البات نزي ودنا يوحنس حجز كتبو تدليو زي حسكم زيلون كسد تخليكم بناي بيت كريستيان حبيركم من أتب زلمو صباح حبريتا تنكيو سابا حراي كبرنا مسجانان نمدهاني علما يخون نايبونا عدمة نعنا نبرخات نعنا دما نتقمي إمو زيابير مملشو عدما كوبم نحنا دما نتق زيابير زهوبم زلو كل جزية بونا أنت أمزولو كلهو تطعموا لي تبل زربالاتهم كل جزء كله تطعموا لي إما نحن أخنتقم لهم زيابير ما مملش عد مخوبهم حجنا ولا كانوا بنا ديتبقى عن تغنات جن كم نفتوام كم نفكرام كم نخبرام جن بشم بيت كريستيان مدهاني علم بشم كلهم نبنا نايبر زيام ناي 95 ناي قلقلتهم ناي 75 ناي بسنهم ناي 35 إذا نستي هياب باسم دبر سلام مداني علم باسمكم نبونا كومي هليكوبتر عدو قولين بركون هاي سلام انتم وصلكم خبتر مش سامي قول مش نايشاتهم قلنا بزخين صبوا
هيامكم بطعم زمسجانيو دحركا أنا بوليس أيكون كن نايبة شخصيان قانقا بوليسي هو هياتو بطعم الروم كوينو الروميو زير باركم و أميرا جيت حق شتمت كتبوكو منتاي تريوهم ديك إرترا بزح حنقا أصلا زلنا نوت زمرنا أي نخبروننا كلا بعد كلا نانو حنفت انت خوينو ملو إرترا وانت زي خوينو قل كيس سماسلنا نبل بروخات كن لك يا بوشي ودا سنسايا كنت فلتو ودا يزبلو با زقنونا له بس ودا يزبلو زقنون له هاي عزي اللون أبكالي أمزل ما جابير خبر مسكن بروخات كن انت قبرنا أبتسأتو لخنا قمتانا تاني بابا خستاكت ملكتوا ويصبغ مسكال اللواب تقول كسكاليو يجي أدنو نقول باري مو كم سبوتي كم ببادو كم ببا هراي دبر السلام مدهاني علم من إرترا أرثوذكس تواهدو بيت كريستيان ديسن كبابيان نبصو أبونا مكاريوس مبل 95 عمات على تلدتهم 75 عمات بمنكسنان 35 عمات ببسنان ناي أقلقلت زمن نزبصحهم اغزيابيهر مسغانا يخونو نتوم قال أملاخ زنقرخم مرحتكم ذكروهم مودعتا نبرتهم الناتو قامتكم أسر امنتهم سعبو إبراويان معرف سلسته قصري شوعات يا مثل كل اغزيابيهر أملاخنا كبري مسغانا يخون كاب إرترا زوصاخو سلبيت كريستيان سلتواقع أخويا سلتيغرينيا قانقوا واشنطن تواقع ودقوالا من رأس السيوم أديو وزر خبرش بخلت إيكا زي العلان ليخو ممتيو بزم بحولنا تذلك كامو تقرنيا قدف لنا أديخا خمانيين إليو وزر خبرش كوين بتعليان قديس تواقعين وتحوو تاريخو زبال كواقع خلات نستنيرين سبعين كيموتو تاريخو لناين برسمع نسرات إليو قدم كدارم لك شوا أديكم شوا زي بالكمنية تحدى ولامو تحدى أورمو تحدى قراقي تحدى قران سخات قراء خالي تقرينيا قانقوا ديكم نايمان قص إلا وقانقوا أمبر نايمان رشبيدي يكونن أسران شوعتان عمت ناقصهم تقارو زيا سمعم دوي وتدو ترى زلعلو أو نمكاريو 7 عامتي سروحوا قن سرحلوا له أين الرخوة من نايلو قم زين لا يميلني أبوتاتنا زبلو مسالي يلو أبتفو أي تزارو كفن يوم زبلو السقيلة قرنك مهرو من هيرين قال لهم شراء قال لهم عدوى قال لهم مقالة قال لهم كايلهم كا زاك علي كله حدا يكون أو أنا مكان وينه اجري كونني اجري عيسرني رزق عيسخيدني إذن سمع إمبارح عيسرني عين خاطر إمبارح وقت قمتيا كم يخاف حبرت السب أمريكا خدمر كلها ني إنجلاند راح ينيرو واشنطن زخنت فيلادلفيا نيرا
اتناي فيلادلفيا جزائي نتم اذم نقرون تولتم تفرر المنقسم فيلادلفيا خذ زي قالن ناي فدرال لهم زي اجرو جورجيا مجرشا نيرا حجتا يكونوا كم تسريو يقفحها ارتراخا هو شعات قانقوا لنا هبتن قالوا قال ايكونا ما حبروا الطرح ما حبرناك انا لوكم اتخنت ناسكم يوم قل نبوبشن هذا اليوم نا إرسالكم لكم كي تأمت لهم قالب أبون تدخون عن بيم تشومكن نمنتاي شو ما تايكون نزي زيسي حلاف الناس نايهز بدميو أما درنا بسماين سلذي كأيه نتمنقستي كلت منقستي لن بيتخشان أنا قدفلنا نمنتاي قربايو خلاء لكم إذن خنقتنا له نايزقي إرتراوي آيكونا دراغون بديو إرتراوي كونن أبو بديوم إرتراوي كونن دك أسول لنكيليوم ده حجي حنتي كيما سلوكم حنتي تنزيان حدين ثم أبعدنا تولدوا جن حمبرتهم يكبر مرحنتهم يكبر عبيد ترامبر اللوم دحرجي أبوتاتنا إن كان مراهم محلهم يفلتون يرو من السلام زحل كلها سلامون حلاوي بعلات فلت نيره سنحي رأسي الإحسان نيرين سنحا ثم بعور يكون يفلتان نيرين يا أخلنا ديق مسي سهنقبر أبا خايب بوشي زانا رتريت جن كده كتقط الله ديال يا دكتور بيتروس ندعي أفكوس أبيلو أمو رتريت عدرهم شلل نبلا لنا دكنا نمزقبهم أبو تزعابي يسرح خنصرحو زقبا الناس ولدي بلان تخونا مسانا مخدكم كلهم رأيوتنا يم إعراب زقبروا دلهم زانا رتريت بجاخاتكم كل قديفنا مدب حيز ناسي حموش تسب شديش ستراي تمزقبهم الله خصاب حجي لو متزي تمزقبهم صبا خيفتنا خنصر رزاينا نداقوهانا مالتي الراي أدنو أرستيك أدنو أرستيك أدنو أرستيك كرمك زيابير أملاكنا بدا قبرو كاهن كما يباركم እግዚአብሔር ይባርከን ወይስሐለን ወእግዚኦ አድኅን ሕዝበከ ወባርክ ርስተከ ወእግዚኦ አድኅን ሕዝበከ ወባርክ ርስተከ ወእግዚኦ አድኅን ሕዝበከ ወባርክ ርስተከ رأيهم وعلى الله مسكال العالم وقبل بيت كريستيانك قدس انت اتركا بدمون واحد ولدك اكزينا وامناكنا ومتعيننا يجيس كريستوس وصواكاتو كل محدر نقص ولا مكوانت الذي حزب النسوة القدس لا بيطايكم ولا سقابايكم ولا صليكم ولا بايكم سقاو قدسة ودمو كبر رجينا وامناكنا ومتعيننا يجيس كريستوس انت سقاو ملكوت وأنت دمو دم هجو سرات يسوع كريستوس ولد እግዚአብሔር ጠዋት ወልደ ማርያም ንጽብር እንግናልና ሲጋህትም ለዓለም ዓለም እግዚአብሔር ያሎ ምስለ ኩልክ ንስኻማ አኸርኪ سلام يبارك لنا بسلام سريت يكون النزلة
ስጋከ ወደመከ አባሃነ በመንፈስ ንቺር ኩሎ ኃይሉ ለጸላይ ወክተድየከ ቅድስት ምልዕተ ምሕረት ኪያም ሲዮፎቅ ሰይጣን ከይተጻላአካትኩም ዕንቅፋት ከይወቃዓካትኩም ገገዛኹም ብሰላም ንነባባቲኹም ብሰላም የእቱም ኣምላኽ ሰላም ኩኑ ኣብቲ ኣዳራሽ ንራኸብ መስቀል ኣስዕመኩም እነ ንምንታይ እዛ ኮሮና ሓንቲ ሰበይቲ ንዓለም ሃዊኻቶ ኮሮና ንምሉእ ዓለም هترر نفرق عالم يتهوخ مسلمين خوين الساقن دردي حراخة ميكروب تبع المسيح بقريخ نيشتا مالتي كورونا قن زوج مالتي كورونا شندت له زقرم سلازي إذا أبرسكم مسكن أبرسكم بري أي سالمكم مني خي تحموني فرحة حسبكم يا سلام كنوا كداني لو تخمسلي أبا قدوس كبومو بسمك وبعلك كبومو أبا قدوس كبومو بس